ሓድሽ ነገር፣ ሃሌሉያ። ሓድሽ ምልምማድ፣ ሃሌሉያ። ናብቲ ንስኻ ዝረኣኻዮ ምእታው፣ ናብቲ ንስኻ ዝበልካዮ ምጥባቕ፣ ሃሌሉያ። ስለ ዝኸውን ጎይታ ነመስግነካ። ሃሌሉያ። ሃሌሉያ። ኣዚኻ ጥዑም፣ ሃሌሉያ። ኣዚኻ ጥዑም፣ ኣዚኻ ተፈታዊ፣ ሃሌሉያ። ከም መዓር ጥዕም ቃልካ፣ ሃሌሉያ። ኦ፣ ኣዚኻ ጥዑም፣ ኣዚኻ ጥዑም፣ ኣዚኻ ጥዑም። ኦ የሱስ፣ ሃሌሉያ። ምስጋና፣ ሃሌሉያ። ምስጋና፣ ምስጋና፣ ምስጋና ንዓኻ። ምስጋና ንዓኻ፣ ምስጋና ንዓኻ፣ ምስጋና ንዓኻ፣ ምስጋና ንዓኻ። ሃሌሉያ። ሃሌሉያ። ደገ ምድሓን ይከፈት ብምስጋና። ሃሌሉያ። ደገ ምድሓን ይከፈት ብምስጋና። ምስጋና የሱስ፣ ምስጋና ንዓኻ፣ ምስጋና ኣባ። ኦ የሱስ፣ ሃሌሉያ፣ ሃሌሉያ። ሰይ ይፍለቕ እልልታ፣ ይፍለቕ ምስጋና፣ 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 ምስጋና። ንዓኻ ጥራሕ ምስጋና፣ ሃሌሉያ። ንዓኻ ጥራሕ ምስጋና። ኦ ጎይታ ክብሪ፣ ምስጋና ንዓኻ ጥራሕ፣ ሃሌሉያ። ንዓኻ ጥራይ፣ ንዓኻ ጥራሕ ነፍሰይ ምስጋና ትህብ ኣላ ሎሚ። መስዋእቲ ምስጋና ትሕርር ኣላ፣ ሃሌሉያ። መስዋእቲ ምስጋና፣ ሃሌሉያ። ነንጉዐይ ዘሐድስ፣ ንዓጻጽምተይ ዘሐድስ፣ ሃሌሉያ። ኦ፣ ሃሌሉያ። ሃሌሉያ። ንዝነቐጸ ነገር ዘተርክስ፣ ሃሌሉያ። ዘለምልም፣ ሃሌሉያ። ኦ፣ ምስጋና፣ ምስጋና። ትፈትዎ ኢኻ እሞ፣ ትብህጎ ኢኻ እሞ፣ ምስጋና ንስወልካ ኣለና፣ ወጎይታ። ምስጋና፣ ምስጋና ንዓኻ። ኦ፣ ተመስገን ጎይታ፣ ተመስገን። ሃሌሉያ። የስ፣ ሃሌሉያ። ተባረኽ፣ ሃሌሉያ። ተባረኽ። ኦ፣ ሃሌሉያ። ሃሌሉያ፣ የሱስ። ሬላ ዳዳዳዳዳዳ ቦሴ፣ ጌታ ተመስገን። ሃሌሉያ፣ የሱስ። ሃሌሉያ። ሕጂ ኸዓ ከምዚ ክንብል ኢና፣ ክብሪ ንስሙ። መንፈስ ቅዱስ፣ ሃሌሉያ። የስ። ብዘይ ብኣኻ ሓይሊ የብልናን ክንብሎ ኢና። ሓይሊ ከዕጥቐና፣ ሃሌሉያ። የስ፣ ሃሌሉያ። መንፈሱ ክመልአና፣ እሱ ዝበሎ ጥራሕ ክንብል፣ ሃሌሉያ። ንሱ ዝደልዮ ጥራሕ ክንገብር፣ ሃሌሉያ። ኦ፣ ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ንደልየካ ኣለና፣ ንደልየካ ኣለና ኣብ ነገራትና፣ ሃሌሉያ። ብሩኽ መንፈስ ቅዱስ፣ ንድኹማት ሓይሊ ዝህብ መንፈስ፣ ንዝሰነፉ ዘበርትዕ መንፈስካ፣ ሃሌሉያ። ሰንከልከል ንዝበለ ትኽ ዘብል፣ ሃሌሉያ። ዎ፣ ብሩኽ መንፈስ ቅዱስ፣ ተመላለስ መንፈስ ቅዱስ ኣብ ጉባኤና። ሎሚ ምትንካፍ ይኹነልና። ሃሌሉያ። የእዳውና ናባኻ ነልዕል ኣለና። ናይ ክብሪ መንፈስ እተው ንብል ኣለና። ሃሌሉያ። ህላውነትካ ይፈለጠና። ሃሌሉያ። ይፈለጠና። ኦ፣ ይፈለጠና። ህላውነትካ ንደልዮ ኣለና፣ ኦ ጎይታ። ዝፍለጥ ህላውነትካ፣ ምስክር ዝሓድግ ህላውነትካ ኣብ ህይወትና ኣባ ንደሊ ኣለና ጎይታ። ሎሚ ከምቲ ዝመጻኽዎ ኣይምለስን። ሎሚ ከምቲ ዝመጻኽዎ ዝፍለጠኒ መንፈስ፣ ሃሌሉያ። ዋው! ንልበይ ዝረትዕ። ዎ ጎይታ መንፈስ ቅዱስ ተመላለስ። ምልኣዮ ነዚ ቦታ ብመንፈስካ። ምልኣዮ ብመንፈስካ፣ ምልኣዮ ብመንፈስካ። ብሩኽ መንፈስ ቅዱስ ንደልየካ ኣለና። ብዘይ ብኣኻ ሓይሊ የብልናን፣ ክእለት የብልናን፣ ንእመነካ ኣለና። ንስኻ ጥራሕ ኢኻ ኩሉ ትኽእል ንብል ኣለና። ሎሚ ኣእዳውና ምስ ልብናን ኣብ ቅድሜኻ ነልዕል ኣለና። ኦ፣ ሃሌሉያ። ተዕጥቀና። እቲ ዝምህር መንፈስካ፣ እቲ ዝተባሃለልና ዘዘክር መንፈስካ፣ እቲ ዝተነገረልና፣ ሃሌሉያ፣ ህይወት ዘልብስ መንፈስካ። ኦ ብሩኽ መንፈስ ቅዱስ፣ ንደልየካ ኣለና፣ ንደልየካ ኣለና። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ምልኣዮ ነዚ ቦታ፣ ምልኣዮ ብህላውነትካ። ኦ፣ ሎሚ ንሕና ከይንረአይ፣ ኦ ጎይታ፣ ንስኻ ክትረአይ ደበናኻ የጎልብበና፣ ናይ መንፈስ ደበናኻ የጎልብበና። ኦ ጎይታ መንፈስ ቅዱስ፣ ንደልየካ ኣለና፣ ንደልየካ ኣለና። ኦ መንፈስ ቅዱስ፣ ክርስቶስ፣ ሃሌሉያ። ንየሱስ ዘኽብር መንፈስ፣ እሱ ምስ ዝመጽእ ከኽብረኒ እዩ ዝበለ። ሃሌሉያ። ንደልዮ ኣለና፣ ንደልዮ ኣለና፣ ንደልዮ ኣለና፣ ንደልዮ ኣለና። ሃሌሉያ። ንጸምአካ ኣለና። ንጸምአካ ኣለና፣ ኦ ጎይታ። ኦ ብሩኽ መንፈስ ቅዱስ፣ ንጸምአካ ኣለና። ኦ ብሩኽ መንፈስ ቅዱስ፣ ንደልየካ ኣለና። ሎሚ ክትመልአና፣ ሎሚ ክትመልአና። ሃሌሉያ። መንፈስካ የድልየና ኣሎ። መንፈስካ የድልየና ኣሎ። መንፈስካ የድልየና ኣሎ። ነቲ ንስኻ ክትገብሮ ዝደለኻ ኣብ ህይወትና ክንገብር ዘኽእለና መንፈስ። ሃሌሉያ። ኦ ብሩኽ መንፈስ ቅዱስ፣ ኦ ህያው መንፈስ ቅዱስ። ሃሌሉያ። ክበር መንፈስ ቅዱስ፣ ክበር፣ ክበር፣ ክበር። ብክብሪ ተመላለስ፣ ብክብሪ ተመላለስ። ንደልየካ ኣለና፣ ንጸምአካ ኣለና። ኦ ጎይታ፣ ኦ ጎይታ መንፈስ ቅዱስ፣ ብዘይ ብኣኻ ሓይሊ የብልናን፣ ብዘይ ብኣኻ ክእሊ የብልናን። ኣባኻ ንውከል ኣለና፣ ንዓኻ ንጸምእ ኣለና። ኦ ሃሌሉያ፣ ሃሌሉያ፣ ሃሌሉያ። ናይ እግዚኣብሔር ክብሪ፣ ናይ እግዚኣብሔር መንፈስ ዘዕጥቕ መንፈስካ። ኦ ሃሌሉያ። ብዘይ ብኣኻ ህይወት የብልናን። ህይወት ትሰኩዕ ንስኻ ኢኻ። ሃሌሉያ። ህይወት ትሰኩዕ። ሃሌሉያ። መኣዛና ትልውጥ ንስኻ፣ ጠረንና ትቕይር ንስኻ። ሃሌሉያ። መኣዛና መኣዛ ክርስቶስ ክኸውን ትገብር ንስኻ። ሃሌሉያ። ኦ ብሩኽ መንፈስ ቅዱስ። ኦ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ምልኣዮ ነዚ ቦታ፣ ምልኣዮ ነዚ ቦታ፣ ምልኣዮ። ነፍሲ ወከፍ በዚ መንፈስ እዚ ክትንከፍ። ሃሌሉያ። ኦ ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ። ሃሌሉያ። ኦ ብሩኽ መንፈስ ቅዱስ፣ ብሓቂ ኣብ ማእኸልና ስለ ዘለኻ፣ ሰናይ ዘበለ፣ ተፈታዊ ዘበለ፣ ተባሃጊ ዘበለ፣ ንስኻ ትደልዮ ኩሉ ኣባና ስለ ዘንበርካ፣ ሃሌሉያ፣ ነመስግነካ፣ ክብሪ ንህበካ ኣለና። እግዚኣብሔር ኣምላኸይ፣ ሎሚ እግዚኣብሔር ከምቲ ዝመጸናዮ ስለ ዘይንምለስ፣ እግዚኣብሔር ሆይ፣ ኦ ጎይታ ክብሪ ተመስገን። ኦ እግዚኣብሔር ኣምላኸይ፣ ሕማም ዘበለ ብሽም የሱስ ክርስቶስ ካባና ይወገድ። እግዚኣብሔር ንስኻ ዘየቐመጥካዮ ኣባና በጌታ በኢየሱስ ክርስቶስ ስም፣ ጸላኢ ዘቐመጦ፣ ጸላኢ ዝገበሮ ኩሉ ክፉእ ውዲት በኢየሱስ ክርስቶስ ስም ካባና ይቀንጠጥ። ካብ መንፈስካ ዝተለዓለ ይምከኽ፣ ካብ መንፈስካ ዝተለዓለ ይሰበር። ኦ እግዚኣብሔር ኣምላኸ፣ ናይ ጸልማት መጋረጃ ኩሉ ብሽም የሱስ ክርስቶስ ይደንከል። ሎሚ ንዓና ሓይሊ ስለ ዝሃብካና ጎይታ ክብሪ፣ ካብቲ ሓይሊ ዝተለዓለ ኣርዑት ኩሉ ስለ ዝተሰባበረ ጎይታ ነመስግነካ ኣለና። ኦ እግዚኣብሔር ኣምላኸ፣ ንደቅና ናባኻ ነማዕቅቦም ኣለና። ንውሉድና ኩሎም ንዓኻ የሕሊፍና ንህበካ ኣለና። ንስኻ ብኦኦም ተረኣይ፣ ንስኻ ብኦኦም ክበር፣ ከምቲ ንስኻ ዝደለኻዮ ግበር። ኦ እግዚኣብሔር ኣምላኸይ፣ ብሓቂ ንስኻ ኪዳንካ ዘይትጠልም ኣምላኽ፣ ከምቲ ንዓና ዝመስለና ኣይኮነን። ንኹሎም ደቅና፣ ነቶም ዝተቐበሉኻ ትሕልዎም ኢኻ እሞ ጎይታ፣ ንኹሎም በጌታ በየሱስ ክርስቶስ ስም ብኪዳንካ ንዝክሮም ኣለና። በቲ ዝኣተኻሎም ኪዳን ንዝክረካ ኣለና። ኦ እግዚኣብሔር ኣምላኸይ፣ ዝብላዕ ነገር ስለ ዘየለ ጎይታ፣ ካብ ደቅና ንድሕሪት ዝምለስ ስለ ዘየለ ጎይታ፣ ኦ እግዚኣብሔር እንደገና ስለ ተኣኻኽብ፣ እንደገና፣ ሃሌሉያ፣ ንህዝቅኤል ከምኡ ኢሉ፣ ነቲ ደረቕ ዓጻጽምቲ ተነበየሉ ኢሉ። እዚኦም እስራኤል እዮም ኢሉ። ሃሌሉያ። ይኽእል እዩ እግዚኣብሔር። ንዓና ዝረሓቐ ይመስለና፣ ንዕኡ ቀረባ እዩ። ሃሌሉያ። በጌታ በኢየሱስ ክርስቶስ ስም ህዝብና፣ ሃገርና ኩሉ ንዓኻ የሕሊፍና ንህበካ። ኦ እግዚኣብሔር ኣምላኸይ፣ ጽቡቕ ዘበለ ንስኻ ስለ ትገብር ተመስገን። ውግእን ወረ ውግእን በጌታ በኢየሱስ ክርስቶስ ስም ንስኻ ከም ፍቓድካ ክትሓልፎ፣ ደው ከተብሎ ንዓኻ የሕሊፍና ንህበካ። በቲ ተፍቅሮ ወድኻ እግዚኣብሔር ኣምላኸይ፣ ሕጂ እውን ነቶም መዝሙር ሒዞም ዝመጹ፣ ኦ እግዚኣብሔር ኣምላኸይ፣ ንመንፈስካ የሕሊፍና ንህቦም። ነቶም ቃል ሒዞም ዝመጹ ንመንፈስካ ኣሕሊፍና ንህቦም። ነቶም ብኹሉ ዘገልገሉኻ እግዚኣብሔር ኣምላኸይ፣ ብኹሉ እግዚኣብሔር ንስኻ ብመንፈስካ ንዓኻ ነሕሊፍና ንህቦም ኣለና። ክብሪ ኩሉ ንስምካ ይኹን፣ በቲ ተፍቅሮ ወድኻ የሱስ ክርስቶስ ስም፣ ኣሜን። ሃሌሉያ ኢየሱስ፣ ኢየሱስ፣ እግዚኣብሔር ኣበሳ እንተተቖጻጸርካ፣ መን ከ ደው ይብል ኣብ ቅድሜኻ? ኢየሱስ፣ ኣበሳ እንተተቖጻጸርካ፣ መን ከ ደው ይብል ኣብ ቅድሜኻ? ኣበሳ እንተተቖጻጸርካ፣ መን ደው ክብል ኣብ ቅድሜኻ። ብዝሒ ሓጢኣተይ ግን ዝደምሰሰ ምሕረትካ። ሱር ኣበሳይ ዝመንቆሰ ምሕረትካ፣ ምሕረትካ። ምሕረትካ እዩ ልብሲ ጽድቂ ኣልቢሱኒ፣ ዓወት ዓወት ዘመላልሰኒ፣ ዓወት ዓወት ዘመላልሰኒ፣ ዓወት ዓወት ዘመላልሰኒ፣ ዓወት ዓወት ዘመላልሰኒ። ሓደ ነገር እየ ዝፈልጥ ኣጸቢቑ ዝተረድኣኒ፣ ዘይግብኣኒ ክብሪ ወራሲ ገይሩኒ፣ ንቑስለይ ፈዋሲ፣ ንዕጽምተይ ዘናኒ፣ ልዕሊ ኩሉ ነገር ምሕረትካ ጸይሩኒ። ትብል ኣላ ነፍሰይ እግዚኣብሔር መሓሪ መሓሪ። ትብል ኣላ ነፍሰይ እግዚኣብሔር መሓሪ መሓሪ። ኣበሳ እንተተቖጻጸርካስ መን ደው ክብል ኣብ ቅድሜኻ? ብዝሒ ሓጢኣተይ ግን ዝደምሰሰ ምሕረትካ፣ ሱር ኣበሳይ ዝመንቆሰ ምሕረትካ፣ ምሕረትካ። ምሕረትካ እዩ ልብሲ ጽድቂ ኣልቢሱኒ፣ ዓወት ዓወት ዘመላልሰኒ፣ ዓወት ዓወት ዘመላልሰኒ፣ ዓወት ዓወት ዘመላልሰኒ፣ ዓወት ዓወት ዘመላልሰኒ። ምሕረትካ እዩ ልብሲ ጽድቂ ኣልቢሱኒ፣ ዓወት ዓወት ዘመላልሰኒ፣ ዓወት ዓወት ዘመላልሰኒ፣ ዓወት ዓወት ዘመላልሰኒ፣ ዓወት ዓወት ዘመላልሰኒ። ሓደ ነገር እየ ዝፈልጥ ኣጸቢቑ ዝተረድኣኒ፣ ዘይግብኣኒ ክብሪ ወራሲ ገይሩኒ፣ ንቑስለይ ዘናኒ፣ ንዕጽምተይ ፈዋሲ፣ ልዕሊ ኩሉ ነገር ምሕረትካ ጸይሩኒ። ትብል ኣላ ነፍሰይ እግዚኣብሔር መሓሪ መሓሪ። ትብል ኣላ ነፍሰይ እግዚኣብሔር መሓሪ መሓሪ። ኣበሳ እንተተቋጻጸረስ መን ኮን ደው ይብል ኣብ ቅድሚኡ? ብዝሒ ምሕረትካ ግን ደው ኣቢልና ኣሎ እግዚኣብሔር። ኣበሳና ተደምሲሱ፣ ክፍኣትና ተደምሲሱ፣ እግዚኣብሔር ሱር ኣበሳና ኩሉ ተበንቂሱ፣ እግዚኣብሔር ብምሕረት ደው ኣቢልካና ኢኻ ኣምላኽና እግዚኣብሔር። ኣበሳ እንተተቖጻጸርካ መን ደው ክብል ኣብ ቅድሜኻ? ብዝሒ ሓጢኣተይ ግን ዝደምሰሰ ምሕረትካ፣ ሱር ኣበሳዩ ዝመንቆሰ ምሕረትካ፣ ምሕረትካ፣ ምሕረትካዩ ልብሲ ጽድቂ ኣልቢስኒ፣ ኣብ ወዲ ዓወት ዘመላልሰኒ፣ ኣብ ወዲ ዓወት ዘመላልሰኒ፣ ኣብ ወዲ ዓወት ዘመላልሰኒ፣ ኣብ ወዲ ዓወት ዘመላልሰኒ። ሓደ ነገር እየ ዝፈልጥ ኣጸቢቑ ዝተረድኣኒ፣ ዘይግብኣኒ ክብሪ ወራሲ ገይሩኒ፣ ንቑስለይ ፈዋሲ፣ ንዕጽምተይ ዘናኒ፣ ልዕሊ ኩሉ ነገር ምሕረትካ ጸይሩኒ። ትብል ኣላ ነብሰይ እግዚኣብሔር መሓሪ፣ መሓሪ። ትብል ኣላ ነብሰይ እግዚኣብሔር መሓሪ፣ መሓሪ። ንግሆ ንግሆ ህላውነት ዛዕዛዕታኻ ጠሊ ኮይኑ ንህይወተይ የተርክሳ። ንግሆ ንግሆ ህላውነት ዛዕዛዕታኻ ኣውሊ ኮይኑ፣ ኣውሊ ኮይኑ ንህይወተይ የተርክሳ። በዲኸዮ ምድረ በዳ ናይ ዘዓለም፣ ምንጨይ ኮንካ እኔኹ ኣነ ለምለም። ከምተ ኣብ ወሓይዝ ማያት እተተኽለት፣ ስር ሰዲዳ ትረአ ኣላ እናፈረየት። ንግሆ ንግሆ፣ ንግሆ ንግሆ ህላውነት ዛዕዛዕታኻ ጠሊ ኮይኑ፣ ጠሊ ኮይኑ ንህይወተይ የተርክሳ። ንግሆ ንግሆ ህላውነት ዛዕዛዕታኻ ኣውሊ ኮይኑ፣ ኣውሊ ኮይኑ ንህይወተይ የተርክሳ። በዲኸዮ፣ በዲኸዮ ምድረ በዳ ናይ ዘዓለም፣ ምንጨይ ኮንካ እኔኹ ኣነ ለምለም። ከምተ ኣብ ወሓይዝ ማያት እተተኽለት፣ ሱር ሰዲዳ ትረአ ኣላ እናፈረየት። ይፍለጠኒ እዩ ህላውነትካ፣ ምሳይ ክትከውን ከሎኻ። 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 ሓደ ነገር ጥራዩ ኣነ ዘይክሎ፣ ህላውነትካ ደልየ ምስ ዘስእኖ። ሓደ ነገር ጥራዩ ኣነ ዘይክሎ፣ ህላውነትካ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክሎ፣ ህላውነትካ ደልየ ምስ ዝስእኖ። ሓደ ነገር፣ ሓደ ነገር ጥራይ ኣነ ዘይክሎ፣ ህላውነትካ ደልየ ምስ ዝስእኖ። ኣርዑት ዝሰብር፣ ኣርዑት ዝሰብር፣ ሓራ ዘውፅእ፣ ሓራ ጸልማት ዝገፍፍ፣ ጸልማት ዝገፍፍ፣ ማሰ ማእሰር ዝፈትሕ፣ ማእሰር ዝፈትሕ፣ ኣርዑት ዝሰብር፣ ኣርዑት ዝሰብር፣ ሓራ ዘውፅእ፣ ሓራ ዘውፅእ፣ ህላውነት ጸልማት ዝገፍፍ፣ ጸልማት ዝገፍፍ፣ ህላውነት ማእሰር ዝፈትሕ፣ ማእሰር ዝፈትሕ፣ ህላውነትካ፣ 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 ህላውነትካ ንደልዮ ኣሎና፣ ህላውነትካ፣ ህላውነትካ፣ ህላውነትካ ንደልዮ ኣሎና፣ ንደልዮ ኣሎና፣ ህላውነትካ፣ እስከ ህላውነትካ፣ ህላውነትካ፣ ህላውነትካ የድልየና ኣሎ፣ ህላውነትካ ኩሉ ግዜ፣ ኩሉ ግዜ ዝገርመኒ፣ ልበይ ወሲኹ ንዓኻ ደሊ፣ ኩሉ ግዜ ዝገርመኒ፣ ኩሉ ወሲኹ ንዓኻ ደሊ፣ ደኺመ ከይብል፣ ደኺመ ዘይብል ይኣኽለኒ፣ መሊሱ ደኺመ ዘይብል፣ ደኺመ ዘይብል ይኣኽለኒ፣ መመሊሱ ንግሆ ንግሆ ሰብ፣ ንግሆ ንግሆ ህላውነት ዛዕዛዕታኻ፣ ጽሊ ኮይኑ ንህይወተይ የተርክስ። እስኪ ንግሆ ንግሆ፣ ንግሆ ንግሆ ህላውነት ዛዕዛዕታኻ፣ ኣውሊ ኮይኑ ንህይወተይ የተርክስ። በዲሀዮ፣ በዲሀዮ ምድረ በዳ ናይዛ ዓለም፣ ምንጨይ ኮንካ ንኔኮ ኣነ ለምለም፣ ከምታ ወሓይዝ፣ ከምታ ወሓይዝ ማያት እተተኽለት፣ ሱር ሰዲዳ ትረአላ ናፈረየት። ስለዚ ይፍለጠኒ፣ ይፍለጠኒ ህላውነትካ ምሳይ ክትከውን ከለኻ፣ ይፍለጠኒ ህላውነትካ ምሳይ ክትከውን። እስኪ እናተፈለጠኩም ይፍለጠኒ፣ ይፍለጠኒ ህላውነትካ ምሳይ ክትከውን ከለኻ፣ ይፍለጠኒ ህላውነትካ ምሳይ ክትከውን። እስከ ይፍለጠኒ ብሓንሳብ፣ ይፍለጠኒ ህላውነትካ ምሳይ ክትከውን ከለኻ፣ ይፍለጠኒ፣ እስከ ይፍለጠኒ ህላውነትካ ምሳይ ክትከውን ከለኻ። ሓደ ነገር፣ ሓደ ነገር ጥራይ እዩ ኣነ ዘይክእሎ፣ ህላውነትካ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ፣ ህላውነትካ ደልየ ምስ ዝስእኖ። እስከ ሓደ ነገር በሉ። ሓደ ነገር ጥራይ ኣነ ዘይክእሎ፣ ህላውነትካ ደልየ ምስ ዝስእኖ። ሓደ ነገር፣ ሓደ ነገር ጥራይ ኣነ ዘይክእሎ፣ ህላውነትካ ደልየ፣ ህላውነትካ ደልየ ምስ ዝስእኖ። ኣርዑት ዝሰብር፣ ኣርዑት ዝሰብር፣ ሓራ ዘውፅእ፣ ሓራ ዘውፅእ፣ ህላውነትካ ጸልማት ዝገፍፍ፣ ጸልማት ዝገፍፍ፣ ህላውነትካ ማእሰር ዝፈትሕ፣ ማእሰር ዝፈትሕ፣ ህላውነትካ ኣርዑት ዝሰብር፣ ኣርዑት ዝሰብር፣ ህላውነትካ ሓራ ዘውፅእ፣ ሓራ ዘውፅእ፣ ህላውነትካ ማእሰር ዝፈትሕ፣ ማእሰር ዝፈትሕ፣ ህላውነትካ፣ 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 ህላውነትካ ንደልዮ ኣለና፣ ህላውነትካ፣ ህላውነትካ፣ ህላውነትካ ንደልዮ ኣለና፣ ህላውነትካ፣ ህላውነትካ፣ እስከ ብሓንሳእ፣ ህላውነትካ፣ ህላውነትካ ንደልዮ ኣለና ህላውነትካ። እስከ ህላውነትካ ብሓንሳብ። ህላውነትካ ንደልዮ ኣለና ህላውነትካ ኩሉ ግዜ፣ ኩሉ ግዜ ዝገርመኒ ልበይ ወሲኹ ንዓኻ ደሊ። እስኪ ኩሉ ግዜ፣ ኩሉ ግዜ ዝገርመኒ ልበይ ወሲኹ ንዓኻ ደሊ። ደኺመ ዘይብል ይኣኽለኒ መመሊሱ ደኺመ ዘይብል፣ ደኺመ ዘይብል ይኣኽለኒ መመሊሱ ገጽካ ደሊ። ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም። እስከ ኣብ ህላውነትካ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ ሰይፈ ሓበነይ። ህላውነትካ እዩ፣ ህላውነትካ እዩ ጣዕሚ ህይወተይ፣ ምህላው ናትካ ሰይፈ ሓበን። ኣብቲ ኢየሱሰይ፣ ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ ኢየሱሰይ፣ ኣብቲ ኢየሱሰይ ትርከበሉ ዕጋበት ኣሎ፣ ዕጋበት ኣሎ ምልኣት። ኣብቲ መንፈስካ፣ ኣብቲ መንፈስካ ትርከበሉ ዕጋበት ኣሎ። ኣብቲ መንፈስካ፣ ኣብቲ መንፈስካ ትርከበሉ ዕጋበት ኣሎ፣ ዕጋበት ኣሎ ምልኣት። ኣብቲ ኢየሱሰይ፣ ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣት። ኣብቲ መንፈስካ፣ ኣብቲ መንፈስካ ትርከበሉ ዕጋበት ኣሎ ምልኣት። ካብ ልበይ ካብ ውሽጠይ ዘፍቅረካ፣ ምስጢረይ ከይሓባእኩ ዝገልጸልካ፣ ኩሉ ሳዕ ትሰምዓኒ ፈታውየይ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ። ካብ ልበይ፣ ካብ ልበይ ካብ ውሽጠይ ዘፍቅረካ፣ ምስጢረይ ከይሓባእኩ፣ ምስጢረይ ከይሓባእኩ ዝገልጸልካ፣ ኩሉ ሳዕ ትሰምዓኒ ፈታውየይ፣ መንፈስ ቅዱስ ናተይ እሙን ዓርከይ። እስኪ መንፈስ ቅዱስ በሉ። መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን። እስኪ ካብ ልበይ ብሓንሳብ፣ ካብ ልበይ ካብ ውሽጠይ ዘፍቅረካ፣ ምስጢረይ ከይሓባእኩ፣ ምስጢረይ ከይሓባእኩ ዝገልጸልካ፣ ኩሉ ሳዕ፣ ኩሉ ሳዕ ትሰምዓኒ ፈታዊ። ስለዚ መንፈስ ቅዱስ እንታይ እዩ? መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን። እስኪ ካብ ልበይ ብሓንሳብ፣ ካብ ልበይ ካብ ውሽጠይ ዘፍቅረካ፣ ምስጢረይ ከይሓባእኩ ዝገልጸልካ፣ ኩሉ ሳዕ፣ ኩሉ ሳዕ ትሰምዓኒ ፈታውየ። መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ፣ መንፈስ ቅዱስ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ። እስኪ መንፈስ ቅዱስ በሉ። መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ። ቀረባ ኢኻ ካብ ትንፋሰይ፣ ቀረባ ኢኻ፣ ቀረባ ኢኻ ፈዋስየይ፣ ቀረባ ኢኻ ረዳእየስ፣ ቀረባ ኢኻ፣ ቀረባ ኢኻ ካብ ትንፋሰይ፣ ቀረባ ኢኻ ዓርኪ ልበይ፣ ቀረባ ኢኻ ፈዋስየይ፣ ቀረባ ኢኻ ረዳኢ። ስለዚ መመሊሰ፣ መመሊሰ ንዓኻ እደሊ፣ ዘይብኣኻ ዘይኮነላ ነፍሰይ። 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 መመሊሰ፣ መመሊሰ ንዓኻ እደሊ፣ ዘይብኣኻ ዘይኮነላ ነፍሰይ። መመሊሰ ንዓኻ እደሊ፣ ዘይብኣኻ ዘይኮነላ ነፍሰይ። መመሊሰ፣ መመሊሰ እደሊ፣ ዘይብኣኻ ዘይኮነላ ነፍሰይ። መመሊሰ፣ መመሊሰ ንዓኻ እደሊ፣ ዘይብኣኻ ዘይኮነላ ነፍሰይ። ካብ ልበይ ካብ ውሽጠይ ፍረካ፣ ምስጢረይ ከይሓባእኩ ዝገልጸልካ፣ ኩሉ ሳዕ ትሰምዓኒ ፈታውየ። መንፈስ ቅዱስ ናተይ እሙን ዓርከይ፣ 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 መንፈስ ቅዱስ ናተይ እሙን ዓርከይ። ይፍለጠኒ እዩ ህላውነትካ፣ ምሳይ ክትከውን ከሎኻ። ይፍለጠኒ እዩ ህላውነትካ፣ ህላውነትካ ምሳይ ክትከውን ከሎኻ ይፍለጠኒ እዩ ህላውነትካ ምሳይ ክትከውን ከሎኻ ይፍለጠኒ፣ ይፍለጠኒ እዩ ህላውነትካ ምሳይ ክትከውን ከሎኻ። ሓደ ነገር ጥራይ እዩ ኣነ ዘይክእሎ፣ ህላውነትካ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ፣ ህላውነትካ ደልየ ምስ ዝስእኖ። ኣርዑት ዝሰብር ህላውነትካ፣ ሓራ ዘውፅእ ህላውነትካ፣ ጸልማት ዝቕንጥጥ ህላውነትካ፣ ማእሰር ዝፈትሕ፣ ማእሰር ዝፈትሕ ህላውነትካ፣ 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 ህላውነትካ ንደልዮ ኣሎና። ህላውነትካ፣ ህላውነትካ፣ ህላውነትካ ንደልዮ ኣሎና። ህላውነትካ ኩሉ ግዜ፣ ኩሉ ግዜ ዝገርመኒ፣ ልበይ ወሲኹ ንዓኻ ደሊ። ኩሉ ግዜ ዝገርመኒ፣ ልበይ ወሲኹ ንዓኻ ደሊ። ደኺመ ዘይብል ይኣኽለኒ፣ መመሊሱ ገጽካ ደሊ። ደኺመ ዘይብል ይኣኽለኒ፣ መመሊሱ ገጽካ ደሊ። ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ ሰይፈ ሓበነይ። ህላውነትካ፣ ህላውነትካ እዩ ጣዕሚ ህይወተይ፣ ምህላው ናትካ ሰይፈ ሓበነይ። ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ ኢየሱሰይ፣ ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ፣ ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ካብ ልበይ ካብ ውሽጠይ ዘፍቅረካ፣ ምስጢረይ ከይሓባእኩ ዝገልጸልካ፣ ኩሉ ሳዕ ትሰምዓኒ ፈታውየይ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ፣ መንፈስ ቅዱስ ናተይ እሙን ዓርከይ፣ መንፈስ ቅዱስ ናተይ እሙን ዓርከይ። ቀረባይ ኢኻ፣ ቀረባይ ኢኻ ዓርከ ልበይ፣ ቀረባይ ኢኻ ፈዋስየይ፣ ቀረባይ ኢኻ ረዳይ። እስኪ ቀረባይ፣ ቀረባይ ኢኻ ካብ ትንፋሰይ፣ ቀረባይ ኢኻ ዓርከ ልበይ፣ ቀረባይ ኢኻ ፈዋስየይ፣ ቀረባይ ኢኻ ረዳእየይ። መመሊሰ፣ መመሊሰ ንዓኻ እደሊ። ዘይባኻ ዘይኮነላ ነፍሰይ መመሊሰ ንዓኻ እደሊ። ዘይባኻ ዘይኮነላ መመሊሰ፣ መመሊሰ ንዓኻ እደሊ። ዘይባኻ ዘይኮነላ ነፍሰይ መመሊሰ ወም መመሊሰ ንዓኻ እደሊ። ዘይባኻ ዘይኮነላ ነፍሰይ መመሊሰ፣ መመሊሰ ንዓኻ እደሊ። ዘይባኻ ዘይኮነላ ነፍሰይ መመሊሰ ወም መመሊሰ ንዓኻ እደሊ። ዘይባኻ ዘይኮነላ ነፍሰይ መመሊሰ፣ መመሊሰ ንዓኻ እደሊ። ዘይባኻ ዘይኮነላ ነፍሰይ መመሊሰ ንዓኻ እደሊ። ዘይባኻ ዘይኮነላ ነፍሰይ መመሊሰ፣ መመሊሰ ንዓኻ እደሊ። ዘይባኻ ዘይኮነላ ነፍሰይ መመሊሰ ንዓኻ እደሊ። ዘይኮነላ ነፍሰይ መመሊሰ እግዚኣብሔር። ሃሌሉያ ኢየሱስ። እግዚኣብሔር ይመስገን። ሃሌሉያ። መመሊስና ገጹ ክንደሊ ከለና እግዚኣብሔር ሓይልና ይሕድስ። እግዚኣብሔር መንፈስ ቅዱስ ካብ ኩሉ ቀረባ እዩ። ካብ ዝኾነ ይኩን ካብቶም ኣብ ምድሪ ዝቐርቡና ሰባት መንፈስ ቅዱስ ቀረባ ናይ እግዚኣብሔር ኣምላኽ ይመስገን። ሃሌሉያ። ናይ ልብና ናይ ውሽጥና ከይሓባና እንነግሮ መንፈስ ቅዱስ ክሳዕ መወዳእታ ዓለም ከዓ ምሳና ዝኾነ መንፈስ ቅዱስ ዘይገድፈና እግዚኣብሔር ይመስገን። ሃሌሉያ። ኩሉ ሳዕ ምሳኻትኩም ዝነብር ስለ ዝኾነ ኢሉ እግዚኣብሔር ይመስገን። ሃሌሉያ። ኩሉ ሳዕ ምሳና ዝነብር እግዚኣብሔር መንፈስ ቅዱስ ስሙ ይባረኽ። ሃሌሉያ ኢየሱስ። ሃሌሉያ። ሃሌሉያ ኢየሱስ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ጽሑፍ ጸልማት ለይቲ ኣብሪካ ተውግሖ፣ ማዕጾ ሓጺን ብስምካ ይርሖ። ሒደት ትሕዝቶ ባሪካ ተብዝሖ፣ ዕቤት ስልጣንካስ መን እሞ ይበጽሖ? ሎሚ እውን ንስኻ ከም፣ ሎሚ እውን ንስኻ ከም ቀደምካ ኢኻ። ምስቲ ግሩም ዘይልወጥ ግርማኻ። ኢየሱስ፣ ኢየሱስ፣ ሃሌሉያ። ስምካ ይባረክ እግዚኣብሔር። ሃሌሉያ። ተመስገን። ይባረክ እግዚኣብሔር። ዝሳነካ የለን፣ ዝሳነካ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ ኩሉ ኸኣሊ ሓያል ኣምላኽ ኢኻ። ዝሳነካ፣ ዝሳነካ የለን፣ ዝሳነካ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ ኩሉ ኸኣሊ ሓያል ኣምላኽ ኢኻ። ዝሳነካ፣ ዝሳነካ የለን፣ ዝሳነካ ዘይትኽእሎ የለን፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ ኩሉ ኸኣሊ፣ ኩሉ ኸኣሊ ሓያል ኣምላኽ። ዝሳነካ ብሓንሳብ፣ ዝሳነካ የለን፣ ዝሳነካ ዘይትኽእሎ፣ ዘይትኽእሎ የለን ዝኸብደካ። ክትባርኸና ስለ፣ ክትባርኸና ስለ ዝፈተኻ። ስለዚ ኩሉ ኸኣሊ፣ ኩሉ ኸኣሊ ሓያል ኣምላኽ። ዝሳነካ፣ ዝሳነካ የለን፣ ዝሳነካ ዘይትኽእሎ፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ ኩሉ ኸኣሊ፣ ኩሉ ኸኣሊ ሓያል ኣምላኽ። ጸልማት ለይቲ፣ ጸልማት ለይቲ ኣብሪህካ ጸጓፍ ማዕጾ ሓጺን፣ ማዕጾ ሓጺን ብስምካ ይርሖ። ሒደት ትሕዝቶ፣ ሒደት ትሕዝቶ ባሪኽካ ተብዝሖ። ዕቤት ስልጣንካ ስሞታ፣ ዕቤት ስልጣንካ መን እሞ ይበጽሖ። ጸልማት ለይቲ ብሓንሳብ፣ ጸልማት ለይቲ ኣብሪህካ ተብዝሖ። ማዕጾ ሓጺን ብስምካ ይርሖ። ሒደት ትሕዝቶ፣ ሒደት ትሕዝቶ ባሪኽካ ተብዝሖ። ስልጣንካስ መን እሞ ይበጽሖ። ስለዚ ዝሳነካ፣ ዝሳነካ የለን፣ ዝሳነካ ዘይትኽእሎ፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ ኩሉ ኸኣሊ፣ ኩሉ ኸኣሊ ሓያል ኣምላኽ። ዝሳነካ ብሓንሳብ፣ ዝሳነካ የለን፣ ዝሳነካ ዘይትኽእሎ የለን፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ ኩሉ ኸኣሊ፣ ኩሉ ኸኣሊ ሓያል ኣምላኽ። እስከ ብሓንሳብ ዝሳነካ፣ ዝሳነካ የለን፣ ዝሳነካ ዘይትኽእሎ፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ ኩሉ ኸኣሊ፣ ኩሉ ኸኣሊ ሓያል ኣምላኽ። ፈትየ ኣለኹ፣ ፈትየ ኣለኹ ንጻህ እናበልካ ሕያወይቲ ኢድካ፣ ሕያወይቲ ኢድካ እንተዘርጊሕካ ዝጻዕደወ፣ ዝጻዕደወ ብለምጺ ናይ ሓጢኣት ይነጽህ ህይወታ፣ ይነጽህ ህዮ ይረክብ ምሕረት። ፈትየ ኣለኹ ብሓንሳብ፣ ፈትየ ኣለኹ ንጻህ እናበልካ ሕያወይቲ ኢድካ፣ ሕያወይቲ ኢድካ እንተዘርጊሕካ ዝጻዕደወ፣ ዝጻዕደወ ብለምጺ ናይ ሓጢኣት ይነጽህ፣ ይነጽህ እዮ ይረክብ። ስለዚ ዝሳነካ፣ ዝሳነካ የለን፣ ዝሳነካ ዘይትኽእሎ፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ። እስከ ኩሉ ከኣሊ ወ፣ ኩሉ ከኣሊ ሓያል ኣምላኽ። ዝሳነካ ብሓንሳብ፣ ዝሳነካ የለን፣ ዝሳነካ ዘይትኽእሎ የለን፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ። ኩሉ ከኣሊ፣ ኩሉ ከኣሊ ሓያል ኣምላኽ። እስኪ ከምዚ ክብልና እግዚኣብሔር ይመስገን። ሃሌሉያ። ካብ ክንዲ እትኸውን ደመና ብርቱዕ ዝናብ ኣዝኒብካ ርኢና። ሎሚ እውን ንስኻ፣ ሎሚ እውን ንስኻ ከም ቀደምካ ኢኻ። ምስቲ ግሩም ዘይልወጥ ግርማኻ። እስከ ካብ ክንዲ ኢድ፣ ካብ ክንዲ ኢድ ትኸውን ደመና ብርቱዕ ዝናብ፣ ብርቱዕ ዝናብ ኣዝኒብካ ርኢና። ሎሚ እውን ንሱ እዩ ከም ቀደሙ። ሎሚ እውን ንስኻ ከም ቀደምካ ኢኻ። ምስቲ ግሩም ዘይልወጥ ግርማ። ስለዚ ዝሳነካ፣ ዝሳነካ የለን፣ ዝሳነካ ዘይትኽእሎ እውን የለን፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ። ኩሉ ከኣሊ ሓያል ኣምላኽ። እስከ ዝሳነካ፣ ዝሳነካ የለን፣ ዝሳነካ ዘይትኽእሎ፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ። እሱ ኩሉ ከኣሊ እዩ። ኩሉ ከኣሊ ሓያል ኣምላኽ ኢኻ። እስከ ሙዚቃ ጥራይ እግዚኣብሔር ይመስገን። ሃሌሉያ። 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 ምድሪ ደቡብ ርስቲ ዝሃብካኒ፣ ዓይኒ ማያት ድማ ወሰደኒ። ፈትሊ እለሚኑ ከም ዝተቐበለ፣ በረኸትካ ግድን እዩ ዙፋንካ ቀሪበ። ምድሪ ደቡብ፣ ምድሪ ደቡብ ርስቲ ዝሃብካኒ፣ ዓይኒ ማያት ድማ ወስኸኒ። ፈትሊ እለሚኑ ከም ዝተቐበለ፣ በረኸትካ ግድን እዩ ዙፋንካ ቀሪበ። ስለዚ ዝሳነካ፣ ዝሳነካ የለን፣ ዝሳነካ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ። ኩሉ ከኣሊ፣ ኩሉ ከኣሊ ሓያል ኣምላኽ። ዝሳነካ ብሓንሳብ፣ ዝሳነካ የለን ዝሳነካ፣ ዘይትኽእሎ፣ ዘይትኽእሎ የለን ዝኸ ምሕረት ኣብዚሕካ፣ እዋን ጸገማ ብዓወት ክሰግሮ ማእከልካኒ እሞ ስምካ የኽብሮ። እዋን ጸገም፣ እዋን ጸገም ብደሓን ክሰግሮ፣ ሰልገት ሓሪጭ ባሪካ ብዕትሮ፣ ወይንታት መሊእካ ካብ መቐርሰኒቶ፣ ትባርኽ ቤትና ንስኻ ብሓቂ። ስለዚ ይከኣል ዝሰኣነካ የለን ዝሰኣነካ፣ ዘይትኽእሎ፣ ዘይትኽእሎ የለን ዝኸብደካ። ባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሰኣነካ የለን ዝሰኣነካ፣ ዘይትኽእሎ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ኩሉ ከኣሊ፣ ኩሉ ከኣሊ ሓያል ኣምላኽ ኢኻ። ስለዚ ዝሰኣነካ ብሓንሳብ፣ ዝሰኣነካ የለን ዝሰኣነካ፣ ዘይትኽእሎ፣ ዘይትኽእሎ የለን ዝኸብደካ። ክትባርኸና፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሰኣነካ፣ ዝሰኣነካ የለን ዝሰኣነካ፣ ዝሰኣነ የለን። ዘይትኽእሎ የለን ዝኸብደካ፣ ክትባርኸና፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ኩሉ ከኣሊ ሓያል ኣምላኽ ኢኻ። ኩሉ ከኣሊ፣ ኩሉ ከኣሊ ብርቱዕ ኣምላኽ ኢኻ። ኩሉ ከኣሊ፣ ኩሉ ከኣሊ ሓያል ኣምላኽ ኢኻ። ኩሉ ከኣሊ፣ ኩሉ ከኣሊ ሓያል ኣምላኽ ኢኻ። ኩሉ ከኣሊ፣ ኩሉ ከኣሊ ብርቱዕ ኣምላኽ ኢኻ። ኩሉ ከኣሊ፣ ኩሉ ከኣሊ ሓያል ኣምላኽ ኢኻ። ኩሉ ከኣሊ ሓያል ኣምላኽ ኢኻ። ኩሉ ከኣሊ፣ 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 ኩሉ ከኣሊ ሓያል ኣምላኽ ኢኻ። ኩሉ ከኣሊ ሓያል ኣምላኽ። እስኪ ኩሉ ከኣሊ ኣውጁ። ኩሉ ከኣሊ ሓያል ኣምላኽ። ኩሉ ከኣሊ፣ ኩሉ ከኣሊ ሓያል ኣምላኽ። ኩሉ ከኣሊ፣ ኩሉ ከኣሊ ሓያል ኣምላኽ። ቅዱስ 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 ያለና የነበረ የሚመጣው ሁሉን የሚገዛው ቅዱስ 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 ያለና የነበረ የሚመጣው ሁሉን የሚገዛው ቅዱስ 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 ያለና የነበረ የሚመጣው ሁሉን የሚገዛው እያሉ ቀንና ሌሊት አያርፉም እያሉ ቀንና ሌሊት አያርፉም። እያሉ ቀንና ሌሊት አያርፉም እያሉ ቀንና ሌሊት አያርፉም። የሰማይ ሰራዊት ያገለግሉሃል በቀን በሌሊት ትልቅ ነህ ይሉሃል፣ ትልቅ ነህ ይሉሃል። እኔም በአቅሜም ከፍ አደርግሃለሁ። ሰው ያረከኝ ጌታ ምስጋና እሰዋለሁ፣ ምስጋና እሰዋለሁ። ኦ ኢየሱስ በማለዳም ምስጋና በቀትርም ዝማሬ ነገሮች አልለወጡ አንተ ነህ እስከ ዛሬ። በማለዳ ምስጋና በቀትርም ዝማሬ ነገሮች አልለወጡ አንተ ነህ እስከ ዛሬ። አንተ ብቻ ነህ፣ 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 አንተ ብቻ ነህ። ሲደክም ጉልበቴ ሲበረታ ክብሬ አንተ አልተለወጥክም ይኸው እስከ ዛሬ። ቀናቱ ሲያልፉ ዓመታት ሲሆኑ የነገሥታት ንጉሥ አለ በዙፋኑ። ሲደክም ጉልበቴ ሲበረታ ክብሬ አንተ አልተለወጥክም ይኸው እስከ ዛሬ። ቀናቱ ሲያልፉ ዓመታት ሲሆኑ የነገሥታት ንጉሥ አለ በዙፋኑ። በማለዳ ምስጋና በቀትር ዝማሬ ነገሮች አልለወጡ አንተ ነህ እስከ ዛሬ። በማለዳ ምስጋና በቀትር ዝማሬ ነገሮች አልለወጡ አንተ ነህ እስከ አንተ ብቻ ነህ፣ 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 አንተ ብቻ ነህ ኢየሱስ፣ አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ። ሲደክም ጉልበቴ ሲበረታ ክብሬ አንተ አልተለወጥክም ይኸው እስከ ዛሬ። ቀናቱ ሲያልፉ ዓመታት ሲሆኑ የነገሥታት ንጉሥ አለ በዙፋኑ። ኢየሱስ እግዚኣብሔር ንስኻስ ከም ቀደምካ ህያው ኢኻ። እስኻ ኣብቲ ዝፋንካ ከም ቀደምካ ኢኻ እግዚኣብሔር። ኣባኻ ለውጢ የለን እግዚኣብሔር። ኣብ ፍጥረት ጥራይ ለውጢ ዘሎ እግዚኣብሔር። እስኻስ ከም ቀደምካ ነገሥታት ትሕልፍ፣ ፍሉጣት ሰባት ትሕልፍ፣ እግዚኣብሔር ኩሉ ትሕልፍ። ንስኻ ግን ዘይተለወጥካ ኣብ ዝፋንካ ኣለኻ እግዚኣብሔር። እግዚኣብሔር ዓመታት ኩሎም ይሓልፉ፣ ዘመናት ኩሎም ይሓልፉ፣ ነገሥታት ኩሎም ይሓልፉ፣ ኣሕዛብ ኩሎም ይሓልፉ እግዚኣብሔር። ንስኻ ግን ዘይትሓልፍ ህያው ዝኾንካ ኣምላኽ እግዚኣብሔር። እግዚኣብሔር ተመስገን፣ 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 ተመስገን። ሲደክም ጉልበቴ ሲበረታ ክብሬ አንተ አልተለወጥክም ይኸው እስከ ዛሬ። ቀናቶ ሲያልፉ ዓመታት፣ ዓመታት ሲሆኑ የነገሥታት ንጉሥ አለ በዙፋኑ። እስኻ ኣብ ዝፋንካ ኣለኻ እግዚኣብሔር። ተመስገን እግዚኣብሔር። ሃሌሉያ። ኣብ ህላውነኻ ምሳኻ ምዃን ክንደይ ጥዑም እዩ፣ ክንደይ ከ ሰናይ እዩ። እግዚኣብሔር ኣምላኽ ዝተመስገነ ይኹን። ናብ ቤት ኣምላኽ እንኳዕ ብሰላም መጻእኩም። ኢየሱስ ክርስቶስ ጎይታን ኣምላኽን እዩ። ጥዑም እዩ ኣብቲ ህልውንኡ ምዃን። ነፍስና ኩሉ ሳዕ ትጸምኦ፣ ንእግዚኣብሔር ትደልዮ። ምክንያቱም ልብና ብሓጎስ ይመልእ። ነገራት ናብኡ ክንድርብዮ ከለና፣ የሕዋተየ፣ ንዓና እዩ ኩሉ ነገር ክኸብደና ዝኽእል። ዓቕሚ ስለ ዘለና፣ እቲ ተሰከምናዮ ፎኪሽ ኮይኑ ዝረኣየና ነገር ካብኡ ንላዕሊ ክጸቕጠና ከሎ ግን ንዓና እዩ ዝኸብድ። ንእግዚኣብሔር ግን ዝኸብድ ነገር የለን። ኩሉ ኣብ እግዚኣብሔር ኣውዲቕና ኣብቲ ህላውነቱ ክንኣቱ ከለና ነፍስና ህይወት ትረክብ፣ ልብና ብሓጎስ ይመልእ። መሊስና ንእግዚኣብሔር ክንደልዮ ኣብቲ ህልውንኡ ክንኣቱ ይገብረና። እግዚኣብሔር ኣምላኽ ዝተመስገነ ይኹን። እንኳዕ ደሓን መጻእኩም። እንኳዕ ብደሓን መጻእኩም። ዋ፣ ኣይተሓጎስኩም እንዲኹም? ዳዊት እንታይ ድዩ ዝብል? ናብ ቤት እግዚኣብሔር ንኺድ ምስ በሉኒ፣ የስ፣ ተሓጎስኩ እዩ ትብለና። ኣብ ምሳሌ ድማ እንታይ ይብል ኣሎ? ሕጉስ ልቢ ንገጽ የብርሆ። ወኒ፣ ሕጉስ ልቢ ንገጽ የብርሆ። እቲ ሓጎስ ምንጩ ካበይ ምዃኑ እንድሕር ፈሊጥና፣ ኩሉ ሳዕ ሕጉሳት ኮይና ኢና ናብ ቤት ኣምላኽ ንመጽእ። እግዚኣብሔር ኣምላኽ ዝተመስገነ ይኹን። መተንባህታ ኣለዋኒ። ክብሪ ንኣምላኽ ይኹን። ኮንፈረንስ ኣለና። ቀረባ ግዜ ክልተ ኮንፈረንስ ክብሎ ክእል እየ። እቲ ካልኣይ ዳሕራይ ክንነግረኩም ኢና። እቲ ናይ ዓበይቲ ኮንፈረንስ መዓስ እዩ ዝኸውን? ሴፕቴምበር 18፣ 19፣ 20፣ ሰለስቲአን መዓልቲ፣ ማለት ዓርቢ፣ ቀዳም ካብ ሰዓት 6 ዝጅምር፣ ሰንበት ግን ሬጉላርሊ በዚ ሰዓትና ክንገብሮ ኢና። ከም ፍቓድ ኣምላኽ እቲ ድመጽእ ኣገልጋሊ ብሰላም ክመጽእ፣ ንዓና ዝኸውን ድማ ቃል ሒዙ ክመጽእ፣ እግዚኣብሔር ብኡ ገሩ ክዛረበና እንዳጸለና ክንቅኒ ኢና። እግዚኣብሔር ኣምላኽ ዝተመስገነ ይኹን። ደቅና ምናዳ መናእሰይ ዌስት ኮስት ይኸዱ ኣለዉ። እታ መዓልቲ መዓስ እያ? ካብ 17 ድያ ትጅምር? ኤኒወይ፣ እታ ካልኣይቲ ድያ ሳልሰይቲ ዘላ ዊኬንድ እያ ትኸውን። ኩላና ብጸሎት ጀሚርናዮ ኣለና። እቲ ጸሎት ኣክቹዋሊ ረቡዕ ረቡዕ ንጽልየሎም ኣለና። ኣብ ገዛና እውን ክንጽልየሎም። እግዚኣብሔር ብሰላም ኣውጺኡ ብሰላም ክመልሶም ጥራሕ ከይኮነስ፣ እግዚኣብሔር ሓደ ነገር ኣብኣቶም ክገብር፣ ለውጢ ከምጽኡ፣ ኣብ ህይወቶም ጥራሕ ከይኮነስ ንኻልኦት እውን ጽልዋ ዝገብሩ እግዚኣብሔር ክጥቀመሎም ክንጽሊ ኢና። ናይ ሰለስተ መዓልቲ ጾምን ጸሎትን ኣዊጆም ኣለዉ ዌስት ኮስት። ንሕና ድማ ክንሓብሮም ከም ቤተ ክርስቲያን ሓላፍነት ኣለና እሞኒ፣ ካብ ጽባሕ ድጅምር ከም ዝኸኣልናዮ ሰዓት 6 ጀሚርና ናይ ንግሆ ክሳብ ሰዓት 6 ጾምን ጸሎትን ኣሎ። ክሳብ ዝኸኣልናዮ ክንጸውም ኢና። ዳሕራይ ግን ረቡዕ ናይ መወዳእታ ኣብዚ ብጸሎት ክንዓጹ ኢና። ክብሪ ንኣምላኽ ይኹን። ረቡዕ ናይ መወዳእታ ብሓባር ኮይንና ክንጽሊ ኢና። ምሒር ነዞም ኣብ ዌስት ኮስት እግዚኣብሔር ሓደ ነገር ክገብር፣ ሪቫይቫል ክገብር፣ ኣብኡ ጥራሕ ከይዶም ተሓጒሶም ክመጹ ጥራሕ ከይኮነስ፣ ተቐይሮም ንኻልኦት እውን ጽልዋ ዝገብሩ ክኾኑ እግዚኣብሔር ኣምላኽ ዝተመስገነ ይኹን። ካልእ ዘለና መደባትና ረቡዕን ሰንበትን እዩ። ከተባብዓኩም ደሊ። ጽቡቕ ንኸይድ ኣለና። ረቡዕ ጽቡቕ ናይ ጸሎት ግዜ ኣለና። ናይ ርእስና ጾር ጥራሕ ንራግፈሉ ከይኮነስ፣ ናይ ካልኦት እውን ጾር ተሰኪምና ኣብ ቅድሚ ኣምላኽ ንእመነሉ እዩ። እግዚኣብሔር ዝደልዮ ነገር እንታይ እዩ? መንፈስ ከይነዝሕል እዩ። መንፈስና ከይዝሕል ብክልተ ነገር እዩ እግዚኣብሔር ዝደልየና። ብቃሉ ምስኡ ክንከውን፣ ብጸሎት ድማ ምስኡ ይህን ምሂን ክንበሃል፣ ብውልቅና ይኹን ብሓባር። ናይ ሓባር ኣምላኽ ስለ ዝኾነ እሞ ኣጆኹም ክብለኩም እደሊ። እታ ረቡዕ ነጆ ክንመጽእ። ካልእ ናይ ቃል ኪዳን ኣማኞች ህብረት ፓስተር እመቤት፣ ፓስተር ሰለሞን ዘለዎ ኮንፈረንስ ኣለዎም። ብ19 እያ መስለኒ ትጅምር። ንደቂ ኣንስትዮ ኣክቹዋሊ በቲነንኦ ኣለዋ። ሓንቲ ኣገልጋሊት ትመጽያ። ምናልባት መብዛሕትኦም ትፈልጥዎ ትኾንኩም ኣይፈልጥን። ሓዋ ኢኹም ትፈልጥዎ። ዶክተር ቤተ መንግስቱ ዝብሎ ቀደም ናይ ኣስመራ ዩኒቨርሲቲ ኣብኡ ዲን እዩ ነሩ መስለኒ። ግን ናይ እግዚኣብሔር ሰብ እዩ። ሓብቱላ ነጆ ክትመጽእ፣ እሳ ከተገልግል እያ። ዘለዋ ጸጋ መብዛሕትኡ ንደቂ ኣንስትዮ ስለ ዝኾነ ንኹላህና ዓዲማትና ኣላ። እተን ትኽእላ ኣብቲ ኮንፈረንስ ጆይን ክትገብራ። ካልእ እዚ መጽሓፍ ዝጸሓፈቶ እሳ ስለ ዝኾነት ኣብኡ ሒዛ መጺኣ ኣላ። ኣብዚ ድማ ደልዩ ሰባት ኣብቲ ኮንፈረንስ ዘይሳተፉ እንድሕር ደልዮም ውሰድ ኢላሃኒ። ሓሙሽተ ሒዘ መጺአ ኣለኹ። እዚኣ ሓንቲ ንዓይ ኣትሪፈ ኣለኹ። ኣርባዕተ ኣብቲ ድሕሪት ገድፌ፣ ዲያቆናት ካብኣቶም ክትወስዱ ትኽእሉ ኢኹም። ዋጋ 30 ቅርሺ እያ። ኣብ መወዳእታ ኦገስት 21 ሓደ መደብ ኣለና። ካብ ኣነ ዝዛረብ፣ ሓፍትና ሰላም መጺኣ ኣብዚ ክትነግረኩም እያ ብዛዕባ ኮንፈረንስ ህፃውንቲ። እሳ ክትዛረብ እያ። ብድሕሪኡ መባዕን ዕሽርን ገርና ናብ ቃል ኣምላኽ ክንከይድ ኢና። ጎይታ ኣብዚሑ ይባረኩም። ጆሲ፣ እንኳዕ ደሓን መጻእካ። ድሕሪ ነዊሕ ግዜ ጆሲ መጺኡ ኣሎ። እንኳዕ ደሓን መጻእካ በልዎ። ክብሪ ንኣምላኽ ይኹን። ኩሉ ሳዕ ክትመጸና ድማ ንፈትወካ ኢና። ኣብ ልብኻ ቀምጦ፣ እግዚኣብሔር ድማ ይደግፈካ እዩ። ክብሪ ንኣምላኽ ይኹን። ሰላም ነጆ ሓንሳብ ክትመጽያ ክትዛረብ እያ። ብድሕሪ መባእን ዕሽን ክንገብር ኢና። ስቴጅ ክተፍርሓካ። ሰላም ኣምላኽ ንዓኹም፣ ከመይ ሓዲርኩም? ኣምላኽ ይመስገን፣ መንእሰያት ኣይተኻእሉን ዘለዉ። ነዚኦም ህፃናት ኮንፈረንስ ክንገብር ኢና ኢሎም ኣለዉ። ስለዚ ኩልና ኮይንና ንሕና ከዓ የማናይ ኢድና ሂብናዮ ክንሰርሕ ኢና ማለት እዩ። ኣምላኽ ይመስገን። ስለዚ እታ ኮንፈረንስ ንዕለት 1 ወርሒ 8 እያ፣ which means ካብዚኣ ትመፅእ ዘላ ቀዳም 3 ሰሙን እያ። ብዝኾነ ዕለት 1 ኦገስት ማለት እዩ። እቲ ሰዓት ካብ ሰዓት 1 ኣብዚ እቲኦም ቆልዑት እሶም ስለ ዝኾኑ ዘዳልዉ ሰዓት 1 ክመፁ እዮም። ሰዓት 4 ግን እቲ ፕሮግራም ዝጅምረሉ እዩ። ምክንያቱ ኣቐዲሞም ፕራክቲስ ዝገብርዎ ስለ ዘሎ ማለት እዩ። ስለዚ ኩሎም ኣብ ከባቢኹም ትፈልጥዎም ህፃናት ይኹኑ ኣብ ዙርያኹም ዘለዉ ዝኾነ ዓይነት ህፃናት ይኹኑ ዓዲምኩም ክተምፅዎም፣ ገና ከሎ ክሳይ ንገብር ማለት እዩ። ዓቢ ኮንፈረንስ እዩ፣ ከምዚ ኖርማል ክሳይ ኣይኮነን። ከገርሙና ምዃኖም ኢና ንፈልጥ፣ ንደቅና ንኣምኖም ኢና። ስለዚ እግዚኣብሄር ሰናይ እዩ፣ ብዙሕ ፅቡቕ ነገር ኣለዎም። ኣብዚኣ ግን ሓንቲ ነገር፣ ህፃናት፣ መምሃራን ንደልያ ነገር እንታይ ኣላ? ደቅና ሓደ ብዙሕ ኣይክነሸግረኩም ኢና። እዚአን ዘለዋ ክልተ ሰንበት ኣብ ሰንበት ሰንበት ምምፃእ ማለት እዩ። ሰንበት ኣብ ሰንበት ኖርማል ሲ ዋላ ተዘይጥዒሙኩም ገለሲ ንርእስኹም ኢልኩም ጥራሕ ኣይኮንኩምን ትመፁ። እንኮላይ ነቲኦም ቆልዑት ኢልኩም ከም ትመፁ ሓሲብኩም ቸርች ኣይተብኩሩ። ኩልኹም ዋላ ኣብዚ ዘየለኹም ኩኑ ማለት እዩ። ካልኣይቲ ከዓኒ ኣብ እቲኣ ላስት ዊክ እቲኣ ኮንፈረንስ ዘላ ቅድሚኣ ዘላ ግዜ ብዙሕ ግዜ ክንፅዋዓኩም ንኽእል ኢና። ስለዚ እቲ ዘሎ ኣፕዴት ናይ ህፃናት ዋትሳፕ ኩሉ ተኸታቲልኩም ፎሎው ክትገብርዎ ከዓ ብትሕትና ክንሓትት ኢና ማለት እዩ። ኣብ መወዳእታ ኣብቲኣ መዓልቲ ቮለንታርስ ክንደሊ ኢና ካብ ዓበይቲ ማለት እዩ። ስለዚ ኣብዚኣ ከዓ ቮለንታር ዝኾንኩም ክነብል ኢና ማለት እዩ። ካልእ ግን ሓንቲ፣ ኣብ ደቅና ኣብ ዲስፕሊኖም ክንዛረብ ደልዮም ስለ ዘለዉ፣ ምክንያቱ ቁሩብ ብፍላይ እቶም ካብ ልዕሊ 9 ዕድመ ንላዕሊ ዘለዉ፣ ኣብ መምሃራን ቁሩብ የሸግርዎን ስለ ዘለዉ ኣብኡ ገለገለ ክንገብሮ ዘለና ምስ ወለዲ ብናይ ዙም ኣኼባ ክንገብር ኢና። ስለዚ ኣብ ትመፅእ ምስኦም ተዘራሪብና እንታይ ዕለት ፖስት ክንገብረልኩም ኢና መዓስ ከም ንገብራ ኣብ ዙም ኮይንና ኩልና ክንዘራረብ ኢና። ኣብዚ ኣብ ሜድያ ስለ ዘሎ ክስታይ ክንገብር ኢና ማለት እዩ። ስለዚ እግዚኣብሄር ይባርኽኩም። በዚአን ቀንዲ ክንብለኩም ንደሊ። ብተኻእለ መጠን ከዓ ንደቅና ኣብ ገዛ ሞቲቬት እንዳገበርና፣ ጉድ ቢሄቭ ክገብሩ ከዓኒ ስፔሻል እቶም ዕብይ ዝበሉ ምስ መምሃራኖም ክሳይ ክገብሩ ከዓ ሞር እንተሚዒድናዮም እንተቢልናዮም ብሩኻት እዮም። ኣምላኽ ባርኮም፣ ብጣዕሚ እዙዛት እዮም። ግን ሞር ካብኡ ንላዕሊ ምስቲ ሰን ንኣሽቱ ምዃነን እቲ ዓቕሊ ገለ ባዕልና ንርድኦ ኢና ማለት እዩ። ስለዚ ብኸምኡ ነገር ክሳይ እንዳገበርና ክንከይድ ደስ ዝብለኒ ማለት እዩ። ካልእ በቃ እዚአን እየን ዘለዋ። ዝኾነ ኣብዚ ኮንፈረንስ ሓሳባት ኣለና ከም ዝተስገብሩ ገለ ትብልዎ ተሃሊኹም ከዓኒ ንዓይ ክትረኽቡኒ ትኽእሉ ኢኹም። ቴክስት ክትገብሩለይ ትኽእሉ ኢኹም። ኦረዲ እቲ ፕላናት ኣውፂኦን ኣለዋ፣ ግን ናትኩም እውን ክንሰምዕ ካባኹም እውን ብዙሕ ክንረብሕ ስለ ንኽእል ከምዚ ተትገብሩ ትብሉና እንተሃሊኩም ከዓ ቴክስት ክትገብሩለይ ንዓይ ትኽእሉ ኢኹም ማለት እዩ። ስለዚ እዚአን እየን ሓበሬታና። እግዚኣብሄር ይባርኽኩም። Thank you። እግዚኣብሔር ኣምላኽ ይባርክ። ኣነ ቃላት የብለይን ንሰላም። እቲ ትፅዕሮ ፃዕሪሲ ካብ እግዚኣብሔር ዳ ኮይኑላ እምበረይ ቀሊል ኣይኮነን። ኣብ ውሽጣ ዘሎ ጸጋ ብዙሕ ብዙሕ እዩ። ሓደ ሰብ ድማ በይኑ ክጓየ ከሎ ጽቡቕ ኣይከውንን እሞ፣ ክንሕግዛ ንደሊ ኢና ትብላ እንድሕር ኣሊኽን ኣዋልድ ዋላ ሰብኡት ዋላ ክንከውን ንኽእል ኢና። ተደጋጋፊ እቲ ጸጋ እሞ በጃኹም ርኸብዋ ኢኹም። ቴሌፎና ክህበኩም ትኽእል እየ፣ ኩልኹም ኣለኩም ማለት እዩ። ርኸብዋ። ቀሊል ዝበሃል ርእይቶ የለን፣ ቀሊል ዝበሃል ሓገዝ እውን የለን። ብምኽሪ ክኸውን፣ ብማዕዳ ክኸውን ይኽእል እዩ፣ ብኻልእ ነገር እውን ክኸውን ይኽእል እዩ እሞኒ፣ እዚ ደለዋ ጸጋ ካብዚ ንላዕሊ ክወፅእ ምእንታን፣ ካብኡ ንላዕሊ ግን ብጸሎት ድማ ክንድግፋ። ቀሊል ኣይኮነን፣ እሳ ተሰኪማቶ ደላ ጾር እሞኒ፣ ናይ ኩላህና ጾር ከም ዝኾነ ክንፈልጥ፣ ክንሕግዛ፣ በቃ ሓደራ ክብለኩም እፈቱ። ካብዚ ንላዕሊ ቃላት የብለይን እምበረይ፣ ተመስገን። በቃ እግዚኣብሔር ኣብኣ ዘቐመጦ ጸጋ እሰርሕ ኣሎ፣ ወጽእ ኣሎ። ቀዲሞም እውን ኣውጹ ኣሎ እዞም ንኣሽቱ ቆልዑ። እቲ ሓላፍነት ዓንቶይ ዝበለትኩም ድማ ኣብቲ ኣኼባ ክትዘራረበሉ ኢኹም ዝበዝሐ ግዜ። ቆልዓ ምዕባይ ቀሊል ኣይኮነን። እትረፍዶ ብዙሓት ኣብ ሓንሳብ ኣብ ሓደ ሓሳብ ንኽመጹ ክትምዕዶም፣ ክትምህሮም፣ ከተርእዮም፣ ኣብ ገዛና ሓደ ቆልዓ ክነዕቢ ክንደይ ጸገም ከም ዘለና ኩላህና ወለዲ ኢና ንፈልጥ ኢና እሞ፣ እዚ ኮንሲደር ክትገብሩ በቃ ሓደራ ክብለኩም እፈቱ። ተሓባበርዋ። ጎይታ ኣብዚሑ ብርኽ የብልኩም። ሓውና ይኣብ መጺኡ ክጽልዩ ብዛዕባ መባእን ዕሽርን፣ ብድሕሪኡ ተኺልና ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ ይባረኩም። እግዚኣብሔር ኣምላኽና ነመስግነካ ኣለና። ኣታ ዓቢ ኣምላኽ፣ ክብሪ ኩሉ ንዓኻ ንበይንኻ ጥራሕ ይኹን። ኣቦ፣ ብረድኤትካን ብምሕረትካን ብጸጋኻን ሎሚ እውን ኣለና እሞ ተመስገን። ጉልበት ዝሃብካ፣ ጥዕና ዝሃብካ፣ ንኣቱ ክንወጽእ ክንሰርሕ ኩሉ ዝገበርካን ዕድል ዝሃብካና ንስኻ ኢኻ እሞ ክብሪ ንዓኻ ይኹን። ካብቲ ንስኻ ባዕልኻ ዝሃብካና እውን ንቤትካ ዝኸውን ሒዝና መጺና ኣለና እሞ ንስኻ ክትባርኾን ኣብ ግቡእ ነገር ክውዕልን ንጽሊ። ተረፈ መደባትና ንዓኻ ሓሊፍና ንህብ። ብስም ኢየሱስ ኣሜን። ስም እግዚኣብሔር ዝተባረኸ ይኹን። ኩሉ ግዜ ብጎይታ ተሓጎሱ። ወዶ እግዚኣብሔር ኣምላኽና ኩሉ ሳዕ ንዓና ዝኸውን ኣለዎ። ክህበና ንድሕሪት ዘይብል ኣምላኽ እዩ። ሂቡ ዘይውድኦ ኣምላኽ ወዶ። ሕጂ ድማ ብቃሉ ክዛረበና እዩ። ኣብዚ ድመጽእ ዘሎ ባርያ ደው ኢሉ ክዛረብ ከሎ ናቱ ከይኮነስ ናይ እግዚኣብሔር ቃል ከም ዝኾነ ኣሚንና እንድሕር ንቕበል ኮይና እግዚኣብሔር ብኡ ገሩ ክዛረብ እዩ። ኣብ ምሳሌ ሕጂ እውን ሓደ ቃል ክዛረብ እዩ። ሰብ ብምላሽ ኣፉ ይሕጎስ ምስ በለ ብግዚኡ ዝዝረብ ቃል ክንደይ ጽቡቕ እዩ ይብል። ንሕና ተመስገን ኢና ንብል ንእግዚኣብሔር፣ ንእግዚኣብሔር ከነምልኽ ኣብቲ ህላውነቱ ክንከውን ኢና መጺና። ኣብቲ ህላውነቱ ድማ በረኸት ኣሎ፣ ጽቡቕ ነገር ኣሎ እሞ ካብ እግዚኣብሔር ዝኾነ ነገር ክንቅበል እግዚኣብሔር ድማ በዚ ባርያ ገሩ ክዛረበና ልብና ኩሉ ሳዕ ድልው ይኹን። እግዚኣብሔር ኣምላኽ ዝተመስገነ ይኹን። ሎሚ ቃል ሒዝልና ዝመጽእ ሓውና ደሳለ እዩ። ብኡ ገሩ እግዚኣብሔር ክዛረበና እዩ። ኦ ጆሲ ባ ሶሪ፣ እግዚኣብሔር ደሳለ ፊት ተፊት ስለ ዝረኣኽዎ ሲ ድንን ኢሉ ነሮ እሞ እንታይ ትገብር ኣለኻ ክብል እንደ ደሊ ኣብ ልበይ ዘሎ ውፅኤዮ። ሰብ ናይ ልቡ እንዲ ዝዛረብ እታ ተዛረብክዋ ዝፈጽመ እያ ሰንቢዱ። ክብሪ ንኣምላኽ ይኹን። ጆሲ ቃል ኣምላኽ ሒዝልና ክመጽእ እዩ። እግዚኣብሔር ድማ ብኡ ገሩ ክዛረበና ድልዋት ንኹን። ዓዱ እንታይ እዮም ዝብሉ? It's all good። ኣነ ተሰበኽኩ፣ ኣማን ሰበኸ፣ ደሳለ ሰበኸ፣ መን ይሰብኽ? ጎይታ ይሰበኽ፣ ጎይታ ይባረኽ። እዛ ስብከት እኳ ተዛጊራ ተዛጊራ፣ እመኑ ኣይትእመኑ፣ ድሕሪ 2 ወርሒ ኣብዚኣ ክሰብኽ ደለኹ። 2 months። ተተሳገረ ተሳገረ፣ እዚ መወዳእታ ከዓ ሰዓል እሞ ሓፋስ እያ ማለት እዩ። እስከ ጣዕሉ ንጎይታ። ሓፋስ እያ ማለት እዩ፣ ኣይኮነ እንዲ? ንህይወት ድኸውን ቃል መንግስቲ ኣለና። እግዚኣብሔር ይባረኽ። እግዚኣብሔር ብኩሉ ይባርኸና ኣሎ። ኣዚና ክንባርኾ ይግባእ ኣሕዋተይ። ከም ትሪእዎ ዘለኹም ዓለም ኣብ ድፀልመተሉ ንሕና ግን እግዚኣብሔር ድፍውስ ቃል ነፍሲ ወከፍ መዓልቲ የምፅእ ኣሎ። እስኪ ድንኒና እስኪ ባርኸኒ ክንብሎ ኢና ሎሚ። ብጣዕሚ ንእግዚኣብሔር ንኣና ድኸውን ቃል እዩ ኣከራሪቡ ዘሎ። ብፍላይ ኣብዚ ናይ መወዳእታ ዘመን እስኪ ንእግዚኣብሔር ሎሚ መሃሪ ንበልዎ እስኪ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ እስከ ንህዝብኻ ሎሚ መሓር ቃል መንግስቲ። ሃሌሉያ። የሱስ ኣይተቐየረን ኣሕዋተይ። ሃሌሉያ። እናዘረ ጽቡቕ ዝገበረ ኣሎ ሎሚ ኢየሱስ። ኣሜን ኣሕዋተይ። እናዘረ ጽቡቕ ዝመሃረ ኣሎ ሎሚ ኢየሱስ። እናዞረ ጽቡቕ ዝገበረ ኣሎ ሎሚ የሱስ ከይነደመ። እናዞረ ጽቡቕ እናዞረ ሓንሳብ ክሳዕ ትሓልፍ ሓንሳብ። ሃሌሉያ። እስከ ጥሕተትዎ እግዚኣብሔር ሎሚ ክምህረና እዩ። ጎይታ ሓድሽ ቃል ሒዙ መፂኡ ኣሎ። ኣሕዋተይ፣ ዘመን ኣብ ተወድአሉ ጎይታ እስከ ሎሚ መሃረኒ፣ ሎሚ ኣስግረኒ ብሎ ሎሚ ደስግር ቃል እግዚኣብሔር ሂቡና። ተሳጊራ ተሳጊራ እዛ ግዜስ እዚኣ ሲ ክትሓፍስ ኣለዋ ማለት እዩ። እግዚኣብሔር ሲ ከበርትዓ ደልዩ ኣሎ ነዛ መልእኽቲ ኢለስ ከምኡ ሓሲበ ተረኣኽዎ። ከኣስ መመሊሰ ይግረም ነይረ እሞ እስከዚ መልእኽቲ እዚ ንኣዩ እንዳበልኩም ተቐበልዎ። እስከ መሃረኒ፣ ግለጸለይ። እናዞረ ጽቡቕ ዝገበረ፣ እናዞረ ሰናይ ዝገበረ፣ እናዞረ ጽቡቕ ዝመሃረ ኣሎ ሎሚ ጎይታይ ከደኸመ። እናዞረ ጽቡቕ ዝገበረ ኣሎ ሎሚ። ሃሌሉያ። ብኣይን ብኣኻትኩም ገይሩ ከዓ ሕጂ ይረኣይ ኣሎ። ኣሜን ዶ? ከምቲ ኣብ ይሁዳ፣ ኣብ ሰማርያ፣ ኣብ ገሊላ እናዞረ ድምህር ነበረ። ሃሌሉያ። ይፍውስ ነበረ ኩሉ። የሱስ ክርስቶስ ወዲ ኣምላኽ ብኣይን ብኣኻትኩም ከይተቐየረ፣ ምንም ከይተቐየረ፣ እሞ ከዓ ካብቲ ድገበርኮ ንላዕሊ ከማን ክትገብሩ ትኽእሉ ኢኹም ብመንፈሰይ ድበለ ምሳና ኣሎ። ጎይታ ተንቀሳቐስ። ሎሚ እዚ ቤት እዚ ሓድስ፣ እዚ መጓሰ እዚ ሓድሽ። ጎይታ ሎሚ እውን ናይ መወዳእታ ዘመን ቃል ኣለካ እሞ መሃረና፣ መሃረና፣ ኣስግረና። እግዚኣብሔር ካብቲ ደለናዮ ክንንቀሳቐስ ናይ መወዳእታ ዘመን ሃሌሉያ ሰራዊት ክንከውን ሓግዘና። ጎይታ ስለ ትገብር ተመስገን። ቃልካ ከፊትካ ረድኣና። ነዚ ቦታ ክቆፃፀሩ፣ ልብና ክቆፃፀሩ ድመፁ ካብ ጥልቅኻ ኩሎም ንኣስሮም ኣለና። ስም የሱስ ኣሜን። እግዚኣብሔር ይባረኽ። ጎይታ ይባረኽ። ሎሚ ብጣዕሚ very important message እዩ ደለኒ። ምክንያቱ እቲ ኢምፖርታንት ዝገበሮ እንታይ እዩ? ብዙሕ ንሰብኽ ኢና፣ ብዙሕ ብዙሕ ንፀብኽ ኢና። መወዳእታ ግን እንታይ እዩ ኣሕዋተይ? ንሰብኽ ንሰባባኽ፣ መወዳእታ ግን እቲ ኮሊንግ ናና ኣይኮነን። ከም ዘመን ስብከት ዝበዝሐ ኣሎ፣ ስብከት በዚሑ፣ መዝሙር በዚሑ፣ ደይ በዝሐ ጸሎት ብሄዱ ጸሎት ክትብሎ ከለኻ ሪጎረ ንስሓተይ ድመስል ኣይኮነን። እቲኣ ትምፅእ ኣላትኒ። So ከስተንትኖ ከለኹስ ንኣይ ከማን ከቢድኒ። እንታይ እዩ ከቢድኒ? ለካ እንታይ እዩ? ሎሚ ብዛዕባ ናይ ላዕሊ ፃውዒትና ንዛረብ ኣሕዋተይ። ብዙሕ መፂና ኢና ኣይኮነን ድዩ? ብዙሕ መፂና። እግዚኣብሔር ከዓ ኣሳጊሩና ኣሕዋተይ፣ ኣይኮነን ድዩ ኣሕዋተይ? ብብዙሕ ነገር ክንሓልፍ ከለና ጎይታ ሓዳግ ስለ ዝኾነ በቃ ንሕና ፅድቅና ክርስቶስ ስለ ዝኾነ ኣብ የማና ብኮፍ ኣቢሉና። ጎይታ ግን ሎሚ ኣብዚ ቦታ እዚ ወይ ከዓ ኣብ ዓለም ክንነብር ከለና while we are on earth ጌርናዮ ፈፂምናዮ ክንከይድ ዝግብኣና ነገር የተሓሳስበና ኣሎ ኣሕዋተይ። ኣብ ዘመናት ኩሉ ተሪእኹም እቶም ድጨቀኑ እቶም ድቐበፁ ዝዝመር ነበረ ሪኢኹም ኣለኹም። ክንህፍትም ከለና ንእግዚኣብሔር ነገልግሎ፣ ክሓፅረና ከሎ እግዚኣብሔር ነገልግሎ። ኩሉ እዚ ናይ ምድሪ እዩ። ንሕና ኣብ የማን ኣቦ የደለና፣ ኣብ ክርስቶስ ተሓቂፍና ኢና። እዚ ክሓልፍ፣ ንሕና ክንሓልፍ ኢና፣ ኩሉ ነገር ክሓልፍ። So እግዚኣብሔር ድብለና ደሎ ኣብዚ መወዳእታ ዘመን ፃውዒትኩም ዶ ትፈልጡ ኢኹም? ፃውዒትኩም ክፈፂምኩም ክትከዱ ሬዲ ደለኹም ኣሕዋተይ? That's why ኣነ እዛ መልእኽቲ እዚኣስ ንቁሱ ነገራት ተመላሊሰስ ፍፁም ክዓግብ ኣይከኣልኩን። ተዓግብ ኣይከኣልኩን። ምክንያቱስ ጎይታ ድፅበየና ብዙሕ ኣሕዋተይ። ሃሌሉያ። He paid a big price ኣሕዋተይ። እግዚኣብሔር ንወዲ ክልእ ከሎ he paid a big price። ለንቀነ ድግለፀ ደሎ ጎይታ የሱስ ብጣዕሚ ከቢድ ዋጋ እዩ ከፊሉ። ኣብ መብልዒ ማል ክውለድ ከሎ ከቢድ ዋጋ ኣይኮነን። ንጉስ ከሎ የብልካ ንኣኻ ቦታ ኣብቲ ተፀጋዕ ኣብዚ ኣላ ኣብ ዑር ዝበልዑላ። Can you imagine? ኣብ ዑር መንበሪ መብልዒ ድበልዐ ሰብ ኣሎ? የለን። ድሕሪኡ ከዓ ካብ ናዝሬት ዶ ገለ ሰናይ ነገር ክወፅእ ክእል እዩ ኣብ ድበሃሉ ናዝሬት ዕንጨይቲ ፈላፂ፣ እምኒ ፈላፂ። ኣደም ሓራ ድነበርኩም ትፈልጡ ዶ? ዕንጨይቲ ጥራይ ኣይኮነ፣ እምኒ ፈላፂ። እምኒ ድፍልፁ ትሪኢኹም? ብጣዕሚ ፑር ድኾነ እምኒ ድፍልፁ ድመሓደርሉ። The poorest of poor on earth ኣብኡ እዩ ዓብዩ። እዚ ወዲ ኣምላኽ ተባሂልካ ኣነ ተትኸውን ኣብዚኣ ኮፍ በል ተትብል፣ ዋ፣ ኣነ ደኣ እሞ ጆሲ ደኣ፣ ኣነ ደኣ ፕሮቶኮል የድልየኒ፣ ክብረት የድልየኒ፣ ፈፎ ምበልና ዶ? ጎይታ ግን ይምለኩም ኣለኹ፣ ካብ ሰማይ ናብ ምድሪ። እሞ ከዓስ ናይ ምድሪ ከዓስ ከምዚ ገለ ከይንጠቅስ ኣብ ኣስመራ ወይ ኣብ ኤርትራ ወይ ኣብ ኢትዮጵያ ዘሎ ደወረድ የወረደ ሰፈር ኣብኡ ክትወልድ is too much፣ ምሽ ኣሕዋተይ? እንደገና ካርፔንተር፣ ኣምላኽ ኮንካስ ካርፔንተር ኮንካ ክትነብር። እ? ካርፔንተር እንዳነበረ the lowest of lowest life እዩ ሓሊፉ ኣሕዋተይ። ጎይታ ግን መወዳእታ ድመፀላ ነገር ገይሩ ኸይዱ። እንታይ ድመፀል? ክመውት። ካብዚ ካባና ክመውት ድመፅእ ሰብ ኣሎ? ናብዚኣ ክትመውት ኢኻ ተባህለ ሰብ ኣሎ? ኣብርሃም እዩ ኣብ መፅሓፍ፣ ኣብርሃም ከማን ዘይተፃሕፈ ነገር ብዙሕ ከሎ እዩ። እቲ ኣምላኽ ደበለ ከመይ እዚ ሓደ ወደይ እሞ ከዓ ወዲ 100 ዓመት ቸንቶ፣ ኢማጂን እሞ ሳራ ጓል 90፣ እዚ ከመይ ክኸውን እንዳበለ ከይድ ክኸውን። So ኣሕዋተይ፣ እዚ እግዚኣብሔር ዝገልፀና ዘሎ very, very deep message እዩ። ሎሚ በዚ ኣብዚ ደሎ ከይንተሓዝ ኣሕዋተይ፣ ኣነ ብጣዕሚ this is so deep message። ነገር ክጎድል ይኽእል፣ ክውስኽ ይኽእል፣ ክቕየር ይኽእል፣ ምንም ነገር የለን። ግን ክርስቶስ ወዲ ኣምላኽ ወዲ 30 ዓመት ክሳዕ ድኸውን ካርፔንተር ኮይኑ፣ ድኻ ኮይኑ፣ በዚ ውፃእ በዚ እቶ እንዳተባሃለ ነብኡን ነዲኡን ኣኽቢሩ ክኸይድ ኣምላኽ ከሎ፣ ኢማጂን ሞ ደቂ ኣንስትዮ ወድኽንስ ኣምላኽ ተትኸውን እንታይ ምገበርክን? ግን ከዓ ትእዝኦ ንኣምላኽ። ሃሌሉያ። እምበኣር እዚ ደኣክል ዋጋ ይኸፊሉ። እዚ ደኣካል ዋጋ ክተኸፈሎስ ንሕና በሊዕና፣ ሰቲና፣ ሰለስተ ኣርባዕተ ቆልዑ ወሊድና፣ ገዛ ሓንቲ ገዚእና፣ ሓንቲ ከዓ ሰብ ኣቀቢልና ጥራሕ ክንከይድ ይመስለኩም ኣሕዋተይ? It's not። That's why ሎሚ ኣሕዋተይ ኮሊንግና ዋላ ንእሽተይ ትኹን ኣብ ጎይታስ ከምኡ ብለን ነይሩ። ንእሽተይ ቸርች፣ ዓብ ቸርች ኣብ ጎይታ የለን። ኩሉ ዓብ ቸርች እዩ። ሜጋ በል፣ ሚልዮን በል፣ ሓደ ሰብ በል። ኣነ ከዓ መልእኽቲ ከምፅእ ከለኹ ምስ ጎይታ ከምኡ እየ ተባሂለ። ንቤትኤል 10 ሰብ ይኹን፣ 20፣ 30 ሰብ ይኹን፣ 30 ሚልዮን ይኹን፣ መልእኽቲ ናይ ኣምላኽ ዋላ ንሓደ ሰብ ከምታ ደለታ እየ ደቕርባ። ኣሜን ዶ ኣሕዋተይ? So ኣሕዋተይ፣ ዲፕ ረእይዎ። በቃ ብዙሕ ነገር ኮ ንመሓደር ኢና። ብዙሕ፣ ብዙሕ፣ ብዙሕ መመሓደር ነገር ኣለና። ግን እግዚኣብሔር እቲ ንመሓደረሉ እቲ ገጠም ደይኮነስ፣ ሎሚስ ኮሊንግና ክርድኣና ይደሊና ኣሎ ኣሕዋተይ። ኣነ ጎይታ ናይ ብሓቂ ተጎዲኡ ከም ዝርአ ይፈልጥን እየ። He is so sad about what's happening። ዓለማዊ ደ ዓለማዊ ናብ ንብረትና ኢና ኣይኮነ ድዩ? ኣብ ስሉም ኣባይቲ ኣለና፣ ኣብ ስልምቲ ማኪና ኣለና፣ ንወፅእ ንኣቱ ሓንቲ ከማን ክንጎድለና ይንደልና። So ኣሕዋተይ ሎሚ እግዚኣብሔር ዝብለና ደሎ ካብዚ ናይ ዓለም ገልጠምጠም ወፂና ሲ ነቲ ሰማያዊ ፅዋዓ ኣኽቢርና እግዚኣብሔር ክንፈልጥ። ኣሜን እንዲ ኣሕዋተይ? ኣብዚ ድመፃና እኮ ክንበልዕ ክንሰቲ ኣይኮነን፣ ኣይኮነን ድዩ? ዋላ ክንወልድ ክንዘምድ እግረ መንገድና ምዃኑ ትፈልጡ ዲኹም? ፋሚሊ ክቡር እዩ ምሽ? ግን ካብ ፋሚሊ ንላዕሊ እኮ የሱስ ክርስቶስ ክቡር እዩ። ተራዳድና ኣሕዋተይ? So እግዚኣብሔር ዝብለና ደሎ በሊዕኩም ሰቲኹም ደይኮነሲ ንክርስቶስ ፈሊጥኩም ንክርስቶስ ከዓ ኣኽቢርካ እቲ ፕራዮሪቲ እዩ ኣሕዋተይ። ድሕሪኡ እዚ ደቅና ንሕና ብምንታይ በፂሕና ድና ኣብዚ? እሱ ይምፅእና ኣይኮነ ድዩ? ኩሉ ነገር ተገር ገብሮ እዩ። So ኣሕዋተይ ሎሚ ፅን ኢልኩም ትሰምዑኒ፣ እግዚኣብሔር እዚ ንኣፅናፋዊት ማሕበር፣ ነዛ ዩኒቨርሳል ቸርች፣ ንስጋ፣ ንባዲ ኦፍ ክራይስት እዩ ኣሕዋተይ። So እግዚኣብሔር ብጣዕሚ በቃ ገሪሙኒ፣ በቃ that's why ኣነ ሕጂ ከይሓባእኩ ነግረኩም ዘለኹስ እቲ ዘመን ተወዲኡ። ኣብ ሰማያት ትሪኢኹም፣ ኣብ ሰማያት ኣብ መንፈስ ደሎ ኣይኮነን፣ ኣብ ዓለም ደሎ ከማን ዘመን ተወዲኡ። ዓለም ጥሮታ ክትወፅእ ብዙሕ እያ። በቃ በዚ በዚ ብሕፃብ እያ ትሰቲ ደላ፣ ናብዚ ናብዝን ገጨብጨብ። ንሕና ግን ናይ እግዚኣብሔር ንክርስቶስ ፈሊጥናስ ንክርስቶስ ኣፋሊጥና ክንከይድ እግዚኣብሔር ደሊና ደሎ ኣሕዋተይ። It's our calling። እዚ ከዓስ ዲፕ ክትኣትው ኣለካ ማለት እዩ። መዓሙቕ ናብ መዓሙቕ እሱስ ከረዳእካ ክእል ኣለዎ ኣሕዋተይ። ንሕና ዕድለኛታት ኢና ጎይታ ከምዚ ከረዳእና። Deep into deep ኣሕዋተይ። ኣብቲ ዲፕ ትኾንካ እዚ ናይ መሬት ግልጠምጠም ኣይትንክፈካን እዩ። ኣይኮነን ድዩ? ነገር ክበዝሕ ክውሕድ ክንውስኽ ክንጎድል ባህርያዊ እዩ። So እግዚኣብሔር ዝብለና ደላ ሎሚ ምስቲ ፃውዒት ድሃብኩኹም ምስቲ ተፀዋዕኩም እብለኩም ኣለኹ። ኣብዚ ተፀውዖ ብምሉእ ዘይጠቅም ሰብ መፂኡ ይፈልጥ? We are very፣ ብፍላይ ኣብ ባዮሎጂ ተምሃርኩም ሪኢኹም ትፈልጡ ኢኹም። We are very special ኣሕዋተይ። ቬሪ ስፔሻል። ኣተነፋፍሳና ኣነ ፋርማሲ ክኸይድ ከለኹ ካብ ኩሉ ንእግዚኣብሔር ደመስገንኮ ብኡ ምሕላፈይ። ካብዚ ኦርጋናትና፣ ካብ ኪድኒ፣ ካብ ሊቨር፣ ካብ ገለ ሓንቲ ብሓንቲ ሰከንድ ተተዛኒፋ ውፅእ ተይላ የለናን። That's how perfect it is። ኣምላኽ ፍጥር ኣቢሉ ደርቤና ይመስለኩም። ኣብኡ ኢና ደለና። ስቲል ደመሓድረና እሱ እዩ። ሶ ነዚ እግዚኣብሔር እዚ ኣፍሊጥና ተንኸይድ ሓሽን ኣነ ወሲነ። ቀሊል ድዩ? ኣይኮነን። ኣኸቢርናዮ በቃ። ብፍትሑ ተተኸብረ፣ ብኣይ ተተኸብረ፣ ብሰላም ተተኸብረ እንታይ ኣለዎ ኣሕዋተይ? ሲሪየስሊ ኣብ ካልእ፣ ኣብ ካልእ፣ ኣብ ካልእ ኢና ደለና። ዛትስ ዋይ ሎሚ ኣሕዋተይ እግዚኣብሔር ድብለና ንስማዕ፣ ኮሊንግና ነኽብር ኣሕዋተይ። እዚ ከዓ ክንገብር ከዓ ወይ ዲፕ ክንኣትው ኣለና። ኣብ ሓሳቡን ኣብ መንፈሱን ጥሕል ክንብል ኣለና እምበር ኣብዚ ደይ ትንክፈካ የለን ኣይኮነን። ሰብ ክሓልፍ ከሎ ትንክፈካ፣ ነገራት ክሓልፍ ከሎ ትንክፈካ። ግን እግዚኣብሔር ድብለና ደሎ ነቲ ተፀዋዕኩምሉ ነርኩም ክትሓልፉ እዩ ድብለና ደሎ። ኣሜን ዶ ኣሕዋተይ? ግበረልና ዶ? I know it's not easy። ሕጂ እቲ ጉዳይ እንታይ እዩ? It's not easy። ብዙሕ ነገር ክትሪኦ ከለኻስ nothing is easy ኣብዚ ዓለም እዚ። ልክዕ ድዩ? ምንም ቀሊል ነገር ኣይኮነን። ግን ጎይታ ኣብ ውሽጥና ክኣቱ ደልይዎ ደሎ ንሕና ነቲ ናቱ ፃውዒት ኣኽቢርናስ ኣሕዋተይ ንዕቕና ደይኮነ ማለት እዩ። ጳውሎስ ከምኡ ኢሎምሽ ነቲ ናይ ሰማያዊ ፀዋዓ እንታይ ዲስኦበይ ኣገበርክዎን። I didn't disobey the heavenly vision። ተቐቢለዮ። ቀሊል ድዩ? ኣይኮነን። ክንደይ ግዜ ተጨፍጭፉ፣ ክንደይ ግዜ መይቱ ኢሎም ደርቢሞ፣ ክንደይ ግዜ ግን እግዚኣብሔር ተሓጒሱ ዶ? ሎሚ ኣሕዋተይ እሱ ኢና ኮሊንግና እቲ ገና ተኸይድና that's a success። እዚ ገዲፍናዮ ንኸይድ ጌርና ምኻድ ኣሕዋተይ ሎሚ ዓይንና እግዚኣብሔር ይቐይሮ። ኮሊንግና ፈፂምና ምኻድ ናይ ሰማያዊ ኮሊንግ that is what we call success። ኣብዚ ንእክቦ ነገር ኣይኮነን እቲ ሰክሰስ። እዚ ነገር እዩ ማይንድሴትና እግዚኣብሔር ቀይሮ ድል ደሎ። በቃ ንኣኻስ ከም ዓብ ሰብ ከምኡ ብላ ነይረ ቁሱባ። ኣንታ እግዚኣብሔር ሲ ክንድዚ ድሓስበና ኣሕዋተይ። ክራይስት ኣንዴት እንቲ ክንድዚ እዩ። ክንድዚ ተተረዲኡ ንዳሞ መን ዶ ከብለና ኣሕዋተይ? ጳውሎስ ትኸውን፣ ጴጥሮስ ትኸውን፣ ዮሃንስ ትኸውን እምበር ብሓንሳብ ኣለና ኣሕዋተይ። ሶ እግዚኣብሔር ብጣዕሚ፣ ኣነ እብለኩም ኣለኹ ንእግዚኣብሔር ስኩል I'm sorry for you እየ ድብሎ። ቢኮዝ ኣሕዋተይ እግዚኣብሔር ድደልየና ኣብ ካልእ፣ ኣብ ካልእ ኮይና፣ ኣብ ካልእ ፀፍሒ፣ ኣብ ካልእ፣ ኣብ ካልእ በቃ እንዳመረሽና እንዳገዛእና ክንከይድ። ኣሜን ኣሕዋተይ። ንሕና እንታይ ኢና ኣብዚ? ካህናትን መንግስቲ ኢና ኣይኮነ እንዲ? We are priests and kings። ሶ እግዚኣብሔር ድብለና ደሎ ጎይታ ኢየሱስ ስኢሉ ይኮነን መይቱ። ነዚ ኣይደንቲቲ ኣብ ውሽጥና ክንኣትዎ እሞ ነዚ ኣይደንቲቲ ኣብ ውሽጥና ተኣትዩ ብናይ ክርስቶስ ፓወር ኢና ንኸይድ ኣይኮነ እንዲ? እምነት ናይ ክርስቶስ፣ ሓይሊ ናይ ክርስቶስ፣ ፍቕሪ ናይ ክርስቶስ ኩሉ ዝነለነሲ ኣነ ባዶ ኮይነስ ክርስቶስ ድመልኦ ማለት እዩ። መን ዶ ከብለካ ክእል? ዛትስ ዋይ ጎይታ ስኢሉ ይኮነን ከማይን ካባይን ላዕሊ ከማን ክትገብሩ ኢኹም ድበለና ማለት እዩ። ሶ ኣሕዋተይ እግዚኣብሔር ሎሚ ብጣዕሚ ዲፕ ኮይነ ዝሰብኽ ደለኹም እግዚኣብሔር ሃሌሉያ ሃሌሉያ እግዚኣብሔር ኣባና ደቕመጦ ነገር ክሰርሐሉ ይደሊ ኣሎ ኣሕዋተይ። እግዚኣብሔር ብወዱ ደቕመጦ ነገር ሰሪሑ ከይደሊ ኣሎ። ኣሜን ዶ ኣሕዋተይ? ምክንያቱ ኣነ ን body of Christ እየ ዝሰብኽ ዘለኹ፣ ንኩለና ድምልከት እዩ። ኣብ ናብራ ኢና። ዛትስ ዋይ ሎሚ እዚ ምስ ተወድአ ናብ ውሽጢ ኣቲና ናብቲ መሰዊእና ክንሓቶ ክንክእል ኣለና፣ ምስኡ ክንከውን ኣለና ኣሕዋተይ። ከምዚ ተሰቢኽና ከይድና እንደገና በልዕና ሰቲና ክንድቅስ ዘይኮነሲ ጎይታ እንታይ ኢኻ ደሊኻኒ እብለኩም ኣለኹ። ጎይታ ናቱ ምስ ገበርካሉ መንግስቱን ጽድቁ ምስ ገበርካ ንጉስ ኢኻ ትኸውን። ወርቅን ብሩርን ናትካ እዩ፣ ናቱ እዩ። ኣሜን ዶ ኣሕዋተይ? ግን ናብኡ ንጸጋዕ። ሶ እግዚኣብሔር ድብለና ደሎ ኣሕዋተይ እዚ ዲፕ ድኾነ ሜሴጅ 2000 ተሰቢኽና ኢና ኣይኮነን? ተሰቢኹ፣ ተሰቢኽና፣ እቶም ንሰብኽ ሰቢኽና፣ እቶም ንስበኽ ሰቢኽና፣ ዘመናት ኩሉ ሓሊፉ። እግዚኣብሔር እዚ ኩሉ ክኸውን ከሎ እሞ ክብሪ እግዚኣብሔር ኣባኻ ተራእዩ ዶ? እስከ ኣሕዋተይ ትሕተትዋ ትርጉም ዘለዎ ህይወት ዶ ትነብሩ ኣለኹም? ኣሕዋተይ ኣነ ሓንቲ ነገር ከይሓባእኩም ክነግረኩም፣ እግዚኣብሔር ኣብቲ ናቱ ኮሊንግ ተተሰማሚዕካ ጥራይ ኢኻ ሚኒንግፉል ላይፍ። ነዞም ቆልዑ ኩሉ ሳብ ከመይ ድብሎም፣ stick to your call, stick to God። I'm telling you ጎይታ ንቡድሃ ንሙስሊም ንማንም ከብልዕ ክእል እዩ። ፍቕሪ እዩ፣ ወሃባ እዩ፣ ሰናይ ገባራ እዩ። ግን ኣብ መወዳእታ ምስቲ ኮሊንግ ብለኩም ኣለኹ። ኣነ ኮለል ኢለ ብዙሕ ካብ መፅኹ ብዙሓት ትፈልጥዎም ሓንቲ መዓልቲ ምስክረ ወይ መፅሓፍ ክፅሕፈ እዚ ኩሉ ገልጠምጠም ዳሓለፍኮ ትምህርቲ እቲ ሓደ ዲግሪ፣ እቲ ሓደ ዲግሪ፣ እቲ ሓደ ዲግሪ፣ እቲ ሓደ፣ እቲ ሓደ፣ እቲ ሓደ፣ እቲ ሓደ፣ እቲ ሓደ፣ you are on your own። እሱ ግን ነዞም መንእሰያት ዝብሎም የትሕዘካ ነየነይቲ ዲግሪ ተዝሕዝ ነየነይቲ መሳርሒ ነየነይቲ ሰበይቲ ትውዳእ ኣይኮነን ድዩ? ኮለል ኢልካ ዘመናት ምውዳእሲ ፅቡቅ ኣይኮነን። ሶ እግዚኣብሔር ምስ መን እዩ ዝብል? ምስቲ ድሰማማዕ ምስቲ ናቱ ኮሊንግ ኣሕዋተይ ኣይኮነን። ከም ሰብካ እኮ ሃብታም ከይትኾን ትኽእል ኢኻ። ከም ተብስካ ናብዝን ናብዝን ግን ዓወት ብእግዚኣብሔር ኣሕዋተይ። እግዚኣብሔር ጨርቂ እንደለዎ ብማድሃኒት ድመሓደሩ እኮ ኣለና። ሲኦኦ ደለዉ ካብ ፓላሶ ጸዲፎም ድሞቱ ክንዲ ኣለዉ። ብሃብቲ ተትኾን። ሶ እቲ ጎደለና ድሙልእ እሱ ጥራይ እዩ። ዛትስ ዋይ ሎሚ ኣኽቢዱ እግዚኣብሔር ድነግረና ደሎ። እግዚኣብሔር ህይወትና ትርጉም ክህልወና ደልያ ኣሎ። ምኽንያቱ እዚ ሕጂ ናይ መወዳእታ ዘመን ቅራብ እዩ። Believe me, Jesus is coming። ከምዚ ኣዴታትና ኣደይ ከምኡ ትብል ነይራ፣ ቀደም ዓባይ ከምኡ ትብል ነይራ፣ ክመጽእ እዩ፣ ሕጂ ክመጽእ እዩ። ብዙሕ ክድንጉ እዩ። ኖን ክንዕሾ የብልናን። ይመጽእ እዩ ደሎ። ፈረስ ተቐሪቡ ደሎ። ጎይታ ከምኡ እዩ ድብለን ደሎ። I see him always ናብዝን ናብዝን። ኤርጀንሲ ኣብ ሰማይ ብዙሕ ኤርጀንሲ እዩ ደሎ። ይውዳእ እዩ ደሎ። ዛትስ ዋይ ደጠንቀቐና ደሎ። ኣብዚ እመኑኒ ክሳዕ መወዳእታ ከእትውን ከተኣታትውን እዮም። ግራብ ካፊ ግራብ ገለ እንዳተኽውዳእ እዩ። ምንም ኣይርድኦምን እዩ። ንሕና ግን ብመንፈስ ደለና ናይ ክርስቶስ ዝኾነ ክርድኣና ይግባእ። ሶ ኣሕዋተይ ጎይታ ደሊና ደሎ ካብ ሕጂ ጀሚሩ ናይቲ ሰማያዊ ጽውዓ ኣሕዋተይ፣ ኣነ ጎይታ ብጣዕሚ እዩ ደሕዝነኒ። ናይ ሰማያዊ ጽውዓናሲ ነኸብር ዲና? ኣነ ባዕለይ ከምኡ ይኮንኩን ኣሕዋተይ። ኣብዚ ምድሪ ኣብ ስጋ ስደደልናሲ ነዚ ኢና ነኽብሮ። በቃ ነዚ ነገዚ በቃ ማኪና፣ ገዛ፣ ገለ ኣክተር፣ ገለ ፊዚካል ዝኾነ ነገር ኣሕዋተይ። ግን ሎሚ ግን እግዚኣብሔር ኣብዚ ደይኮነስ ኣብ ሰማያት ልብና ማሕደርና ክኾን ድልድሉ ኣሕዋተይ። ኣነ እብለኩም ኣለኹ፣ ንነብሰይሲ ፑሽ ገብራ። ኣቲ ነብሰይ ንምንታይ ኣብዚ ኮፍ ኢልኪ? ንምንታይ ብዛዕባ እዚ በቃ ናይዚ ነገር ኮን ከሎ ጽቡቕ፣ ኣብቲ ሰማይ ኮን ከሎስ ዛትስ ዋይ እግዚኣብሔር ድብለና ደሎ ተጸዋዕኩምሉ ትርጉም ህይወት ክህልወኩም እንቲ በተጸዋዕኩም ንበሩ ኣሕዋተይ። ክደግመልኩም እየ፣ እግዚኣብሔር ምስቲ ኮሊንግ ተደይ ተሰማሚዕካ ምሳኻ የለን። ኣብ ገልጠምጠም ኢና ንሓልፎ። 60፣ 70፣ 80 ኮይና ኣዕቢና ጥራይ ኢና ንኸይድ። እግዚኣብሔር ድፈልጠካ ኣብቲ ናቱ ኮሊንግ። ኣነ ከምኡ ኢልኒ በቃ። I know you, you love me, I know ገለ። But ኣብ ኮሊንግካ ከቢድ እኮ እዩ። ጁባም ከይድ ክትከው ትበሃል ትኽእል ኢኻ። ኢራቕን ከይድካ ትኽእል ትበሃል ኢኻ። ምንም ኣበየናይ ቦታ ከም ትኸይድ፣ ኣበየናይ ክስታይ ከም ትኸይድ ኣይትፈልጥን ኢኻ። ኣይኮነን ድዩ ኣሕዋተይ? ጁባ ከይድ ትበሃል፣ ሱዳን ከይድ ትበሃል፣ ሳውዝ ሱዳን ከይድ ትበሃል፣ ገለ ትበሃል፣ ሩዋንዳ ከይድ ትበሃል፣ ዩጋንዳ ትበሃል፣ ኣይኮነን ድዩ? ሜሴጅ ንስብ ድጥዕም ስበኽ ትበሃል። ዛትስ ዋይ ተለኹ ኣለኹ ዝቐበፀ ጥራይ ተኸድኩ ከዓ ናብ ጎይታ እየ ድብል። ኣይኮነን ድዩ? ከምዚ ንሞት ክንፈርሆ የብልናን ኣሕዋተይ። ሶ ዲፍረንት ሜሴጅ ክወሃበኩም ይኽእል፣ ዲፍረንት ቦታ ክወሃበኩም ይኽእል፣ ዲፍረንት ግዜ፣ ደይኮነ ግዜ ከይድካ እንዳ ሰብ ኳሕኲሕካ ከምዚ ግበር ክብለካ ይኽእል እዩ። ሓደ ትፈልጥዎ ከም ማን ፓስተር ዳዊት ድዩ ነጊርና ሓደ መዓልቲ ኦል ዘ ዌይ ናብ ክስታይ ከይዱ፣ ናብ ኣውስትራልያ ድዩ ናብ ገለ ከይዱ ኦል ዘ ዌይ ተረኣኻስ ሓንቲ ክትሕነቕ ቁሩብ ተረፋ ኳሕኳሕ ኣብላ ኣይፈለጥን እኮ መሪሕዎ እዩ ከይዱ። ኳሕኳሕ ኳሕኳሕ ምስ ኣበሎ እንታይ ገይሩ? ተንጠልጢላስ ገመድ ክስታይ ክትገብር ረኺባ። እሞ እንታይ? ወዲእካ ኣለኻ ስራሕካ ናብ ገዛኻ ተመለስ ኢልዎ። ሶ እግዚኣብሔር ብኢድናን ብእግርናን ክንግዝኦ ጥራይ ደልዩ ደሎ። That's okay። እቲ ኣሱሳ ተጌርና ኣሳ ክነጥፋእ ንኽእል ኢና። እቲ ኣተፍትሕ 60 ተጌርና እቲኣ። 60። 60 ኣላታ። እሳ ደሓን፣ እቲኣ ተጌርካ 60 ተኣኽለና እያ። ኣብዚኣ እንዳንበድበድና። እግዚኣብሔር ይባረኽ። ቁሩብ ካብ ድምፂ ምንዓርፍ። ሶ ጎይታ እንታይ ድብለና ደሎ ኣሕዋተይ? እግዚኣብሔር ፃውዒተይ ኣኽብር እዩ ድብለና ደሎ። ንዓይ ኣኽብሩኒ ኣሕዋተይ። ኣሜን ዶ? እስከ ኣኽብረካ ይበልዎ። ኣኽብረካ ይበልዎ። ኣኽብረካ ኣሕዋተይ። እግዚኣብሔር ብጣዕሚ ክብሪ ኣንቶ ይሪኦ ነይረ በዓል ፍዙ እንዳዘመሩ በቃ ክብሪ ወርድ ነይሩ። ሪኢኹም ኣለኹም? He needs respect። The more ተኸቢርካ the more ይድወርድ። ሶ እግዚኣብሔር ካልእ ኣይደልን እዩ። ኣነ ከምኡ እዩ ድብልዮ። ከምቲ ሃሌሉያ ሙሴ ተንበርካልካ ንበርካልካ ከምቲ ዳዊት። ኣሜን ዶ ኣሕዋተይ? ንሕና ፈላይስ ከም እብራውያን ብጣዕሚ ድመሳሰል ክስታይና ክንንበርካኽ ኣይንፅግምን ኣይኮነ እንዲ? ፃዕዱ ከማን ተደቢሎም ድኾኑስ ንሕናስ ባህሪና ኣይኮነ እንዲ? ንንበርካኽ ንዓበይቲ እግሮም ክንስዕም፣ ብርኮም ክንስዕም ስቀሊል ኣይኮነ እንዲ? ንጎይታ ከዓ ከምኡ እዩ ድብለና ደሎ። ሶ ኣሕዋተይ ሎሚ፣ ፅን ኢልኩም እንተሰሚዕኩም ጎይታ ክመርሓኩም እዩ። ኣብ ገዛኹም ከይድኩም ክመርሓኩም እዩ። ሶ ሓንቲ እታ ሎሚ ኣክቲቬት ገብረና ነቲ ቪዥን ነቲ ራእይና። እንታይ ሰኣን ራእይ ደይብሉ ሰብ እንታይ ይኸድ? ስዲ ይኸይድ ምሽ ኣይኮነ እንዲ ኣሕዋተይ? ሎሚ ግን መኣዘና በቃ ቆልዓ ንዕቢ ክቡር እዩ። ስድራና ቴክ ንገብር ናይ ፋሚሊ ኣይኮነ እንዲ? ግን ቀንዲ ናበይና ክንከይድ ዘለና ሕጂ? ናብቲ ሕንፁፅ ፃባ። ሕጂ ኣብ ፊልጲ 3:14 እሳ ጥራይ ሓዙለይ ካልእ ኣይትሸገሩ። ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕለ ፅዋዓ ኣምላኽ ብክርስቶስ የሱስ እጎይ ኣለኹ። ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ፃውዒት ብክርስቶስ የሱስ እጎይ ኣለኹ። እዚኣ ጥራይ ሓዙ። ሶ እግዚኣብሔር ድብለና ደሎ፣ ብፍላይ እዞም ደቂ ደለውኹም ከዓ ደኣኸሉ ሲሪየስ ሜሴጅ እዩ። This is ፍጹም ቨሪ ስፔሲፊክ ሜሴጅ እዩ። እዚ ድመፅእ ደሎ ነጊረኩም እየ ብዙሕ ግዜ። ካብዚ ድመፅእ ብዙሕ ንተስፋ የብልናን። ንሕና ተስፋና ክርስቶስ እዩ። ኣሜን ኣሕዋተይ? ሶ በከቢድ ግዜ ድመፅእ ደሎ፣ ኢቨን ዚስ የር ብዙሕ ነገር ክኸውን እዩ ኣብ ኣሜሪካ፣ ብዙሕ ነገር። ንሕና ግን ኣብ ጎይታ ተሓቢና ወላ ሓንቲ ንፈርሆ ነገር የለን። ኣሜን ኣሕዋተይ? ሶ እቶም ደቂ ደለኹም ብፍላይ ኣብልዕዎም፣ ኣስትዎም፣ ቃል ኣምላኽ ኣጣብቕዎም። ምስ ክርስቶስ ሲ ኣልግብ ክተብልዎም ኣለኩም እምበር እዚ ድመፅእ ነገር ብጣዕሚ ከቢድ እዩ። ሶ ናብቲ ሕንፁፅ ዕላማ ኢልና እስካ ንርኤና ኣሕዋተይ። ሶ ኩሉ ሰብ ሲ ሕንፁፅ ዕላማ ኣለዎ ኣሕዋተይ። ዘይጠቅም ሰብ፣ ምንም ሰብ እግዚኣብሔር ኣይፈጥርን እዩ። ታኒካ ገለመለ ገለመለ ኢኻ፣ ገለመለ ናይ ሰብ ኣባህላይ እምበር እግዚኣብሔር በፃብዕቱ ደሰራሕና ሰባት ኢና። በለ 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 በለ፣ ዳሕራይ መወዳእታ ግን ብባዕልና። ሶ እስከ ሕተትዎ ንውሽጥኹም ሲ ሕንፁፅ ዕላማ ኣፒል እብል ኣለኹ። ሕጂ ጳውሎስ ምልስና እንድሕር ርኢናዮ ሕንፁፅ ዕላማ ድብል ዘሎ ሲ ምስ ተፀውዖ ከምዚ ናይ ሕጂ ፕሮፌት፣ ከምዚ ናይ ሕጂ ፓስተር ጎዩ ናብ ቸርች ሃዲሙ ማይክሮፎን ሃቡኒ ኣይኮነ እንደ ሕጂ ማይክሮፎን ሃቡኒ እሞ ክሰብኽ። ጳውሎስ ግን ምስ ደምን ስጋን ከይተማኸርኩ ናበይ ከይደ ኢሉ? ዓዲ ዓረብ፣ ስዑዲ ዓረብ እዩ ድብል። ስዑዲ ዓረብ እታ ክገብር 3 ዓመትን ፈረቓስ ምስ ኣምላኽ ይህን ምሂን ክበሃል። ንጴጥሮስ እኮ ክሓትት ክእል ነይሩ፣ ንዮሃንስ ክሓትት ክእል ነይሩ። ኣቱም ምስ ጎይታ ነርኩም እሞ እስኪ እንታይ ትብሉ? ከመይ ከመይ ደኣ እዛ ነገር ምበሎም ኣይኮነ እንዲ? ቀጥታ ምስ ማንም። ንስኻትኩም ከዓ ፃውዒትኩም ጆሲ ይኮነን ፍትዩ ይኮነን ሰላም ኣይኮነት ንትነግረኩም። መን ደኣ ክነግረኩም እዩ? እግዚኣብሔር። ኣብቲ መሰዊ ኢኹም ክትኣትዋና ኣሕዋተይ። ካብ ሰብ ብዙሕ ኢና ንፅበይ፣ ካብ ፓስተር ብዙሕ ኢና ንፅበይ፣ ካብ ፕሮፌት ብዙሕ ኢና ንፅበይ። እሶም ግን ኣገልገልቲ እዮም፣ ባርያ እዮም፣ መን ሓንቲ የብሎምን። መወዳእታ ምስ ፕሮፌት ኩን ፓስተር ኩን ብገለ ምኹን በቃ እታ ጉድ ኤንድ ፌዝፉል በቃ እታ ናብዚኣ እቶ በቃ በቃ ሓንቲ ኣብዚ ኢና ግሬት እምበር ግሬት ብጀካ የሱስ ካልእ የለን። በቃ እዚ ኩሉ ኢና ኣብዚ ጁባ 4x4 ከድና መሲልና ንኸይደልና ሲ ንእግዚኣብሔር ስለ ዘይፈለጥናዮ ጥራይ ኣሕዋተይ። ኣነ ኣሕዋተይ ኣብ ብጣዕሚ ድሕምመኒ ናይ ክርስቶስ ክብሪ ድሰርቕ መንፈስ መፂኡ ኣሎ ኣብዚ። 4x4 ኮንካ ነቲ ፓስተርን ነቲ ፕሮፌትን ጥራይ ክትርኢ ሪኢኹም ኣለኹም። ከምቲ መን እዩ ኣምላኽ ባርኩም ኣንተ ዝምርዎ ነይርኩም። ንሕናስ ክንሕባእ ኢና ነርና፣ ክንሕባእ ክንሕባእ ትርእዩ ኣለኹም ኣሕዋተይ። እግዚኣብሔር ክረኣይ ክእል ኣለዎ። ሶ ሎሚ እንታይ ድብለና ደሎ? ናብቲ ሕንፁፅ ዕላማ ቢለ ናብቲ ዓስቢ ዓወት ናብቲ ናይ ላዕሊ ፃውዒት ትብለኩም። ሕጂ ሕንፁፅ ዕላማ ክትፈልጥ ናብ መሰዊ ኢኻ ትኣትዋ ኣለካ። ማዕፆኻ ዓፂኻስ ክትሓቶ ኣለካ ኣሕዋተይ። ሎሚ እዚ ነገር ከቢድ ምዃኑ እፈልጥ እየ። ኣነ ምን ዘመናት ዝወሰደለይ ስለ ዝኾነ ተረጋጊእኩም ጥራይ ስምዑ፣ እግዚኣብሔር ክነግረና እዩ። ኩሉ ሰብ ፐርፐዙ ክፈልጥ ዘይደሊ ሰብ ኣሎ። ዋላ እዞም መንእሰያት what's my purpose ፈልጥ ኣወነ ነው። ኣነ ዘመናት ይወዲእለይ። ነመይ ጌርካ ኮሊንግኻ ፈሊጥካ ከም ትኸይድ ግን እግዚኣብሔር ከረዳእና ኣለዎም። ሶ እሞ ሕፁፅ ዕላማ፣ ናብቲ ሕንፁፅ ዕላማ ኣቢለ ኢሉ። እቲ ሕንፁፅ ዕላማ ኣብቲ ሓቢኡ ከሎ ኣብቲ መሰዊ እዩ ረኺብዎ። ስዑድ ዓረብ ከይዱ ተሓቢኡ ኣብ ምድረ በዳ፣ ኣብ ምድረ በዳ እዩ ዝነግረካ። ኣብቲ ዊልደርነስ እሱን one to one, me and me, me and you ድብል ጂዘስ ኣሎ። ጂዘስ ኩሉ እዚ ኣብ ጥቓኻ ደሎ ድድግፈካ ብምሉእ ኣልዒሉ one to one ክነግረካ ኣለዎ ፐርፐስካ። ሶ ናብቲ ዓስቢ ዓወት ርእዮ እንታይ ኢልዎ? I press on towards the goal, the prize of the high calling. እቲ ዓወት ኦረዲ ብክርስቶስ ተወዲኡ እዩ። ናብቲ ዓስቢ ዓወት ንሕና ግን ኣብ ምድሪ ንፍጽሞ ነገር ኣሎ። ሶ ናብቲ ዓስቢ ዓወት እንታይ እዩ? ዓስቢ ደለዎ ዓወት፣ ሪዋርድ ደለዎ ዓወት እዩ። ሰብ ንፉዕ ዘማራይ፣ ንፉዕ ሰባኻይ፣ ንፉዕ ፕሮፌሰር ገለ ደይኮነሲ እግዚኣብሔር ባዕሉ ድህበካ ማለት እዩ። ሶ ዓይንና ክቕየር ኣለዎ ኣሕዋተይ። ዓይንና ብሰብ እንዲ ኮይኑ ደሎ ኩሉ ናብ እግዚኣብሔር። ምንም ነገር ካብ ሰብሲ ዋላ ዓቕሚ የብለይ፣ ዓቕሚ የብልካ፣ ዓቕምና ክርስቶስ እዩ። ሶ እንታይ ኢልና? ናብቲ ዓስቢ ዓወት ይጥምት ኣለኹ ኢሉ። ናብቲ ዓስቢ ዓወት ናይ ላዕሊ ፃውዒት። እግዚኣብሔር ይባረክ ኣሕዋተይ። ሎሚ ናይ ላዕሊ ፃውዒት ኢና ንዛረብ ዘለና። እግዚኣብሔር የኽብረካ ኣለኹ በልዎ ኣሕዋተይ። ናይ ላዕሊ ፃውዒት ናዒቕና ናይዚ ኣብዚ ደሎ ገልጠምጠም ሓሸው ኢና ንፃወት ዘለና። ናይ ላዕሊ ፅዋዕ ኣምላኽ ብክርስቶስ የሱስ ከዓ ኣሕዋተይ ኣሕዋ ኣይገረን ንብካት ማንም ክኸሰካ ማንም ከም ዝፈለካ ምንም ጃጅ መን እዩ? ክርስቶስ። ማንም ኣይተፍቅድሉ። ማንም ሰብሲ ኣብ የማን ኣቦ ድገበረና ክርስቶስ ወዲ ኣምላኽ ጥራይ እዩ ደም ከፊልካ እምበር ማንም ደም ደኽፈለልካ ኣሎ? ብዚ ደም በረካ ሰብ ኣሎ? የለን። ዛስዋይ እንታይ ድብለና ደሎ? ናይ ላዕሊ ፃውዒት ነቲ ሃይ ኮል ኣሕዋተይ። ሎሚ ኣብ ውሽጥና ክኣቱ ደሎ ሃይ ኮል ካብ እግዚኣብሔር እዩ፣ ካብ ሰብ ኣይኮነን። ቦስና ከማን ከመይ ናብዚ ናብዚ ነብሎ ኣለዉ ብክርስቶስ የሱስ። ደስ ኣይብልን? ሽኮር እኮ እዚ ናይ ጳውሎስ ጽሑፍ ዝርእየሞ he's wonderful God ኮ ጳውሎስ ሲ ኢማጂን እሞ እሱስ ከምዚ ክጽሕፍ ቀሊል ይመስለኩም? ኣብ ክብሪ ኣትዩ ዝጽሕፎ ብክርስቶስ የሱስ ይብለና ኣሎ። ሕጂ ጎይታ ድብለና ደሎ ኣነ ከዓ እጠቕከካ እየ፣ ኣነ ከዓ ክልእኸካ እየ ኣይኮነን ድዩ? እዚ ኩሉ ድመፃናዮ ምስኡ ክንከውን ኣሕዋተይ። ብጣዕሚ እግዚኣብሔር ደፍቀረና ምስኡ ክንከውን፣ ምስኡ ክንከውን። ኣይገርመካ? ሰም ፈንጠርጠር ኢና ንብል ኣይኮነ ክንሰብኽ ፕሮፌሳ ክገብር እዚ ናይ ሰብ እዩ ኣሕዋተይ። መጀመርያ ምስኡ ክትከውን ሓንቲ ነገር ክነገረኩም። መጀመርያ እንታይ ክንከውን? ምስኡ ክንከውን። ዳሕራይ ከ ክልእኸና። He may እዩ ድብለካ። ብጣዕሚ ስለ ደፍቅረና፣ ሰይጣን ከይጸፍዓና፣ spiritual realm is not for babies። ሓደገኛ። It looks fun, but dangerous። ሓደ ሰይጣን ብደይ ክስታይ ከይተሄድካ ዳሕራይ ኣምላኽ ቀቲልኒ ትብል ማለት እዩ። ዴንጀረስ ድኾነ ምስ ተቐራረብካ፣ ምስ ተጨበጠካ፣ ኢኪፕ ምስ ገበረካ ይውፃእካ። ተደይ ኮነኻ ምስኡ ትውዕል፣ በቃ ገዛኻ ተገልግል። ኣይኮነ እንዲ ኣሕዋተይ? ቤትካ ተገልግል። መምህር እንዲኻ ናይ ገዛኻ፣ ኣይኮነ እንዲ? ፓስተር ናይ ገዛኻ እኮ ኢኻ። በቃ ንደቅኻ ከምኡ ናይ ፓስተር ናይ ገዛኻ እየ። በቃ እንታይ ፈንጠርጠር ኣባሃልና። That's why እንታይ ድብለና ኣሎ? ብክርስቶስ የሱስ ጎይታ ተደበሲልካ ወይ ከዓ ክትጉድኦ ተኮይንካ ኮፍ ኣብለካ። ዘን እንታይ ትገብር? ኮፍ ትብል። ተልእኹካ ትኸይድ። ድበለካን ጎይታ የሱስ ባዕሉስ እግዚኣብሔር ከሎ እንታይ ገይሩ? እቲ ድረኣኽዎን ድሰማዕክዎን ድብለና ምሽ? ጎይታ እግዚኣብሔር ደረኣዮን ደስምዖን ጥራይ። እንታይ ፈንጠርጠር ኣበለና? ሓደ እንታይ ይብል ነይሩ? ከይዱስ በቃ ኣብቲ ኦፊስ ዓፅዩስ ናውጣ ብል በቃ። ናውጣ ጌዳ ደፊር ገለ ብሎ ምንም ነገር የለን። ሕጂ መወዳእታ ምስ ወፀ ሓፊሩ ሰብኣይ ኪድ ኢልዎ። ጎይታ እንታይ ደኣ ትበልክዎስ ኢለካ ደ ኢልዎ። I'm sorry to say that። 30 ሰብ ሰሪዕካ ንኩሉ ፕሮፌሳይ ክገብረልካ እንተኮይኑ ካብ እግዚኣብሔር ኣይኮነን። 30 ሰብ ሰሪዕካ ንኩልኩም ፕሮፌሳይ ክገብር ካብ እግዚኣብሔር ኣይኮነን። እዚ ጠንቁልና እዩ። እግዚኣብሔር ባዕሉ እንድሕር ኮይኑ ናቱ ስፔሲፊክ ኣብ ሰማይ ተወደአ ነገር ኣብዚ መፂኡ ከዓ ክሰርሕ። እስኻ፣ እስኻ፣ እስኻ። ተደይ ኮይኑ 30 ሰብ፣ 100 ሰብ ንኩልኩም ፕሮፌሳይ ክገብረልኩም ኢኹም። That's ጥንቁልና። That's why እቲ ጥንቁልናን እቲ ደይ ጥንቁልናን ክንፈልዮ ኣለና ኣሕዋተይ። ንኩልኩም ድብል ኦረዲ ኦርጋናይዝድ ዝኾነ ማፍያ ኣብዚ ዘመን ደሎ ፕሮፌታትን ፓስተራትን ኮይኖም ዝሰርሑ ናይ ሰይጣን ኣገልገልቲ እዮም። ተረዳድና ዶ? እግዚኣብሔር ግን እሱ እክብ ገይሩ፣ እሱ ሰሪሑ፣ እሱ ድበለካ ትኸይድ። ተደይ በልካ የለን። እንታይ ኣጨናነቐን? የእግዚኣብሔር ሰብ እንታይ ኣለካ? ማላ ሓንቲ ክጽልየልካ ግን እኽእል እየ። ጸልዩ ስለ ድብል ብዘይቲ ጌርኩም ዘልዩ ከዝልልካ እየ። ጸገም የለን። ካልእ ግን ድብል የለን። ሶ ኣብ ዘመን እዚ ድብለና ደሎ ኣሕዋተይ፣ ካብ ፋሕተርተር ወፂናሲ እንታይ ክንገብር? ናብቲ ሕንፁፅ ዕላማና። ፓስተር ዲኻ ትኸውን፣ ዶክተር ዲኻ ትኸውን፣ ካሸር ዲኻ ትኸውን፣ ገለ ትኸውን። By the way ካሸር ሕጂ ትኸውን ምሽ? ኣብታ ካሸር ኮይንካስ ክንደይ ሰብ ክትረክብ ትኽእል ኢኻ። ሰብ እኮ ናይ ካልእ ኣብኣ ኮይንካ ክንደይ ኣብኣ ኮፍ ኣቢልካ ኣሎ። ነዚ ሓውና እስቅያስ ርእይዎ ሓንሳብ ሓንሳብ፣ ርኢኹሞ ዶ? እዚ ባይብል ደንብብ እቲ ምስክርነት ሰምዖ ኣለኹም? ስምዖ፣ ክጠቕመኩም እዩ። እግዚኣብሔር ብታንከኛ ክትኮን ኢሉ ናብ ሳዋ ኺድ፣ ናብ ሳዋ ኺድ ኢሉ ካብ ሳዋ ኸይዱ፣ ናብ ገለ ኺዱ፣ ካብ ደይወፆ ነገር የለን። ታንኪ ዝውር፣ ታንከኛ ቀዳማይ ይኸውን፣ ናብ ገለ ኹን፣ መድፋዓጂ ኹን። መን ኣሎ መድፋዓጂ ዝኸውን? ኣነ ሳዋ ራይ ኣለኹ፣ ኣይኮነ እንዴ? እግዚኣብሔር ግን ነዚ ኩሉ ክንደይ፣ ክንደይ፣ ክንደይ ረእይዎ እቲ ቪዲዮታት፣ ክንደይ ሰብ ጸልዩ። እቲ ታንከኛ እንታይ ኢኻ፣ ስኻ ካበይ ኢኻ መጺኻ ኢልዎ፣ ከመይ ኢኻ መን ኢልካ? እቲ ወዲ ፐርፐዙ ፈጺሙ እዩ እብለኩም ኣለኹ። ዋላ 1000 ክንደይ ፐርሰንት ይኹን ኣይፈልጥን፣ ግን ፐርፐዙስ ብዙሕ ከም ዝፈጸመ ስርድኣኒ። እንዳ ታንክ ኣትዩ፣ ካበይ ደኣ እስኻ ደኣ እሞ ከመይ ኢኻ? እንዳ ታንክ ደኣ ቀደም ዘዋራይ ነርካ ደኣ ኣይዘውን፣ ኣነ ማኪና እምበር ታንክ ዘዊረ ኣይፈልጥን ኢልዎ። እንታይ ደኣ እሞ? እግዚኣብሔር ቀዳማይ ክገብሮ ደልዩ። ኣብኡ ኮይኑ ብዙሕ ስራሓት ኣብቲ ማዓስከር ኣብ ሳዋን ብዙሕ፣ ብዙሕ፣ ብዙሕ ነገር ነይሩ። That's why እግዚኣብሔር ኣብቲ ደቐመጠና ቦታ፣ ኣብቲ ደቐመጠና ግዜ፣ ኣብቲ ደቐመጠና ሜሴጅ ጥራሕ ክንገብር ዘለና ኣሕዋተይ። ተረዳድና ኣሕዋተይ? So that's why እቲ ሕንፁፅ ዕላማስ ኣብታ ደለኻ ንቤትካ ጥራይ ክትኸውን ትኽእል ኢኻ። ገለ ሰብ ፈንጠርጠር ስለ ንፈቱ እምበር ንቤትካ ንሰበይትኻ ክትኸውን ትኽእል ኢኻ። ገለ ኸ ንቤትኤል ክትኸውን ትኽእል ኢኻ። ንነባዳ ክገብረካ ኸ፣ ንጀነሬሽን ክገብረካ እንዳ ዓበየ ድላይ ክገብር ይኽእል። ኣነ እታ ተጸዋዕኩላ በታ መስመር ሳ ሓሊፈ ጥራይ ክኸይድ ደሊ። ኣሜን ዶ ኣሕዋተይ? ሶ እንታይ ድብለና ደሎ? ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ ይጎይ ኣሎ። ቀዳሚ ነገር it's finished። ክርስቶስ ዝገብሮ ነገር እዩ ኣሕዋተይ። ሰይጣን ነብሱ ኣይማርምና፣ ብጣዕሚ ርጉም እዩ። ኣዳኽም ብደይ ከውን ሓሳብ 10 ግዜ ጸሊ፣ 10 ግዜ ንብብ፣ 10 ግዜ ጥዑይ እኮ እዩ ዝመስል። Good but not right። ኣዳኽም 10 ግዜ ከሰካ፣ ንከለ ጻርፈካ፣ እንደገና ከሰካ ውዕል ኣድክም ኣቢሉ ናብ ላዕሊ ይኮነን ናብ ታሕቲ ክጥምት ከማን ኣይትኽእልና፣ ኬድካ ኣብ ሶፋ ድርቢ ትብል። That's why ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ የሱስ ይጎይ ኣለኹ። That's why ኣብዚ ኣጥቢቐ ዘለኹ። I press on towards the goal of the prize of the high calling of God in Christ Jesus Christ. In Jesus Christ. ሕጂ ኣሕዋተይ ክትሕዙ እንደ ዘለኹ ሕንፁፅ ዕላማ ነፍሲ ወከፍ ሰብ ኣለዎ። እዞም ዩቱብ ትከታተሉ እዚ one day hopefully soon እግዚኣብሔር ክሳይ ክገብሮ እዩ። ዘመን ስለ ተወደ ሕንፁፅ ዕላማ ኣለና፣ ስፔሲፊክ ዕላማ ኣለና። ሰብ ከም ደነዓቐና፣ ሰብ ክሳይ ከም ደወርደና፣ ሰብ ከም ድዛረብ ኣይኮንናን። ኣሕዋተይ close that door please, close that door። በዚ በዚ ዶ እወ፣ ግን ክሎዝ ዛት ዶር። ከምቲ ክርስቶስ ዝበለካ፣ ክርስቶስ ቤቱልካ እዩ። ክርስቶስ ደኣክል ናቱ ኣይደንቲቲ፣ ናቱ እምነት፣ ናቱ ሓይሊ፣ ናቱ ቅብኣት፣ ናቱ ጸጋ ብምሉእ ዓጢቑ ብኡ እዩ። ኩሉ ካብኡ ብኡ እዩ። ምንም ካባኻ ነገር የለን። ዘመንና ሙሉእ ኢንክሉዲንግ ሚ ድወድኣለይ ብጻዕሪ። ንትምህርቲ ድኸደ ሰብ ከላይ ከዓ ትፈልጡ ኢኹም፣ ብጻዕሪ ብእምሮ ይኮን ብመንፈስ ጥራይ እዩ። ሶ ዛትስ ዋይ ሎሚ ትሕንፅፅ ዕላማና እግዚኣብሔር ክንፈልጥ ደለና። ስፐሲፊክ ጎል ኣለና። እንደገና እቲ ጎል ከዓ ፕራይዝ ኣለዎ። መን ኣሎ ብዚ ዘመን እዚ ኣኽሊል ዝደሊ? ሓንቲ ሰበይቲ እንታይ ኢላትኒ፣ ኣነስ በቃ ይእተው ጥራይ። ትፈልጦ ሞሽ ማንሽን ኣሎ፣ ዓቢ ቦታ ኣሎ፣ ብዙሕ ንኣትወሉ ኣሎ ኣይኮነ እንዲ? ኣብቲ ሰማያት ብዙሕ ነገር እዩ ደሎ። ማንሽን ኣሎ፣ ንእሽተይ ገዛ ኣሎ፣ ገለ ኣሎ። ጥራይ በቃ ተሸሽገ ልግባ፣ በቃ ንእተው ጥራይ። በቃ ከም ገለ ገይረ እተው፣ ወላ ሓንቲ ኣኽሊል ኣየድለየኒ፣ ገለ የድለየኒ፣ በቃ እዩ። ነተሕዝኒ ይኽእል እያ። ሃው ኩላ መላ በቃ ኩላ ኣኽላ ስኻ ጥራይ ባዶ። ኣሕዋተይ ኣኽሊል ክናፍቕ ይግባኣና እዩ። ኣብ ዝደደልና እምበር ኣኽሊል በዓል ብፁዕ ኢሎም ጳውሎስ እኮ ተረዲኦም እዩ። ሳስዋይ ኣኽሊል ኣሎ ኣይኮነን ድዩ? ንሓደ ሳክት ወላ ሓንቲ ደይገበረ ሓደ ሰብ ነብሲ ደይቀበረ ሓደ ኣይኮነን። ኣብ ዝተፈላለየ ሩም እዩ ደሎ። ኣብ ሰማይ ደየለ ነገር የለን። ዛስዋይ ዓስቢ ዓወት ዓስቢ ኣለና፣ ሪዋርድ ኣለና። ናይ ላዕሊ ፃውዒት ኢኻ ካብ ኩሉ ካብ ኩሉ ኣሕዋተይ። እዚ ናይ ላዕሊ ፃውዒት ኣሕዋተይ ኣብ ቤትኩም ክትባረኹም ስለ ደለኹም ኣይትንዓቕዎ። ንእግዚኣብሔር ኢልኩምስ ግበሩ፣ ንእግዚኣብሔር ኢልኩም ከዓ ሕደጉ። እቲ ሲሪየስ ቢዝነስ ኣሕዋተይ፣ ምስ እግዚኣብሔር ሲሪየስ። ንእግዚኣብሔር ኢልካ ትኸይድ ምሽ ከይተፃረፍካ ትኸይድ፣ ከይተቋየቕካ እግዚኣብሔር ሽልማት ኣለካ። ተፃሪፍካ ኸ ነቲ ሓደ ዓዲምካ ኣለኻ ምስ ኣኾድር ትፃወት፣ እግዚኣብሔር ካ ቀፅዓካ። ምክንያቱ ተዘርአ ነገር ኩሉ ክበቅል እዩ። ዛስዋይ እግዚኣብሔር ናይ ላዕሊ ተኮይኑ ይፅረፍካ፣ የናሹካ፣ ሓሳብ በልካ፣ ገለ በልካ፣ just give it to God and move እዩ ድብለና ደሎ። ሶ ኣብዚ እስኪ ኤግዛምፕል የሱስ ክንርኢ ኢና። ጎይታ የሱስ እዚ ብሩኽ ኣምላኽ፣ I love you Lord፣ ብጣዕሚ ፍቅሩ እንዳተረዳእና ክመፅእ ከሎ እዚ ኣንታ ንዓይ ንሓደ ሰልፊሽ ኣይኮነን፣ ንዓይ ንሓደ ነብሱ ድፈቱ ሓዳሩ ጥራይ ድገብር ንሓደ ክንደይ ተጎቲትና ኢና መፅና ኣሕዋተይ። ግን የሱስ ሽኮር ስለ ዝኾነ ፍቅሪ ስለ ዝኾነ ኣይቅየርን እዩ። ሶ የሱስ ነቲ ካኽብሮ ዝሃበኒ ግብሪ ፈፂመ ናብ ምድሪ ኣብ ምድሪ ኣኽበርኩ ኢልዎ። Believe it or not, this was happening። ካብ ሰማይ ሲ ክትመውት ኢልካ ድመፅእ ብጀካ የሱስ የለን። That's why ንጎይታ የሱስ ሞር ኣፍቅርዎ፣ ሞር ኣፍቅርዎ ኣሕዋተይ። ኣብ ናትና ድና ተፀቢድና ድና ግን ተረኣኽዎስ nobody can do this። የሱስ በሎም ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኦም ምፍፃም እዩ። በቃ ነታ ሳምራዊት ድፈንፈና ኣመንዝራ ሽዱሽተ ሸውዓተ ሰባት ነበራስ ኩሉ ከትሓቢኣ መፅያስ እንታይ ገይርዋ? ንዓይ ኢሉ እንታይ ገይሩ? ብሰማርያ ክሓልፍ ናይ ግድን ኮኖ። እንታይ ክገብር ነይሩ? ሰማርያ ክብፅሑ ነይሮም። እሳ ጥራይ ደይኮነሲ ኩሉ ብሰንኮም ተበፂሑ። እፎይ ኢሉ በቃ ደቀ መዛሙርቱ ምስ ጓል ክዕልል እንታይ ደኣ ተለምደን ከዓ ኣብ ዕብራውያን እሞ ኸዓስ ሳምራዊት መወዳእታ እንታይ ኢሎም? ኣይበልዕን እዮም ዝበሎም እንታይ ደኣ ካልእ ሰብ ደምፂኡልና ኢሎም። ግን እንታይ ኮይኑ? እፎይ ዓገቡ። ኣሕዋተይ መፅሓፍ ቅዱስ ነዊሕ ኣንብቡ። እዚኣ ምኽሪ ተንብቡ ኣለኹም ምሽ? ነዊሕ ኣንብቡ እሞ እፎይ መግቢ ክሳዕ እምቢ ድብለካ ክትኮን ኢኻ። መንፈስ ነዊሕ ስተዩ፣ ብቋንቋታት ጸልዩ፣ ስቕ ኢልኩም በቃ ኣመስግኑ፣ ስቕ ኢልኩም በቃ ነዚ ቃል ኣምላኽ ኣውጅዎ። በቃ ሳላት ደም ገሸን ሳላት ቃል ምስክሮም ገለ መለ ኢልኩም ጸልዩ። በቃ ሳላት ደም ገሸን ሳላት ቃል ምስክሮም ጽሒፍና ኢና ንህይወትና ክሳዕ ሞት ኣይፍቅረን እብለኩም ኣለኹ። እቲ ቃል እንታይ ኣሎ? ህይወቴን መንፈሴን። ኢማጂን እቲ ግሎሪ ኣባኻትኩም ክግለጽ ትርእይዎ ኣለኹም። ግሎሪ ውው ኢሉ ገለ ድመጽእ ይመስለኩም ብዙሕ ግዜ ክመጽእ ክእል እዩ፣ ብድላዩ ክመጽእ ክእል እዩ፣ ብትኪ ክመጽእ ክእል እዩ፣ ብደመና። ግን እግዚኣብሔር ኣብቲ ቃሉ ነዊሕ ምስ ጸናሕና ኣሕዋተይ ዕግብ ትብሉ። ፈትንዋ እዚኣ። ገለገለ ሳብ ተተሸጊርና ስትረስ ንኸውን መግቢ ኢና ነብዝሕ ኣይኮነ እንዲ? ደይሰተናዮ ኮካ ገለ መለ ደይንበልዖ ገለ መለ የለን። በቃ ስጋ ዋላ ካብቲ እንዳ ክስቶ ኣበሻ ሬስቶራንት በሊዕና ንመጽእ። እዚ ስጋና እዩ። መንፈስና ግን ትደልዮ ኣሕዋተይ is food, is real food። Trust me, is real food። ብኦድዮ ዋላ እቶም ኦፊስ ሰርሑ ብኦድዮ ስምዕዎ። ክትበልዕ ኢልካስ ሓንሳብ ሓንሳብ ኢልካ ባይብል ኦድዮ ሰሚዕካስ እንዲካ ጥራይ ኮን እኮ ዘን መሊእካስ ትበልዕ ከማን ኣይትኽእልን። ሶ እንታይ ብልዐይ ፍቓድ እቲ ዝለኣኸኒ ክገብር ዕዮኦም ምፍጻም ኢሉካ። ናይ እግዚኣብሔር ስራሕ ምስ ሰራሕካ እፎይ፣ ናይ እግዚኣብሔር ቃል ምስ በላዕካ እፎይ፣ ናይ እግዚኣብሔር መንፈስ ምስ ሰተኻ እፎይ። ኣሕዋተይ እቲ ቮይድ እዞም ዓለም ኩሎም በዓል ማይክል ጃክሰን ከይተረፉ ክሻ ሙሉእ መድሃኒት ክሻ ሙሉእ ገንዘብ ዶላር በቲ ጸጊዖም ቁሕም 10 ዶክተራት ምንም ኣይጠቐሞምን። እቲ ባዶነት የሱስ ጥራይ ድመልኦ። ከምኡ ይፈጢርና። He void, that's why ስፒሪቹዋል ነገር ኣቐድሙ ጥራይ። እግዚኣብሔር ኣብ ኩሉ ቀዳሞት ክገብረኩም እዩ። That's why እቲ ሕንጹጽ ዕላማ ኣሕዋተይ ንሓደ ሰብ ኣይትንዓቑ እብለኩም ኣለኹ። ኣነ በዞም ደቀይ በዞም ንኣሽቱ መፂኡ ዛረበኒ። I know this Jesus ከምዚ ክዛረብ ኣይክእልኒ። በቃ ገለ ብለኩም ረሲዐ እምበር ገለ ብለኒ። This is not his baby። ከመይ ገይሩ ብቆልዓ ክምህረካ ክእል እዩ። ብቆልዓ ገይሩ ክቀፅዓካ ክእል እዩ። ናይ ግድን ያ እግዚኣብሔር ሰብ ወይ ከዓ ገለመለ 2000 ኪሎ ሜትር ከይድካ ወይ ከዓ ሓደ ናይ ኣምላኽ ሰብ ገለመለ ገለ ኣይኮነን። እግዚኣብሔር ባዕሉ ዝገብሮ ነገር ኣሎ። ብሓንሳብ ኣለና ዶ? So ክርስቶስ ወዲ ኣምላኽ is a best example for us። So ሰለስተ ነገር ኣብዚኣ ክንረአ ኢና። ኣብ ክርስቶስ የሱስ መጀመርያ እንታይ ፐርፐዙ ዝፈለጠ እዩ ነይሩ። መምፅኡ ዝፈለጠ ኣይኮነን ድዩ? ዲትንክ በዝን በዝን ሓንሳብ ሓንሳብ ከምዚ ጎይታ ስለ ዝኾነ ሲ በዝን በዝን እኮ ብዙሕ ኣለዎ እኮ። ሰብ ፀሪፎሞ ክኾኑ፣ ገሊኦም ክስታይ ኢሎሞ ክኾኑ፣ ገሊኦም ክስታይ ኢሎሞ ክኾኑ፣ ክንደይ እኮ ነይርዎ እዩ። ኣይኮነን ድዩ? ኩሉ ተሓቲሙ እምበር ጎይታ ግን ስትሬት ናብታ ሕንፁፅ ዕላምኡ ጥራይ ናብኣ ጥራይ ጥምት ነይሩ። እዚ ስናት ከሕጣኣካ ድመፅእ። ኢማጅን ብቀዳማይ ከምኡ ንመን እየ ከሕጣና ድመፅእ ብዙሕ ነገር ኣለ ኣይኮነን ድዩ? ኣሽንኳይ ዶ ከገልግለ ገለመለ ክዝምረ ክሰብኽ ኢልካሲ ራይት ክትገብር ምስ መፃኻስ ድለኣኸልካ ኣሳይን ድግበረልካ ሰይጣውንቲ ኣሎ። በቃ ሮንግ ክትኮን ሮንግ ክትኮን ምንም ቀናእ መንፈስ እዩ ምንም ነገር። ሶ እግዚኣብሔር ስኢሉ መስለኩም እዚ ድብለና ደሎ እግዚኣብሔር ምስኡ እንድሕር ኮይና ጥራይና እዚ ክንከላኸሎ ንኽእል። ረእይዎ ብልዐይን ፍቓደይ እንታይ ክኸውን ኣሎ ኣሕዋተይ? ኣነ ኣብዚኣ ሓዙኒ። ፐርፐዝና ድፈለጥና ክንኮና ኣሕዋተይ። እዚ ቀሊል ኣይኮነን። That's why ኣነ ሕጂ እዚ ከምፅኦ ምሳኻትኩም እየ። ቀሊል ኣይኮነን። ፐርፐዝና ከሕምመካ ክእል እዩ፣ ከድክየካ ክእል እዩ፣ ገለ ክኸውን ግን ናይ እግዚኣብሔር ዕላማ እዩ። ክንደይ ሰብ ናይ ጸባ ናይ ጡብ ደይብሎም ርኤ ይፈልጥ እየ፣ ክሳይ ርኤ ይፈልጥ እየ። ጸባ እንዶ ወሊዳሲ ሓንቲ ደይብላስ ኣገልገልቲ እግዚኣብሔር ባዕሉ ድምግቦም። ሶ ናይ እግዚኣብሔር ምኽሪ ክትገብር ቀሊል ኣይኮነን። ንሕና ኣብዚ ንበልዕ ንሰቲ፣ we are living like kings። ምንም ደይብላ ኣብ ምድረ በዳ ኣብ ሱዳን ኣብ ገለ ምንም ደይብላ ናይ ድብላ የብላ ገለ የብላ ሱዳን በቃ ኣገልጋሊ ምንም ነገር ባዶ ንጡብ ከማን ደይብላስ ነቲ ጡብ ከም ድውሕዝ ድገበረ ኣምላኽ እዩ። ኣሜን ዶ? እስከ ጣቕዑ ንእግዚኣብሔር። So he is big God። That's why ኣሕዋተይ ኣነ ምሳኻትኩም እየ። ደይጥዕም ክኸውን ይኽእል እዩ። ንሰብ ደይጥዕም፣ ንዓኻ ደይጥዕም። ንምን ደይጥዕም? ንእግዚኣብሔር ግን ይጥዕም። ኣሜን ኣሕዋተይ። That's why ጎይታ የሱስ ፐርፐዙ ድፈልጥ ሰብ ነይሩ። He was a person። ከማና ከማኻትኩም እዩ ነይሩ። ዋላ ኣምላኽ ይኹን እምበር በዚ ናህናስ ኩሉ ሓሊፉ እዩ። That's why ሊቀ ካህና ኩሉ ከም ድፈልጦ ንፈልጥ። ሪዋርድ ከም ደለዎ ከዓ ፈልጥ ነይሩ። ኣይኮነን ድዩ? ነቶም ጸላእትኻ መርገጺ እግሪ ክሳብ ድገብሩ ኣብ የማን ኣቦ ኣቕመጦ ይፈልጥ እዩ። በቃ እዛ ኩላስ ንሕና ከምኡ ኢና ክንፈልጥ ኣሕዋተይ። ኣይገርምን? ካልእ ከዓ it's God calling። It's God's calling። ናይ እግዚኣብሔር ላዕለዋይ የሱስ ክርስቶስ ወዲ ኣምላኽ ከም ሰብ እኮ ኣይኮነን ድዩ? ኩዕሶ ጻወት ነይሩ ኣይኮነን ድዩ? ኩዕሶ ጻወት ማርቴሎ ድላይ ሰብ እዩ ኣይኮነን ድዩ? ከማና በዓል ጳውሎስ በዓል ጴጥሮስ ገለ መልስ ደቂ ገዛውቲ እዮም። They know him by the way። ከምዚ ደይፈልጥዎ ኣይመስለኩም። ኣለዉ ዘይፈልጥዎ፣ they know him። ወዲ ማርያም ይብሎ፣ ወዲ ዮሴፍ፣ ከመይ ደኣ ይድንበ ወዲ ማርያም ካ? ከምዚ ካብ ምፍዋስ ዝኽእል እዩ? ከምዚ ከማና እዩ። ከምዚ ኣምላኽ ገለ ገለ ኣይተቆጠርዎ። ምንም በቃ ይካትዕዎም ነይሮም። ድላዮም ዛረቦ፣ ድላዮ ክስታይ ይገብር። እሱ ግን ካብቲ ዕላሙ ይወፀን። ካልእ ከ እንታይ? ብክርስቶስ የሱስ ዝብለና ኣሎ ምሽ? ብእግዚኣብሔር ጎይ ነይሩ። ኣቦኡ ደስምዕ፣ ኣቦይ ድገበሮ ገብር፣ ኣቦይ ደስምዕ ኣነስ ግበር። ሪኢኹም ኣለኹም? ሶ እዚ ኣብ ክርስቶስ የሱስ እንድሕር ርኢናዮ እንታይ ነይርዎ የሱስ ክርስቶስ ወዲ ኣምላኽ? ቪዥን ነይርዎ፣ ራእይ ነቢርዎ። ራእይ፣ እስከ ራእይ በሉ። ራእይ ኣሕዋተይ ሎሚ ዲፕ እተኹም ንኣኻትኩም ንደቅኹም ንጀነሬሽን ክትኮኑ ኢኹም ዝተተረዲእኩም። ራእይ ዲፕ ድኾነ ራእይ ዲፕ ክኾነ ቪዥን ናበይ ከም ድኸይድ ከመይ ከም ድኾን ኩሉ ነቕምጦ ኣለና። ኣብ መንጎ እኮ ብዙሕ ኣሎ። ድፀርፈካ፣ ደናሽወካ፣ ድጎድለካ፣ ሲቹዌሽን ዶ ሰብ ዶ ከባጮልካ ኽእል ኣይኮነን። ብዙሕ ነገር ከምኡ ኢልና ዶ ኢልና ናብዚ ዕፅፊ ትብል ኣይኮነን። ክንደይ ኣገልገልቲ ኣብ ላስት ይር ጥራይ ሪዛይን ገይሮም ኣለዉ። ፓስተራት፣ ፉል ታይም ፓስተርስ ሪዛይን ምስ ሰብ እዚ። ምክንያቱ ምስ ሰብ ትጋፈጥ፣ ምስ ሰይጣን ከዓ ትጋፈጥ። ሰይጣን ኣብ ገዛኻ ኣለኻ ከካሽበካ ድውዕል በዚ ጌርካ ገሉ ሰብ ከዓ ኣብቲ ኮንግሪጌሽን ሓደ ከማን ብቀዳማይ ይዕለና ነይሩ። ደይተሰማማዕ ትኸውን። ሕጂ እቲ ጌጋ እኮ ናይ ኮንግሪጌሽን ናይቲ ሰብ ድዩ ናይቲ ፓስተር ኣይትፈልጥን ኢኻ። ግን ገዲፍዎ ኣብ ካልእ ከይዱ ኣብ ካልእ ተቐቢሎሞ። ሕጂ ሓንሳብ ሓንሳብ ሲ ካብ ካልእ ተወፂኡ ኣይኮን ለካ ኣይተቐበልዎን በቃ። ናይ ቀደም ሽሙ ከማን ክሳዕ ድርስዓ ኮይኑ። ሕጂ እንታይ ክብለኩም ደለ? ናብ ዓሳ ምግፋፍ ቀሊል እዩ ምምስራር ኣይኮነን። Winners never quit, quitters never win ይበሃል ኣሎ። ምምላስ ኣሎ። That's why እግዚኣብሔር ኣሕሚሙ ድነግረና ደሎ ከይንመለስ ኣሎ። እንዳወደቅካ ኣሎ፣ እንዳሓመዩኻ ኣሎ፣ እንዳጠብጠቡኻ ኣሎ፣ ኣይትረብሕን ኢኻ እንዳበሉኻ ኣሎ፣ ገንዘብ ደይብልካ ኩሉ ኣሎ። እዚ ኩሉ እንታይ እዩ ነይሩ? ሓንቲ blessing is wrapped with መከራ፣ በመከራ ወረቀት ኢልካ። እቲ ብለሲንግ እዚ መከራ ምሽ በሎ ኣሎ ናይ ዲፊካልቲ ግን ውሽጡ ደሎ ብለሲንግ እዩ። ኣፅሪካ ኣኾሊዕካ ንክርስቶስ ኣምሲሉ። ሕጂ ብጣዕሚ ድገርመኒ እዚ ድብለኩም ደለኹ ኣብ ጳውሎስም the same thing። እቲ ካብ ከርሲ ኣደይ ጀሚሩ ዝፈለየኒ ብጸግኡ እውን ዝጸውዓኒ ኣምላኽ ግና ኢልዎ። ረእዮ፣ እዚ ቅድሚ ድኳን ኣምላኽ፣ ቅድሚ ድኳን ዓለም ኢና ንፍለጥ። ሊስን፣ ብዙሕ ግዜ ንጋገዮ ኣብዚ ጥራይ ድፈልጠና ቀደም፣ ቀደም ተመዲብካ ኢኻ፣ ቀደም ተሓሪቕካ ኢኻ። ኩሉ እዚ መጽሓፍና ዝተጻሕፈ እዩ። እንታይ ኢልዎ? ነቲ ሰማያዊ ራእይ ኣይኣበኽዎን ኢልዎ ንንጉስ ኣግሪጳ ማለት እዩ። ሶ እቲ ሰማያዊ ራእይ ኣሕዋተይ፣ እዚ ኣጥቢቐ ነግረኩም ዘለኹም፣ ብጣዕሚ፣ ብጣዕሚ ምስ ኣምላኽ ከምዚ ብጣዕሚ ጉዝጉዝ ኢልካ ተደይኮነ ስጋ ኣይትቕበሎን እያ። ከምኡ ብላ ነይረ ንጉስ። ስጋ ኖ። ነዚ ናይ ኣምላኽ ጻውዒት ኣይትፈቱ፣ ነዚ ናይ ኣምላኽ ነገር ኣይትፈቱ፣ ክጽልይ ኣይትፈቱ፣ ምንም ነገር የለን። ሶ ካብ ስጋ ከይተጸበና፣ ዛትስ ዋይ ስጋና መንፈስና ሎሚ ክፈላለ ደሎ ደሎ። መንፈስ ድበሎ ካብ መንፈስ ኣምላኽ መጽእ፣ እቲ መንፈስ ድበሎ ኸዓ ሃፕን ይኸውን። ሶ ጳውሎስ ከዓ ከም ትሪእዎ ደስ ኣሳዳዲ ነበረ ነታ ማሕበር። እንታይ ኮይኑ? ንምንታይ? Because I was not disobedient to the heavenly vision። ሎሚ ቪዥንኩም ሒዝኩም ክትሪኦ ከይደ ደለኹ። ኣብዚኣ ጀሚርኩም ኣሕዋተይ ሲሪየስ ግበርዎ። ህይወትኩም ይባረኽ፣ ደቅኹም ይባረኹ፣ መጻእኹም ይባረኽ ብለኩም ኣለኹ። ካብ ኮሊንግ ናይ ኣምላኽ ወፂኻ ከምዛ ናይ ዮናስ ክመልሰካ እዩ። ሰብ ነነዌ ኸዓ እንዳጣቕዑ ክቕበሉኻ እዮም። ሰለስተ መዓልቲ ተጓዒዝካ ኸዓ ናብታ ነበርካ ትኸይድ። ኮሊንግ ኢዝ ሲሪየስ። You know why ኣሕዋተይ? ሓንቲ ነገር ክነግረኩም። ብጣዕሚ ድገርመኩም። ንሕና ኣቕሊልና ኢና ንሪኣ ነብስና። እግዚኣብሔር ብጴጥሮስ ብገለ ብገለ ተቢሉ ኣብዚ በፂሑ ኣሎ ምሽ? ኣብዚኣ ምስ መጻኻ እስኻ ጥራይ ትገብራ ነገር ኣላ። ኣይገርመኩም? እስኻ ተደይ ጌርካ ኢኻ በቃ ትውዳእ። እቲ ዘለዓለማዊ ምኽሪ፣ that's why it's not easy። ግበር ኣይትግበር ጥራይ ኣይኮነን። ዘለዓለማዊ ምኽሪ ንዘለዓለም ካብ በዓል ጴጥሮስ፣ ካብ በዓል ገለ፣ ካብ በዓል ጳውሎስ እንዳሰገረ፣ እንዳሰገረ 2000 ዓመት ኣባኻ ደው ኢሉሲ፣ ኣነስ እንጀራ በወጥ ክበልዕ እየ፣ ገድፎ ኢኻ ትብል ኣለኻ። ኣይገርምን ኣሕዋተይ? ሲሪየስሊ። እዚ ኩሉ መፅዩ፣ እዚ ኩሉ ሰብ ተቐንፂሉ፣ ጴጥሮስ ተገምጢሉ ተቐንፂሉ፣ ጳውሎስ ከም ተቐንፂሉ፣ ዮሃንስ ኣብ ማይ፣ ኣብ ሓዊ፣ ኣብ ዘይቲ፣ all this መፅዩስ ኣባይ ምስ መፀኻ፣ ኣነ በቃ ናብራ እየ ድደሊ ኢልካስ ኮፍ ምባል ማለት እዩ። መን ኣሕዋተይ? ሲሪየስሊ። ኣነ ከምኡ ኢልኒ በቃ ሰክፈኒ። ኣነ ቀደም ኣብዚ በዚ ርሕቕ ኢለ ይኸይድ ነይረስ፣ ነዞም መንእሰያት ረእዮም። Don't be selfish ብለኒ። እንታይ እዩ ድብሎ ኣሎ ጎይታ? ቢኮዝ ተደይ ተረዲእካ ከቢድ እዩ ኣሕዋተይ። ሶ እዚ ኩሉ ዘመናት ዝመፀ ኣባኺን ኣባይን ኣብኡን ምስ በፅሐስ ደው ክብል። ኣመን ኣሕዋተይ። That's why ምቕባፅ is very, very important ኣሕዋተይ። ኣሕሚመ ዝነግረኩም ዘለኹ ከምቲ ካልእ ስብከት ኣይኮነን። Calling is very important። ጎይታ ድእዘዞ እዩ ስኢን ደሎ። Calling is very important። ከምቲ ኢሳያስ ዝበሎ ኣነ ክንብል ክንክእል ኣለና። ሞዘስ ከዓ ረእይዎ። ኣብ እምበኣር ሕጂ ንዓ ንህዝበይ ደቂ እስራኤል ካብ ግብፂ ክተውፅኦም ኢኻ። ናብ ፈርዖን ክልእኸካ እየ። ሙሴ ድማ ንኣምላኽ ንፈርዖን ዝኸይድሲ ንደቂ እስራኤል ካብ ግብፂ ዘውፅኡስ ኣነ መን እየ ኢሉ። ኣሕዋተይ፣ ኣነ መን እየ? ጎይታ ከምኡ ኢሉኒ ኣንተ ኣነ መን እየ ከይትብሉ። ምንም ኣይኮንኩን፣ ምንም የብለይን፣ ምንም ኣይፈልጥን እየ። I'm sorry to say that። እዚኦም ብዙሕ ዓመታት ኣገልጊለ ዝፈልጡ ኣይንፈልጥና። ምስ ሰብ ክትፋለጥ ከለኻ ሓንቲ ከምዚ ዝበለ ቴዎሎጂ ኣትየ፣ ገለ የለ፣ ባይብል ስኩል ኣትየ፣ ንእሽተይ 1% ትበልጥ እምበር፣ ምስ ኣምላኽ እንከሎ ሚልዮን ዓመት ኣብዚ ነይረ፣ ኣምላኽ 0%። ሚልዮን ዓመት ከይደስ ምስቲ ናይ ኣምላኽ ኖውሌጅ ክወዳደር ከለኹ፣ ተረዳኢና ኣሕዋተይ? እንዳተሓጎስና፣ እንዳ ኣምላኽና ጥራይ ኢና ክንገብር፣ ካብ በሊፀ፣ ናብቲ በሊፀ፣ እዚ ናይ ቆልዑ ስራሕ እዩ። ተረዳኢና ኣሕዋተይ? ሶ ምንም የብልናን፣ ምንም ኣይኮንናን፣ ምንም ከኣ ኣይንፈልጥና፣ ደለና ግን ዓቢ መን ኣሎ? ክርስቶስ። እስከ ጣቕዐሉ። He has everything። እቲ ኩሉ ደለዎ ግን ኣባና ኣሎ ኣሕዋተይ። ጥራይ እንታይ ድብለና ደሎ? ኣነ መን እየ? ብፍላይ እቲ ጻውዒት ውሽጥኹም ደሎ ሰባት ኣለኹም ኣብዚ። በቃ ድግፍል፣ ኣነ መን እየ ኣይትበል ኣሕዋተይ። ኣነ ክሳዕ ቀረባ እዋን ብባዕለይ ዝፈተንኮ ብዙሕ ነገር ኣሎ። ኣነ ኣይትበሉ፣ ኩሉ ካብኡ ብኡ እዩ። በቲ ሓይሊ ዝበኒ ብክርስቶስ ንኩሉ እኽእሎ እየ ምሻለካ እብለካ ኣለኹ። ኣነ ባዶ እየ ጥራይ በሉ። ኣነ ምንም ኣይኮንኩን፣ ምንም የብለይን፣ ምንም ከኣ ኣይፈልጥን እየ በሉ። ቀደም 1% እብል ነይረ። ሕጂ ተረኣኽዎ፣ ለካ 1% እንትፈልጥ ሙሉእ መዋዕልና ኮይና ጴንጤ ማለት እዩ፣ 1%። ምስ ናቱ ፍልጠት፣ ሓደስ ብጣዕሚ እኮ እዩ ካብዞም ጠንቆልቲ እምበር። ኣምላኽስ እንታይ ኢሉኒ ኢልካስ፣ ትፈልጥ ዲኻ ኢልዎስ፣ ያ፣ ከምቲ ይፈልጥ እየ፣ ግን ከምቲ ሙሴ ዝፈልጦስ ኣይፈልጥን ኢልዎ። ከምቲ ንስኻ ትፈልጦስ ብዙሕ ኣይፈልጥን ኢልዎ። እዞም ጠንቆልቲ እግዚኣብሔር ይባርኮም፣ ምሕረት የብዝሓሎም። ምስ እግዚኣብሔር እኮ ተወዳድሩ። ናይ እግዚኣብሔር ፍልጠት፣ እዚ መጽሓፍ ቅዱስ ትሪኦ ዘለኹም፣ ካንሸሎ እዩ፣ ጌት እዩ። ሓሳባቱ፣ ህይወቱ፣ መንፈሱ limitless. You are comparing yourself with infinite God. Infinite thoughts, infinite spirit, infinite ህይወት። ምንም ኢንፊኒት ዜሮ፣ ንሕና ዝፈለጥናያሲ ምስቲ ኢንፊኒት ዝኾነ ምንም ባሕሪ ዝኾነስ ክተወዳድር ትኽእል? That's why እታ ሚስጥር ነግረኩም ኣለኹ ኣሕዋተይ። ኩሉ ካብኡ ብኡ እዩ። እቲ ትገብሮ ብምሉእ ኣነ ምንም ኣይኮንኩን በልዎ። ምንም ከዓ የብለይን። የሱስ ትደለኒ ምንም ከዓ ኣይፈልጥን እየ። ድሓር ከ ናይ የሱስ ፍልጠት፣ ናይ የሱስ እምነት፣ ናይ የሱስ ጸጋ፣ ናይ የሱስ ቅብኣት፣ ናይ የሱስ ደም ብምሉእ ደው ኢልካስ ትኸይድ። That's why ከማይን ካባይን ላዕሎም ክትገብሩ ድበለና። ብባዕልና ምሁር ኢና ኣይኮነን። ጨርጠርጠርጠርጠርጠር 4x4። ሕጂ ከዓ በቃ እዛ 4x4 ባይብል ሒዝካ ባወይ ኣይኮነን። ክፍት ኣቢልካ ቸርች ገለ እንዳ ድኳን ተቐይር ደሎ። እግዚኣብሔር ግን ከምኡ ይኮነን ፍቓዱ። ብሓንሳብ ኣለና ምሽ? ኤርምያስ ከዓ ክርኢና። Are you excited? ከመይ ኣሕዋተይ? እዚ ንደቅኹም እንኮላይ ጀስት ናትኩም ጥራይ ዲግ ደይኮነስ ነቶም ደቅኹም ከዓስ ፐርፐስ ሓግዝዎም ኣሕዋተይ ፕሊዝ። እዞም መንእሰያት ብጣዕሚ እዮም ደሊኹም። ናብቲ ፐርፐስ ተተጸጊዖም እግዚኣብሔር ኩሉ ሳብ ከምኡ እየ ድብሎም ነዞም መንእሰያት። ከብጽሓኩም እዩ። ከብጽሓኩም፣ ከብጽሓኒ። ምስ ፐርፐስ ተደይ ኮንካ ግን እግዚኣብሔር የለን ኣብኡ። ኤርምያስ ረእዮ፣ ከምዚ ዝብል ቃል ከዓ ናባይ መጸ። ኣብ ከርሲ ዲኻ ከይሃነጽኩኻ ፈለጥኩኻ፣ ካብ ማህፀን ከይወጻኻ ኸዓ ቀደስኩኻ። ይገርመና፣ ንሕና ኮይና ንሕና እዚ ቀደም እዩ ዝፈልጠና። ከምዚ እስኻ፣ that's why ኣሕዋተይ ክነግረኩም ዶ ሓንቲ ምስጢር ኣብዚኣ? በቲ ሰብ ድርእየኩም ኣይትርእይዋ። በቲ ኣምላኽ ድርእየኩም ጥራይ እይዎ። Seriously, you are untouchable, you are unstoppable። በቲ ኣምላኽ ድበለና ንርህቕ ኢና ኣሕዋተይ፣ መሬት ኣይትጸረናን እያ። ኣነ እዚኣ ምስጢር ዝተረዳእትኒ ብኣይደንቲቲ ኦፍ ክራይስት። ብናትካ ደኣ ወላ ሓንቲ እኮ ኣምጻ ቢድ ሰይጣን ገለ ምሰካ ድኸምካ፣ ድኸምካ፣ ከምዚ ኣይትጠቅምና ገለ ደኣ መሪእና እኮ። እስኻ ግን በቲ ክርስቶስ ኣብ የማን ኣቦ እየ ደለኹ፣ በተከፈተ ሰማን ግሎሪዮስ ድኾነ ክብሪ ኣምላኽ ድወፅእ ድኣቱ ኣብ ቤተይ ኣይኮነን። በተከፈተ ሰማይ ኣብ የማን ኣቦ እኮ ኮፍ ኣቢሉ ኣሎ። ብሕጂ ኮና ንኸፍቶ፣ ተኸፊቱ እዩ። ንሕና ጸሊና ኢና ነብስና ምስ መንፈስና ክራኸብ ክስታይ እምበር ተወዲኡ እዩ። በተከፈተ ሰማይ ደንብር ኣለና ኣሕዋተይ። ኣብ የማን ኣቦ ኢና። ብሕጂ ድስራሕ የለን። ሰይጣን ከ ከስራሕካ ይድዕል። ኣድክም ጸሊ ክስታይ ግበር። ኣሕዋተይ ኣብዚኣ ምስጢር ክነግረኩም እየ። እግዚኣብሔር ክሰርሓና ምስ ሰርሓና ንወዱ ምስ ኣምሰለና ድሕሪኡ ምስኡ ኮኔክሽን ምስኡ ኮፍ ክንብል ድሓራይ ከ ተደልዩ ከዓ ይልእኸና ክሳዕ መወዳእታ ከይፈጽመና። እዛ ምስጢር ረእይዋ። እሱ እዩ ዝሰርሓካ። እሱ ናቱ ንወዱ ምስ ኣምሰለካ በቃ ዘን ትሰምዕ ኣይኮነን ድዩ? ኣኽናፍ ይግጠመልካ፣ ፓወር ዓይኒ ካልእ ይግጠመልካ፣ ሓይሊ ከዓ ትመልእ፣ ሶፍትዌር ከዓ ኣብዚ ግጠመልካ። ናይ ክርስቶስ ሶፍትዌር ርኢኹም ኣለኹም። ኣብዚ ኣተሓሳስባናስ ካብቲ ምልስ ኢልናስ ብናቱ ንሓስብ። ሄቨንሊ ኣሕዋተይ፣ ሄቨንሊ ከምዚ ብናይ ክርስቶስ ተሓሲብና እኮ የለና እኮ በቃ we be keys to ንኩሉ ዓለም ማለት እዩ። ሶ እግዚኣብሔር ይብለና ክሰርሓካ ክልውጠካ ንክርስቶስ ከምስለካ you become like Jesus then ምስኡ communication easy face to face mouth to mouth ከምዚ ናይ ሙሴ ማለት እዩ። Then mouth to mouth ምስ ኮንካ ሽዑ ቀስ ኢሉ ናብቲ ፃውዒትካ መፅእ። ቀስ ኢሉ ወደይ ናብ ነነዌ ኺድ፣ ናብዚ ኺድ፣ ነው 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 ነጀዋይ ትበል፣ ናብዚ ኺድ ይብለካ ማለት እዩ። ናብ ነነዌ ኺድ እንተደይብልካ ከዓ መሊሱ ምፅኡ ብዓሳ ፍሪ ትራንስፖርት ከመልሰካ። እንታይ ዳ ሰርሓካ መልሰካ። ደን ኣሕዋተይ I know ገሊኻ መንእሰያት ከማን ብዙሕ የለዉ እምበር ንሓልፍ ሰባት ኣለና። እዚ ኩሉ እንታይ መስለኩም? ንክርስቶስ ንምምሳል። ንክርስቶስ ምስ መሰልካ ናይ ሄቨን ቴክኖሎጂ ምስ ተገጠመልካ ናይ ስፒሪቹዋል ኣይስ ምስ ተኸፍተ ሽዑ ምስ እግዚኣብሔር ክትዕልል ትውዕል ማለት እዩ። 24/7 ኦፕን ሄቨን። በዚ ኣይትኺድ፣ በዚ ኣይትውፃእ፣ ከምዚ ኣይግበር። ከምዛ ናይ ኤልያስ ዝገበሮ ርኢኹሞ ዶ? እቲ ክስታይ ምስ ተወድአ ከዓ ተኸዋኽብ ኣብሊዖ ኪድ ከዓ ናብ ዘራብጣ ኢልዎ፣ ናብታ ሰበይቲ ኢልዎ። ሕጂ ብፍላይ ከይሓባእኩ ክነግረኩም እዚ ድመፅእ ዘሎ ዘመን እንዳሰማዕካ ትኸደሉ ዘመን እዩ። ኣነ ብዙሕ ግዜ ስእነት ከም ዝኾን ጎይታ ነጊርኒ ኣሎ። ናይ መጋል ፈረስ ብዙሕ ግዜ ርኢ ኣለኹ። ኣጋቦስ ብዙሕ ግዜ ክስታይ ገይርኒ ኣሎ። ኣብዚ ቦታ እዚ ህልም ድበለ ኣብ ኣሜሪካ እዩ ድብለኩም ኣለኹ። ሪኦሞ ደይፈልጡ ነገር ክፍፀም እዩ። ሪኦሞ ደይፈልጡ ጥሜት you will see it very soon። ሕጂ ከማን ጀሚሩ ኣሎ። እንታይ ደኣ ጎይታ ግን በዚኣ ኺድ ናብቲ ኣድኳን። ኣሜን ኣሕዋተይ፣ ክመርሓና እዩ። ደቂ ጻድቕ ምንም ጠምዩ ክነብር ኣይክእልን እዩ። ግን ንኡ ክንሰምዖ ኣለና። ሶ ንኡ ምስ መሰልና፣ ንጎይታ ምስ መሰልና እንታይና ክንሰምዕ ንጀምር፣ ንርኢ ንጅምር። ኢዚ ከምዚ እዞም ጠንቋሎ ደደናግሩና ኣይኮነን። ድሓራይ ጽዋዕኻ ኸዓ ሹክ ይልሃል ማለት እዩ፣ ይነግረካ። ተጻዊዕካ ምስ ፈለጥካ ሽዑ I'm telling you ጻውዒትካ ምስ ሓርቅ ማንም ድሕዘካ ሰብ የለን። ጻውዒትና ምስ ፈለጥና ድሕሪኡ ክሳዕ መወዳእታ ኸዓ ኢኩፕ ገይሩካ ኣሎ። እዚኣ ሓዙለይ ኣሕዋተይ። ኢኩፕ ብኡ ጀሚርካ ሰሪሑካ እዩ። እሱ ይድለኸካ፣ እሱ እዩ ኸዓ ኢኩፕ ገይሩ ድኸን እምበር ሰማያዊ እዚ spiritual realm very confusing, very difficult, very dangerous። ኩሉ ደገታት፣ እቶም ደገታት ክፈቱ ድባል ደገ እዩ። በቃ ደገ፣ ደገ፣ doors and doors, doors and doors ከምዚ ዝደሮ ተዓጾ እያ ኩሉ። ነዚኣ ምስ ሓለፍካ፣ ናብቲኣ ምስ ሓለፍካ፣ spiritual world ሲ ካብዚ ቃል ምስ ወጻእኻ dangerous። That's why ኣምላኽ ደጽንሓና ከይንጸፍዖ ከይንመውቶ ማለት እዩ። ብሓንሳብ ኣለና ምሽ? ሾ ናብ ዝልእኸካ ኩሉ ኪድ ኢልዎ ንኤርምያስ። ኣይገርመካን? እንታይ እግዚኣብሔር ካ ኢሉ ዘርጊሑ እሞ ኣፈይ ተንከየ። ኣሕዋተይ ናይ ኤርምያስ ረእይዋ። እዛ ንኤርምያስ ዝበልዋ ኣብ ገዛኹም ከድኩም ኣጽንዕዋ። ንሕና ንዛረብ ድመስለካ ምሽ ኣይኮነን። ኣፈይ ተንክየሉ እሱ ኣተንክዩ እዩ ዘንበክ። እንደገና ቃላተይ ኣብ ኣፍካ ከንብረ ኩሉ ሲ ድገብሮ ኣሕዋተይ ምንም ኣይጨነው። We are working on the finished work of Christ። እንደገና እንታይ ኢልዎ? እምበኣርሲ ንስኻ ሕቖኻ ተዓጠቕ። ከምዚ ንጌድዮን ዶ በሎ፣ ኣታ ሓያል ጅግና ተሓቢእካ ተሃዲምካ፣ ወዶ ጎባ ኮይንካስ በቲ ድሕሪሲ መፂኡ ኢሉ፣ ኣታ ሓያል ጅግና ንኣይ ድዩ ገለ ኢኻ ትብል? ከምኡ ዶ ተባሂልኩም ትፈልጡ? ንኣይ ድዩ? ምክንያቱ ንሕና በቲ ናህና ኢና ንሪኦ፣ በቲ ሰብ ድብለና። እብለኩም ኣለኹ ሎሚ ኣብ ናትኩም ቪዥን ኣብቲ ናትኩም ኮል ክትኣትዉ ደለኹም ሰብ ድብለኩም ካንስል ግበርዎ። I love you brother, I love you sister። ኣነ ግን one voice እየ ዝሰምዕ፣ the rest is noise። Voice noise cancellation ክህልወኩም ኣሎ ኣሕዋተይ። ንሕና ጸገምና ካብ ንኣምላኽ ንሰብ ንሰምዕ ኣብ ጥቓና ስለ ዘሎ። ኣነ እብለኩም ኣለኹ my praise comes from God። ዘድንቐኒ ንሱ፣ ኣጆኻ ድብለኒ ንሱ፣ ክስታይ ድበለኒ ናይ ኣሕዋተይ ተወሳኺ ጽቡቅ እዩ። ኣጆኻ ድብለኒ ንሱ፣ ምክንያቱ how many times do you fall every day? ክንደይ መዓልቲ ንወድቕ? That's why ሓፍ ንብል ምስ መንፈስ ቅዱስ፣ ኮፍ ንበል ምስ መንፈስ ቅዱስ። ከምቲ ዓንቶይ በዓል ፍትውቲ ዝምርዎ ነበርኩም፣ it's very very much ከም በቃ። ምክንያቱ ኣብ ሰኣንካ፣ ገለ ሰኣንካ ኣብዚ እኮ ሃስእ እንደለኻ ሃብታም ኢኻ ኣብ ሰማይ። ኣብዚ እኮ ትደግም ዘለኻ ሃስሮንካ ናይ ክርስቶስ ብርትዐ፣ ናይ ክርስቶስ እምነት፣ ናይ ክርስቶስ ቅብኣት፣ ናይ ክርስቶስ ፍልጠት፣ ናይ ክርስቶስ ክእለት። Think about it። እቲ ኣይደንቲቲ ኣባና ተራእዩ ሲ ማኒፌስት ክንገብሮ ንደሊ ክርስቶስ ጥራይ። እስኪ ኣሜን በሉ ኣሕዋተይ። ንክርስቶስ ጥራይ ንኽእል ኢና ኣሕዋተይ። ሲሪየስሊ ከምዚ መስል ይኽእል እምበር ሓንሳብ ምስ ተገለጽካ ዓለም ከዓ ክትግለጽ እያ ትደልየና ደላ። ሓንሳብ ምስ ተገለጽና እንታይ ኢና ኣሕዋተይ? That's why ጎይታ ኩሉ ሳብ ድሓዚ ንሪኦስ ብዙሕ ቀሚጡልና በቃ so much በቃ እዚ ኣይደንቲቲ ናይ ክራይስት ተተርዳእና ንባዕለይ ከምኡ እየ ድብለካ። መዓስ እዩ ኣጸቢቑ ኣረዳእኒ ይብሎ። ምክንያቱ ብናቱ ሓይሊ ኣይገርመካ፣ ብናቱ ልእለት፣ ብናቱ ኣተሓሳስባ ጂኒየስ ከዓ ማለት እኮ እዩ። ዓለም ካበይ ምፅዎ ገለ መለት ኣይኮነን። ረእዮ እንዶ ኤልያስ ኣብቲ ከተማ ከሎ ክትሓቢኡ 3 ዓመት ፈርዓን እስኻ ድኻ ክተሸብር ዘለኻ መንግስቲ እኮ የሸቢሩ። እስኻ እምበር ትብርብሽ ዘለኻ መንግስቲ ምስ ሓደ ንጉስ ዝዛረብ ሰብ ኣሎ ከምዚ። ኣብቲ ከተማ ከሎ ዝተሓቢኡ ሴቨን ቴክኖሎጂ ኣብኡ ከሎ ግን ኣካ ኣብ ስኢንዎ ከምኡ እዮም ደልዮም ኣይረኽብዋን እዮም። እቲ ሄቨን ቴክኖሎጂ ሓደ ነይሩ ኣብ ኣስመራ ነግረናሲ ብጣዕሚ ኣማኒ እዩ። ኣዲስ ኣበባ ከድናስ ምስ ቅስም ትፈልጥዎም ኣስመራ እንካን ሃባን እዩ በቃ እዞም MP ከምዚኣ ኢሎም ዝፀኒሖም። ጎይታ ኣንሕና ክንእሰር ኣይትደልን ኢኻ ክንሰርሕ እንደሊና ምሽ በቃ ኣብዚኣ ክንኣቱና ኣይረኣዩና ኣብሎም። ድርግም ይብሉ ኣያቶም MP እኮ ኣለዎ ተገቲሩ ከምዚ ኢሉ ይዕልል። ሕጂ ኸ ክንጭድር ኢና ክንዝምር ኢና ሕጂ ኸ የስምዑና። በቃ ጎይታ ክንዝሓዝ ኣይንደልን ኢኻ ምሽ እዋ ክሰርሓልካ ትደሊ ኢኻ ኣብዚ ቀውጢ እስኻ ስለ ዝበልካኒ ኣብዚ ኮፍ ኢለ ደለኹ ክንዝምር ኢና። ዓው ኢልኩም ዘምሩ ምንም ምስ ካላሽኑ ከምዚ ኢሎም MP ንዑናይ ዶ ምፃእ ትወፅእ ምንም ኣይሪኡኻን። This is heaven technology ኣሕዋተይ። እግዚኣብሔር ንብሎ ስእሊ ኣይኮነን። እግዚኣብሔር ክሓብኣካ ክእል ኣካብ 300 ሰማይ ዓፅዩ ኣብኡ ነርካ ኣበይ ነርካ ደልዩ ደልዩ ክረኽቦ ይኮን ኣብ ቅድሚኡ እኮ ነይሩ። So እግዚኣብሔር ድብለና ንሪእኩም ኣለኹም ከተማ ከም ዓንዲ ሓፂን ከም ቀፅሪ ኣስራዝን ገይርኻ ሎሚ ኣቆምኩኻ ኣሕዋተይ። እዚ ተረድኡኒ ብጣዕሚ እዚ ፅን ኢልኩም ስምዕዎ ክውድኣልኩም እየ ኣሕዋተይ። እዚ እቲ ክሰርሓካ በዓሉ ክከላኸለልካ ከኣሉ ርእዮም ከም ኢየሩሳሌም ትቐፅር ከተማኻ ከም ዓንዲ ሓፂን ከም ቀፅሪ ኣስራዚ ገይረ ሎሚ ኣቆምኩኻ ኢለ ኣነ ብጣዕሚ ተበረታተ እየ። ኣረ ኣሜን ዶ ኣሕዋተይ? That's why እዚታት ኩሉ ምስ ተረድኣና እዚ ሶፍትዌር እዚ እዚ ናይ ክርስቶስ ሓሳብ ኣብ ውሽጥና ምስ ኣተወ ፕሬዚደንት ትራምፕ ከምዚ ናይ ሙሴ ማለት እዩ። ሕጂ ሙሴ ኣብዚ ዘመን ሙሴ ምሽ ሕጂ ኣብዚ ዘመን እዚ ንፕሬዚደንት ትራምፕ ኬድካስ ከምዚ ግበር ተትበሃል ሰብ ምገበረ ዶ? ንሕና እኮ ኢና ሙሴስ ከምኡ ኣነ ከምኡ ሳኩም መፀኒ። ሕጂስ ሙሴስ ተባሂሉ ናብ ፈርዖን ምዃና ትዳዕበዮ ናብቲ ንጉስ ኬድካስ ከምዚ ከምዚ በል ከለኹ ኣሎ ኣይኮነን ኣብኡ ጥራይ ይሰሃሉ ኣይኮነን ገና ከይኣተወ እዚ ግን ዋላ ሓንቲ ኣምላኽ ተሒዝካስ ከምዚ ኢሉ ኣሎ ምስ ኣሮን ኪድ ኣጆኻ ከተባብዓካ ይከይድ ንህዝበይ ልቐቕ እብለካ ኣለኹ። ኣምላኽ ከዓ እንታይ ኢሉ ክስታይ ገብር ኢሉ ንልቢ ናይ ፈርዖን እንታይ ኢሉ ከርኢ እኮ እዩ። ናይ ፈርዖን እንታይ ንምንታይ? ምክንያቱ እግዚኣብሔር እንታይ ክገብር ደልዩ ንሙሴ ከርእዮ ደልዩ ማለት እዩ። So ንሕና ሙሴ ኢና፣ ንሕና ኤርምያስ ኢና፣ ንሕና ጳውሎስ ኢና። ኣሕዋተይ ሓንሳብ ሓንሳብ ናይ ሂስትሪ ኤክስፐርት ኢና ንኸውን። ጳውሎስ ከምዚ ገይሩ ገለ ገይሩ እስኻ ኸ ፈቲኻ ጸሊኻ ክርስቶስ ኣብ ውሽጥኻ ደሎ ሰብ ኢኻ። በዓል ሙሴ በዓል ዳዊት ከማንሲ ከምዚ ናህና ኣይኮነን። ክርስቶስ ኣይኸበረን ነይሩ ኣይኮነን ኣሕዋተይ? ተራዳድና ዶ? So እግዚኣብሔር ሎሚ ክምህረና ደሊ ዘሎ እቲ ኮሊንግ ናህና ኣብ ውሽጢ በዓሉ ደእተዎ ብበዓሉ ድግበር እዩ ኣሕዋተይ። ሰብ ከም ደናዓቐና ሰይጣን ከም ንዓና ኣይኮነን። We are big people ኣሕዋተይ። ኣነ ሕጂ ጎይታ እንዳፈለጥኩም ምስ መፀኹም ነዚ ህዝቢ ኣምላኽ ግደፎ፣ ቅዱሳን ግደፎ። ነዚ ኣነ ዝበለ ሆምለስ በቃ ብኢድ ኣምላኽ እየ ድሪኦ። በቃ ኣታ እኮ እዚ ኢድ ኣምላኽ እኮ እያ ሰሪሓቶ ትብል። ሲሪየስሊ፣ ምክንያቱ ኢድ ኣምላኽ we are too special። ባላ ናቹራል ማን ብስፒሪቹዋል ሞ ግደፎ፣ ኣብ የማን ኣቦ ኮፍ ድበልና ኢና ቅዱሳን ተባሃልና። ሶ ኣሕዋተይ ኣብ ውሽጥና እዚ ተኣትዩ እቲ ኮሊንግና ክደፍኣና ይጅምር። መጀመርያ ቀሊል ኣይኮነን፣ ዳሕራይ ግን እንዳኣተና ንኸይድ። ሶ ናብ ኤርምያስ ከምኡ ንገብር እስከ ቁሩብ ፊው ሚኒት ሃቡን እሞ ክስታ ክንገብረኩም ኢና። ሶ እዚ ብጣዕሚ ኣሕዋተይ ክነግረኩም ኤግዛምፕል ሰብ ኣይኮነን። ኤግዛምፕል እዚ ንሪኦ ክስታይ ኣይኮነን። ኤግዛምፕል የሱስ ክርስቶስ ባዕሉ ኣለና፣ ጳውሎስ ኣለና፣ ሞሰስ ኣለና፣ ኤርምያስ ኣለና። ኣሕዋተይ ኣይትኸውን ዲኻ ኣይትኸይድ ዲኻ ድብለካ ምስኡ ኣይትኸይድ ኣሕዋተይ። ፕሊዝ ኪድ እምበር ድብለካ ጥራይ ኪድ። ኣሜን ዶ ኣሕዋተይ? ሶ እዚ ኤርምያስ ሪኢኹም ኣለኹም? ኤርምያስ ከይድኩም ኣብ ውሽጥኹም ረእይዎ። በቃ ኣፈይ ኣፍካ ክትንከየ፣ ቃላትካ ኣብ ኣፍካ ክነብር እየ፣ ንስኻ ሕቖኻ ጥራይ ተዓጠቕ፣ ኣነ ዝእዘካ ኩሉ ግበሮ። ከተማ ከም ዓንዲ ሓፂን ከም ቀፅሪ ሓፂን ገይረ ሎሚ ኣቑመካ። ደው ኢኻ ትብል። ማንም ፕሬዚደንት ኪንግ ገለመለ ምንም ደው ኣይብለካን። ኣሜን ኣሕዋተይ። ኣነ ኣብ ውሽጠይ ስለ ደኣቱ ደሎ ይነግረኩም ዘለኹ። ከምዚ ኢና። ምክንያቱ ብስጋዊ ተሪእናዮ ምንም ኣይንገብርና፣ ምንም ኣይንጠቅምና። ኣይኮነን። ድኾነ ሊቃውንቲ ኣብዚ ደለዉ ክስታይ ገብሩና ክእሉ እዮም። ቅልጥፍ ኢለ ኣብ ዋይ ኮሊንግ ደገደሰና ክረአየና። ከምዚ ዝበልኩም ዋይ ነቲ ኮሊንግ ሲ why should we obey the calling, the heavenly vision? That's why እግዚኣብሔር ኣነ ድሕዝነኒ ዝበልኩም ኣሕዋተይ። በቃ እቲ ቪዥን ሲ በቃ ኣንኢስናዮ። ናይ እግዚኣብሔር ነገር ንኢስና። ናይ እግዚኣብሔር ፕሬዘንስ ግሎሪ ገለ ድብል ኣይትርኢና ኢኻ። ኣይኮነ እንዲ? ብፍላይ እዞም መንእሰይ ኣካ ተጠንቀቖም። በቃ እዛ ሴልፎን ካላ እሳቶም ኣይኮነ ንኣና ከማን ከመይ ጌራትና ኣላ፣ ኣደንዚዛትና ኣላ። ሶ እግዚኣብሔር ሎሚ ምስ ወፃና ካብዚ ድብለና ደሎ obey my calling ከምቲ ድበልኩኹም እቲ ብክርስቶስ የሱስ ናብ ዘለኣለም ክብሩ ዝፀዋዓኩም ኣምላኽ ኩሉ ፀጋ ቁሩብ ግዜ ሓሳረ መከራ ምስ ፀገብኩም እዚ ንሓልፎ ኩሉ ደፅረየና እምበር ድቐትለና ኣይኮነ ኣሕዋት። ኣብ ኢድ ኣምላኽ ኢና ደልና። ምንም ኣይንጠሚና፣ ምንም ኣይንደክምና፣ ምንም ኣይንኸወና። ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ከስርተኩምን እዩ ኢልዎ ጴጥሮስ 5:10። እቲ ድንኳኑ እንዳተቐንጠጠ እንዳኸደ ጴጥሮስ he knew he was going። እቲ ድንኳን ከም ድቕንጠጥ ከም ድሞት ይኸይድ ነይሩ። ግን ድሓለፎ ነገር ተሰሪሑ ኣሕዋተይ። ጴጥሮስ ተሰሪሑ፣ ጳውሎስ ተሰሪሑ። ናይ ጳውሎስ ዝገርመኒ ካብቶም ምስኡ ዝነበሩ ደቀ መዛሙርቱ ንላዕሊ ንጎይታ ፈሊጥዎ። Believe me፣ ኣብዚ ለንቅነ ድመፀኒ ቃል እዩ። ካብቶም ደቀ መዛሙርቱ ንላዕሊ ክትፈልጦ ትኽእል ኢኻ ብመንፈስ ቅዱስ። ጳውሎስ 13 መፅሓፍ ዝፀሓፈ እሞ ከዓ በዓል ጴጥሮስ ንምርድኡ ጭንቂ ድበልዎ ስኢሉ ይኮነን። Because ጳውሎስ was so close to God። በቃ ዲሳይድ ገይሩ እዩ ኣሕዋተይ። ጎይታ ጎይታ እንድዩ። እስከ ሃብ ጎይታ ናምበር ዋን ሞዴልና እዩ። ድሕሪ ጳውሎስ ረእዮ። በቃ ይቀጥቀጥ፣ ይዘበጥ፣ ይዘባሕ፣ ምንም ነገር ደው ኣየብሎን እዩ። ምክንያቱ ንምንታይ ድብለኩም ደለኹ ኣሕዋተይ? ደው ደብል ነገር ስለ ድመፅእ ደሎ እዩ። ገንዘብ ገንዘብ ክንብል ሃዲምና ከድና። ሕጂ ኸዓ ጥንክር ምስ በለ ነገራት ምስ ከበረ ክንገድፎ ኖ። ይኽበር ኣይኽበር። Life is like that። ኣይኮነን ድዩ? Life is like this. Market is like this. ኩሉ is the same or same። ክርስቶስ ግን ሓደ እዩ፣ ኣይቀየርን። ከም ትብልዎ ነበርኩም ኣንተ ክርስቶስ ኣይቀየርን እዩ። ብሓንሳብ ኣለና ምሽ? ሶ ጥበብ እንታይ ኢልዎ? ቃል መስቀል ነቶም ዝጠፍኡ ዕሽነት እዩ። ንዓና ንንድሕን ግና ሓይሊ ኣምላኽ እዩ ኣሕዋተይ። ክርስቶስ ነዞም ካልኦት ሜክ ሰንስ ኣይገብርን እዩ። መይቱ ገለ ምንም ኣይኮነን። ንዓና ግን እንታይ ኢሉ? ቃል መስቀል ነቶም ዝጠፍኡ ዕሽነት፣ ንዓና ነድሕን ግና ሓይሊ ኣምላኽ እዩ። That's why ቀልጢፎም ንግዝ መይቱልካ ተልኮስ ኣይርድኦን እዩ። እንታይ ማለት እዩ? ብናና ዓወት፣ ብናይ ኣምላኽ ዓወት፣ ብናይ ዓለም ዕሽነት እዩ። Two kind of success። ምስ ናይ ኣምላኽ success is different than ዓለም success። ዓለም success ማቴሪያል እዩ፣ ዲግሪ እዩ፣ ዲፕሎማ እዩ፣ ማስተርስ እዩ፣ ሃብቲ እዩ። ናይ ዓለም ኩሉ እዚ እዩ። ናይ ክርስቶስ ከዓ ክርስቶስ ድበለካ ክጥዕመካ ክእል፣ ከይጥዕመካ ክእል፣ ክፅብቕ ክእል፣ ከይፅብቕ ክእል፣ ንኡ ጌርካ ተኻይርካስ ኣታ እሙን ባርያ ናብ ዝእቶ ክብለካ። Good and faithful servant ናብ ዝእቶ። ኣሜን ዶ ኣሕዋተይ? ክንደይ ክትፈልጡ ዲኹም? ክንደይ ኣብዚ ብቴሌቪዥን ንሪኦም እግዚኣብሔር ክስታይ ድበሎም ትፈልጡ ዲኹም? ብቴሌቪዥን ንሪኦም እግዚኣብሔር ናተይ ኣይኮነን ድብሎም። ዝልበር ክብሩ ክብረይ ድወሰደ ናተይ ድብሎም ብዙሓት ኣለዉ ኣገልገልቲ። That's why eventually ንሕና ንእግዚኣብሔር ሸፊና ንክርስቶስ ሸፊና ደይኮነሲ ንሕና ምንም ኣይኮናን ደለና ክርስቶስ ኢና ክነልዕል። ሰክሰስ ዲፋይን ጌርና ኣለና ኣሕዋተይ፣ ብክርስቶስ ኢና ንብለና። ብክርስቶስ ማለት ብማቴሪያል ደይኮነስ ብሰማያዊ ኮሊንግካ ፈፂምካ ኸይድ። ኣሜን ኣሕዋተይ? እዚ ነገር ተጌርና ኣሕዋተይ፣ ከምቲ ኣንቶ የድበልኩኹም ከዓ እግዚኣብሔር ምስ ኮሊንግኻ፣ ምስ ናቱ ኮሊንግ፣ God's purpose ምስ ትደሃበካ ተደይ ተጋጢምካ ነገርካ ገልጠምጠምጠምጠምጠም እንዳባለ 70 80 ክትከይድ ኢኻ። ሕጂ ከዓ ከምኡ ብላ ነይረ። ሕጂ ሞ ከዓ ጎይታ ታይም ይፈጥን ደሎ ሪኢኹም ኣለኹም። It's fast. It's end time. Deliberately ከምኡ እዩ ደሎ። End time ክትጥቕለል እያ ትመፅእ ደላ። So ኣሕዋተይ ኮሊንግኹም ብጣዕሚ ኣኽብሩ። ንእግዚኣብሔር ኣኽብሩ። ምኽንያቱ እዚ ዘመን እዚ ብማቴርያል ተዋሓጥናሉ ዘመን እዩ። ናይ እግዚኣብሔር ክንኮን ከሎ ግን እንታይ ንገብር? ነቕልሎ። That's why ተረዳድና ኣላ ምሽ? So እቲ ሰክሰስና ኣነ ከምኡ ኢለ በቃ። ከቢድ እዩ። I'm sorry to say that, by the way። እዚ ነገር ቀሊል ኣይኮነን። ቀሊል ኣይኮነን። ሕጂ ነግረኩም ኣለኹም። ኣነ ድገብሮ ደሊ ብዙሕ ኣሎ። ዓለም ክዘውር ደሊ፣ ክንደይ፣ ክንደይ፣ ክንደይ ነገር ድገብሮ ውሽጢ ኣሎ። ስለ ኮንኩ ፋርማሲስት ኮይነ በቃ ክስታይ ገይረ፣ ዋላ ኣብ ጁባን ኣብ ገለ መን ፋርማሲ ብዙሕ ምፈኩም ምገበርኩ፣ ብዙሕ፣ ብዙሕ ካምፓኒ፣ ብዙሕ፣ ብዙሕ ነገር ናተይ፣ ብዙሕ ከም ሰብ ተሓስቦ ኣሎ ኣይኮነን? ኣብ ኤርትራ ክስታይ ትገብር። ነዚ ኩሉ ትሓስቦ ዘለኻ ቢዝነስ ድዩ፣ ነገር ድዩ፣ ኣብ ዓድኻ ትሰርሖ ዘለኻ ከምዚ ድዩ? ነናህና ኣንተርፕረነር ክስታይ ኣለና ምሻ? ነዚ ኩሉ ገዲፍካሲ ሕራይ ኢልካ ምኻድ ቀሊል ኣይኮነን ኣሕዋተይ። ጎይታ ከመይ ድብለና ደሎ? ቀሊል ኣይኮነን። ኣምቢሽን፣ ሃብቶምስ ክንደይ ኣምቢሽን ኣለዎ ውሽጡ? ርሹስ ክንደይ ኣምቢሽን ኣለዎ? እዮኣብ ክንደይ ኣምቢሽን ኣለዎ? ብጣዕሚ ብዙሕ፣ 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 ብዙሕ። ነዚ ኩሉ ካንስል ኣውት ጌርና ኢና። ብደኸድካኒ ይኸይድ፣ ናብ ደቐመጥካኒ፣ ከምቲ ዝበልኩም ዒራቅ ኪድ ክትበሃል ትኽእል፣ ሩዋንዳ ኪድ ክትበሃል ትኽእል፣ ከምዚኦም ቆልዑ ዓብይ ክትበሃል ትኽእል። ናይ እግዚኣብሔር ኮል፣ that's why ኣምላኽ ደጠንቀቐና ደሎ። ከምዚ ብቐሊሉ ይኮነን። ኣነ ባዕለይ ከምዚ ተጎቲተ፣ ተጎቲተ፣ ተጎቲተ ኣብዚ በፂሐ ኣለኹ። ካብ ሕጂ በቃ ጎይታ ሞት እስከ ትኺድ። ድጨከነ፣ ከምቲ ዝበልኩም ድጨከነ ጥራይ። So እቲ ሰክሰስ ብዓለም ደይኮነስ ብናይ ክርስቶስ ወዲ ኣምላኽ። ኣታ እሙን ባርያ ናብ ዝእተው። Faithful and good servant ናብ ዝእተው። ኣፖስተለ፣ ፕሮፌት፣ ገለመለ፣ ገለመለ፣ man of God፣ ገለ ከምኡ የለን። ግሬት የሱስ ጥራይ ኣምፃ ኣቢልካ ትኣቱ። So ኣብ ውሽጥና ክኣቱ ዘለዎ እሱ ኣሕዋተይ። ቀሊል ኣይኮነን። ተራዳእና ኣሕዋተይ? እምቢ ክንብሎ ከምዚ ናይ ጳውሎስ for the heavenly vision እንታይ ገበርኩ? ኣይኣበኽዎን ኢሉ። ሕጂ ጎይታ ተዓሚትና ብድኸድናዮ ከድና ምስኡ ክንከውን ደልና። ካብ ኩሉ፣ ካብ ኩሉ እቶም ናይ መክሊት ኣይትረስዕዎ። ኣብ ውሽጥና ስፔሻል ነገር ኩልና ኣለና። እቲ ሓደ ሓደ ነበሮ፣ እቲ ሓደ ክልተ፣ እቲ ሓደ ሓሙሽተ። እዚኦም መክሊት ኣይትረስዕዎን። እዚ ዶክተር ማይልስ እንታይ ይብል ነይሩ? ኣብ ዓለምስ ድኸበረ ነገር ሴሜንተሪ መቃብር ኢልዎ። ምስ ኣፖስትልነቱ፣ ምስ ፕሮፌትነቱ፣ ምስ ዶክተርነቱ፣ ምስ ክንደይ ክእለት ክርስቶስ ድሃቦ ኣብቲ መቃብር ደቂሱ ኣሎ። That's the richest place ኢልካ። መብዛሕትኡ ሰብ ዕላምኡ ከይገበረ እዩ ድኸይድ። ኮሊንግ ከይገበረ። ዋላ እዞም ፓስተራት ዝበሃሉ ቀዳማይ ብጣዕሚ ገሪሙኒ ጎይታ ክገልጸለይ። ብዙሕ ኣብቲ ፈርስት ፌዝ ጥራይ ኢና ኣስሚርና ንኸይድ። በቃ ነዛ ንጎያ ማለት እዩ። ዋይ? ክእለቱ ስለ ደይብልና። That's why ኣብኡ ተተመርኪስና ግን ክሰርሓና ጥራይ ደይኮነሲ፣ ክልእኸና ጥራይ ደይኮነሲ፣ ኢኪፕ እንዳገበረ ካብ ክፉእ እንዳኣለየ። ኣሜን ዶ ኣሕዋተይ? So እግዚኣብሔር ይብለና ደሎ መክሊትኩም እንታይ ትገብርዎ ኣለኹም? እቲ በዓል ሓደ ርኢኹም ኣለኹም፣ ደይ ዘረኣካ እንታይ ትገብር ስእሉ ከምኡ ሒዝና ከይንኸይድ ኣሕዋተይ። ክልተ፣ ኣርባዕተ፣ ሓሙሽተ፣ 10። ኣሜን ዶ ኣሕዋተይ? መክሊትኩም ተጠንቀቑሉ ኣሕዋተይ። ኣብዚ ብፍላይ እዚ ህይወት ዓይንኻ ደዕምት ብጣዕሚ ቀቢሩካ ድኸይድ፣ እምነትካ ድቐትል። እታ እምነት ዶ ክጸንሓና እያ ድበለ ግዜ እያ ትመጽእ ደላ። That's why ጎይታ ደጠንቀቐና ደሎ። So መክሊትና ኣሕዋተይ ክነሽርፍ ኣለና። ሎንግ ተርም ፕላን ክህልወና፣ ሾርት ተርም ክህልወና ኣሎ። ፕራዮሪቲ ጂሰስ። ፕሬዝ ንገበርካ ተደለኻ ቢዝነስካ ግበር፣ ተደለኻ ግበር። የሱስ ምስ ሓዝካ ኩሉ እዩ ኣሕዋተይ። መንግስቱን ጽድቁን ምስ ደለኻ እግዚኣብሔር ካብ እንዳዓጠቐካ እዩ ድኸይድ ኣሕዋተይ። ኩላ ኣብ ኢዱ እያ ደላ። So why calling? ምኽንያቱ unless you agree with God's call፣ ኣምላኽ ምሳኻ ኣይክኾን እዩ። ሲሪየስሊ እግዚኣብሔር ከብላዕካ ከስተይካ ከም ሰብካ ግን ኮሊንግኻ ተነዕካ ግን እግዚኣብሔር ምንዓቕ ምዃኑ እግዚኣብሔር ነግረና ኣሎ። So መክሊትና ንውዳሴ ክብሩ፣ ንውዳሴ ክብሪ ጸጉ መደበና ኣይኮነን ኣሕዋተይ? ምስኡ ክንከውን ክንፋቐር፣ ምስኡ ክንከውን ክፈጥርና በቃ። እንደገና ከዓ ዘለኣለም ሕጂ ጥራይ ኣይኮነን እኮ። ሕጂ እዚኣ 70 80 ክትከይድ እያ። ንዘለኣለም ማለት እዩ። ብሓንሳብ ኣለና ዶ? So ብዘጋጠመካ መከራ፣ ብዘጋጠመካ ነገር ምስ ፐርፐስካ ናብዚ ናብዝን ኣይትብል ድብለና ደሎ ኣሕዋተይ። ከምኡ ደብል ግዜ ስድድ መጽእ ደሎ እዩ። ደው ኣይትበል፣ ዋጋ ምስ ደኸፍል ዋጋ ክፈል እዩ ድብለና ደሎ። ተረዲና ኣሕዋተይ? So እግዚኣብሔር እንታይ ድብለና ኣሎ? ቃል መስቀል ነቶም ዝጠፍኡ ዕሽነት፣ ንዓና ንንድሕን ግና ሓይሊ ኣምላኽ እንታይ ማለት ምዝጊ። እቲ ሰክሰስ ብናይ መንፈሳዊ ብናይ ሰማያዊ ክነሽርፎ ንክእል ኣለና። ሓደ ዓሻ ክብለካ ክእል እዩ። ሓደ ቢዝነስካ ግዳ ደይ ትገብር፣ ስኢልካ ኣብዚ ጴንጤ ዶ ክስታይ ጌርካ የሱስ የሱስ ካብ ትብል ገለ ደይ ትገብር፣ do something፣ ስራሕ ስኢንካ ዲኻ? ስራሕ ዶ፣ ስራሕ ድለዮም ድበሃሉ ኣሎ በቃ። እሱ ስራሕ ድዩ ይብለካ? ስራሕ እዋ። So እንታይ ደው ክንብል የብልናን ኣሕዋተይ። እዚ ሲሪየስ ቢዝነስ ኣይኮነን ድዩ? ደው ከብለና ሰብ ደው ከብለካ ክእል እዩ። ሰይጣን ደው ከብለካ ኣሎ። ደው ደብለካ የለን። ሓደ ኢሉ በቃ ዋላ ደይፈልጠካ ሰብ እዩ ደው ደብለካ። I don't know why። ናይ መወዳእታ how to do this ንብል ኣለና ማለት እዩ። So ራእይ ዘየልቦ እንተኾነ ህዝቢ ስዲ ኸይድ ተራእየና ምሽ? So ነቲ ራእይ ኣብ ሃባካ 2:2 እንታይ ኢልዎ? ኣብ እምባቆም ነቲ ራእይ ጸሓፎ፣ ኣብ ሰሌዳታ ቅረጾ። በጃኹም እዚኦም ኣብዚ ዘለኹም፣ ብክሳይ ተኸተሉ፣ በጃኹም ጸሓፍዎ። ከውርዓኩም እዩ። ጸሓፍዎ እሞ እግዚኣብሔር ቀስ ኢሉ ናብቲ ክሳይ ከእትወና። ጸሓፍዎ ግን on the tablet በቃ ቪዥንኩም። እዞም ሃፋትም እንታይ ከም ትገብሩ ትፈልጡ ኢኹም ምሽ? ኣብዚ ጽሕፉ። ኩሉ ፕላኖም ኣብዚ ጽሕፉ መዓልታዊ እንደጋግሞ፣ መዓልታዊ። ድሓራይ ሓንቲ ምስ ኮነት ቲክ፣ ሓንቲ ምስ ኮነት ቲክ፣ ሓንቲ ምስ ኮነት ብሓንሳብ ኣለና ኣሕዋተይ። እዞም ዓለማውያን ስብለኩም ኣለዉ። ከምዚ እምባቆም ካባና ሰሪቖም እዮም ዝገብርዎ ምሽ? ናይ እምባቆም ቱቱ ርእዮሞ እንታይ ኢልዎ? ስለዚ ብጉያ ክነበብሲ ኢልዎ። ነቲ ራእይ ጸሓፎ፣ ንሰሌዳኻ ቅረጾ ኢለ መለሰለ ኢልዎ። ሕጂ ብዛዕባ ደቅኹም፣ ብዛዕባኹም፣ ብዛዕባ ቸርች ራእይ ክህልወካ ኣሎ። ኣይኮነን እንዳረኣኻዮ ትኸይድ፣ እንዳረኣኻዮ ክበጽሕ እየ። ራእይ ተደይብልካ ዝኾነ የዕንቅፈካ። ገዲፍካ ናብ ማሕረስካ ትኸይድ፣ ገዲፍካ ኸ ናበይ? ናብ ዓሳ ምግፋፍ ምኻድ ኣሎ ኣሕዋተይ። So እንታይ ኢና ንብል ዘለና? ጎይታ ከውፃእና ድድ ዘሎ እቲ ማይንድና ካብቲ ናይ ዓለም፣ ካብቲ ናይ ፊዚካል ዝኾነ ኣውፂኡስ ናብኡ ጥራይ ዝገብር ኣሎ። We trying to set our mind in the heavenly things ማለት እዩ። So እዚ ኮንክሉዥን እየ ዝገብር ኣለኹ። How to do ንብሎ ዘለና፣ ኮንክሉድ ንገብሮ ዘለና ብመን ኢኻ ትገብሮ? How to accomplish our calling? ጽቡቕ ገድሊ እምነት ተጋዲለ፣ ነቲ ጽዋዕካ ኣብ ቅድሚ ብዙሓት ምስክርነት ጽቡቕ ምእማን እተኣመንካላ ህይወት ዘለኣለም ሓዛ ኢልዎ ንጢሞቴዎስ ምሽ? ነቲ ዝስዕር ኣብ ዝፋነይ ምሳይ ከቕምጥ ክህቦ እየ ኢልዎ። ኣሕዋተይ፣ few minutes እየን ዘለዋና። እዚኣ ስምዑ። እዚ ንህይወትና ብዙሕ ክንሰባበኽ ኢና፣ ግን እግዚኣብሔር ላግፂ ኣይፈልጥን። በቲ ናቱ ኮሊንግ፣ ናቱ ኮሊንግ ኣጸቢቑ ክኣቶና ኣሎ ኣሕዋተይ። ኣነ ኮሊንግ ካብ ደጽንዕ ዓመታት፣ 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 ዓመታት መወዳእታ ዝተረዳእኒ እየ ዝነግረኩም ዘለኹ። ሕራይ ክትብል ትኽእል ኢኻ፣ ሃዲምካ ክትከይድ ከዓ ቀሊል ኣይኮነን። ክንደይ ፓስተራት ሃድሙ ኣለዉ፣ ክንደይ ብስትረስ፣ ክንደይ፣ ክንደይ፣ ክንደይ ገዲፎም ወድኸሉ ኣለዉ። እዚ ኩሉ ከይከውን ግን ሕብላና ኣሎ። ንምንታይ ከም ተጸውዓና ክንፈልጥ፣ ፐርፐዝና ተፈሊጥና፣ ንዋይ ንኮሊንግና ክነኽብር ተደልና፣ ንሙት ንሃሉ ምስ ኮሊንግ ተጣቢቕና ምኻድ ይሕሸና ኣሕዋተይ። ካብ ኮሊንጋ ተወፂኻ ንኣኻ ጥራይ ደይኮነስ ንደቅኻ ኢኻ ትልክም። ሲሪየስሊ እግዚኣብሔር ምስቲ ኮሊንግ ተደይተሰማሚዕካ በቃ ኣብ ካልእ ኣለኻ ማለት እዩ። ከብላዕካ ኢኻ እኮ ገልጠምጠም ኢልካ ከም ድሌካ ክንከይድ ንኽእል ኢና። ነርና ኣሎ ኢና ኻ። So how to do this እንታይ ድብለና ደሎ? ከም የሱስ ንቀራረብ። የሱስ ክንደይ ዓመት ተቐራሪቡ? 30 ዓመት። ጳውሎስ ክንደይ ዓመት ተቐራሪቡ? 14 ዓመት። ሙሴ ክንደይ ዓመት ተቐራሪቡ? 40 ዓመት። ኣኽሊሉ፣ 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 በጊዕ፣ በጊዕ ክሳዕ ድጨኑ፣ ኣኽሊሉ፣ ኣኽሊሉ። እዚ ኩሉ ወዲ ቤተ መንግስቲ ነበረ፣ ኩሉ ፍልጠቱ ጠፊኡ። ሙሴ ኢሉ በቐጣቕጥ መወዳእታ ምስ ደኸመ፣ ስጋ ድኽም ምስ በለስ፣ እኒኹ ኢልዎ፣ በል ኣብዚ ደለኻ ተቐደሰት ምድሪ ሳንደልካ ኣቕምጥ፣ በቃ። ሆሊ። እግዚኣብሔር ደለዎ እንታይ? Holiness is not a place። በቃ፣ እቲ እግዚኣብሔር ደለዎ ኩሉ ሆሊ፣ በቃ፣ ኣውፅእ። ሽዑ ሙሴ ኣማራጭ የብሉን። በጊዕ፣ በጊዕ ጨኑ። ዲግሪ፣ ማስተርስ፣ ፈርዖን እኮ ደድሕሪኡ እኮ ነይሩ፣ ኣይኮነን ሙሴ። ምሾሞም ነይሩ። ምንም፣ እዚ ኩሉ ውፅኡ። በል ሕጂ ናብ ህዝበይ ክትከይድ ኢኻ ኢልዎ። ናበይ ክኸይድ? ኣባጊዕ፣ ኣባጊዕ ናይ ዩቶር ኣይኮነን። ንኦም ጥራይ በቃ ጥዒምዎ። ካብቲ ኮሊንጉ ሃዲሙ እዩ ነይሩ። ኣይኮነን። መጀመርያ እኮ ክሳይ ገይርዎ ነይሩ፣ ኣይኮነን። ትበኣሱ ገለ ኢሉ ንምንታይ ንሓደ ቀቲልዎ እዩ ምሽ? ንጽቡሕ ምስ መጸስ ሓዊ እኮ እዩ ኸዓ። ኣሕዋቱ ማይ ትበኣሱ ምስ በለስ፣ እሶም ከዮም ኣብፂሖምሉ ኣሕዋቱ። ኣሕዋቱ ኣብፂሖምሉ ናብ ፈርዖን በፂሑ። ፈርዖን ከዓ ክደልዮ ጀሚሩ። ሰብ ቀቲሉ። ድሕሪኡ ምስ የትሮ፣ ኣሕዋተይ፣ ናይ መወዳእታ ሜሴጅ እያ እዚኣ። ምስ ሓሙኡ ጥዒምዎ በጊዕ እንዳሓለወ፣ እንዳሓረደ፣ ቆረጥ ቆረጥ፣ ጎረድ ጎረድ፣ ነዊሕ ዓመታት ረሲዕዎ። ጎይታ ካብ ዝፅውዖ ቀደም፣ ኣነ መን እየ ፈርዖን ከይደ ዝዛረቦ? በጊዕ፣ በጊዕ ድጨኑ በላ ሓንቲ ነገር የብላ። ኣተሓሳስባ ትፈልጦ ምስ በጊዕ ምስ ወዓልካ በጊዕ ትኸውን። ምንም ኣተሓሳሰባ የብልካ፣ ባዶ ገይርዎ። ዘን ባዶ ካብ ምኾንካ ኢሉ ብምልኣትካ ናይ እግዚኣብሔር፣ ናይ እግዚኣብሔር ሓይሊ፣ ናይ እግዚኣብሔር እምነት፣ በቃ ከምዚኣ ጥራይ ግበር ኢሉ። ከም ሙሴ መችስ ብጣዕሚ ኣብቲ ግሎሪ ኣትዩ። ሓሙሽተ ቻፕተር ዲኖስ፣ ሓሙሽተ ካብ ጀነሲስ ጀሚሩ ክሳዕ ዲትሮኖሚ ክሳዕ ዘገዳግምሲ ኣነ ትገብሩን ኣነ ሕጂ እሱ የጽንዖ ኣለኹ እሞ፣ ዋ፣ ከመይ እንታይ ዓይነት ሓንጎል ሂብዎ እዩ ክጽሕፍ? ኣብርሃም ኣብዚ ነይሩ፣ እግዚኣብሔር ነይሩ፣ ዳሕራይ ከከለ መጺኡ፣ እዚ ኩሉ ከመይ ገይሩ ኣምላኽ ስኮፍ ኣቢሉ ደጽሕፎ ነይሩ? ሶፍትዌር ናይ ኣምላኽ ኣእትዩሉ፣ በቃ ዳውንሎድ ገይሩሉ ማለት እዩ። ኩሉ ባዶ፣ ናተይ ድበሃል የብሉን። ሓደ ከምዚ ከም ሰንከል ሰንከል እንዳበለ ድኸይድ እዩ። ወዲ 80 ዓመት ሽዑ ንህዝቢ እስራኤል ሒዙ ወፂኡ። ሶ እንታይ እየ ድብለኩም ዘለኹም? እዚ ፃውዒት እዚ ብዙሕ ዋጋ ደኽፍል ፃውዒት እዩ። ጎይታኻ ይደልየና ኣሎ ክንሰርሓሉ። ነቶም ንእግዚኣብሔር ዘፍቅሩ ከም ምኽሩ ተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። እግዚኣብሔር የፍቅረና ድዩ ኣሕዋተይ? ናይ መወዳእታ መልእኽተይ፣ ተፍቅሮ ዲኻ ኸ? ኣሕዋተይ፣ it's so hard። ተፍቅሩኒ? ፍቕሪ equal to ቃለይ ሓሉ። ጎይታ ቀዳማይ። You love me? Okay, I love, I know። ቃለይ ትሕሉ ዶ? ፍቕሪ I love you, love you, love you, love you, love you ገለ ኣይኮነን። I love you, love you ብኢሞሽን ገለ ደይተሓወሰ ደይኮነስ ቃለይ ትሕሉ። ተፍቅሩ እንተኾንኩም ቃለይ ሓሉ። That means ማለት እዩ፣ እንዳሕመመተካ ጽቡቕ ነገር ትዛረብ። ንስጋኻ እኮ ጽቡቕ እዩ። You feel bad, but you do the right thing. You feel bad, you talk the right thing። እዚኣ እታ ፍቕሪ። ጎይታ የሱስ ከዓ ባይ ላቪ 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 ኣብ ሰማይ ኮይኑ ይኮነን፣ ኣብዚ ወሪዱ ኣርእዩና እዩ። መይቱ ኣርእዩና እዩ። So እግዚኣብሔር ድብለና ደሎ ሕጂ ናይ መወዳእታ፣ ተፍቅሩኒ ድሕር ኮንኩም ንኮሊንገይ ንጻውዒተይ ኣኽብሩ፣ ንኣይ ኣኽብሩ። ኣነ ክመርሓኩም፣ ኣነ ክሰርሓኩም፣ ኣነ ከውፍረኩም። ኣባጊዐ የወፍራ ንምሽልና፣ ኣነ ኸ ከዕጥቐኩም ክሳዕ መወዳእታ፣ ክሳዕ ግዛእ እርግናኹም ከዓ ብሰላም ገለ ከይኮንኩም፣ ገለ ከይወሓደኩም ክትበጽሑ ይብለና ኣሎ። እስከ እግዚኣብሔር ይባረኽ። ተሲእና ክንጽሊ ኢና። ጎይታ ይባረኽ። ከምዚ ዓይነት ቃል ደምጽኣልና እግዚኣብሔር ከምኡ ይብለና ኣሎ። ጎይቶስ ነቲ ዝስዕር ኣብ ዝፋነይ ምሳይ ክቕምጥ ክህቦ እየ። ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ። So እግዚኣብሔር ከምኡ ይብለና ኣሎ። ክሳዕ መወዳእታ ድዕገስ እንታይ እዩ? ክድሕን እዩ። So እግዚኣብሔር እስኪ ከምኡ ግበረኒ በልዎ። በቃ 2 minutes, 3 minutes ክንጽሊ ኢና እስኪ። ሃሌሉያ። ኦሆሆሆ። ሎሚ ጎይታ ከምኡ ኢልና በቃ ኣብ ውሽጥናስ ድምስክረላ ነገር ኣሎ ሎሚ። ኣሕዋተይ፣ ዘመናት ከድና፣ ዘመናት መጺና፣ ብፍላይ ኣብዚ ትወድኣሉ ብጣዕሚ ብጥንቃቐ ንኸደሉ ዘመን እዩ። ሕጂ እግዚኣብሔር እስከ እስኻስ ኩሉ ትፈልጥ ኢኻ እሞ ነዚ ኮለንጌ ኣብ ውሽጠይ ኣእትዎ እስከ በሎ። ሃሌሉያ። ራዲማና ማና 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 ማታና ማሻላላማስ። ሃሌሉያ። እስከ ንእግዚኣብሔር ሕተትዎ እስከ። 5 more minutes ኣላትና። እዚ ሒዝና ተኸድና ንወለዶ ክንከውን ንኽእል ኢና። ሃሌሉያ። እስከ እግዚኣብሔር በሉ ኣሕዋተይ። እዚ ግሩም ቃል እዩ። ግሩም ቃል፣ ግሩም ቃል፣ ግሩም ቃል። እግዚኣብሔር ኮሊንጉ ተረድኦ ሰብ ኣሕዋተይ ብዙሕ ብዙሕ ይኸይድ። በቃ ኮሊንጉ ዝተረድኦ ጻውዒትና ክሳብ ሕጂ ብዙሕ ኣይፈለጥናን። ሎሚ ግን ምሳኻ ብምጥባቕ ጻውዒተይ ከኽብሮ እየ፣ ጻውዒተይ ክገብሮ እየ፣ ንደቀይ ኣይልክምን እየ በልዎ፣ ንፊውቸረይ ኣይልክምን እየ። እግዚኣብሔር ከምኡ ይድብለና ደሎ። ንኣና ኮይንና ንደቅና ኮይንናስ ንብዙሓት ሰባት ክንኮን ኣብ ኮሊንግና ደኣትዎ በቲ ተጻዋዕና ኣሎ ሰሪሕና ምቅድዳም ደይኮነሲ ልክዕ ኣብታ ኮፍ ደበለና ጌርና ክንከይድ። ኣሜን፣ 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 ኣሜን። ራባ ሻላላ ባላላ ባላላ ባስ ጸውዑ እስከ እግዚኣብሔር። ሎሚ ክብሪ፣ ክብሪ፣ ክብሪ ክንጽዋዕ ካብ ንጎ ጀሚርና ክብሪ ኢና ንጽውዕ ነርና። ክብሪ ኣምላኽ ኣብዚ ቦታ ኣሎ። ክብሪ ኣምላኽ ኣብዚ ኣሎ። እቶም ኣሕዋትና ኣብ ደለዎም ይብጽሓዮም። እዚ ኮሊንግ እዚ ከየምልጠና። እዚ ክቡር ዝኾነ ጽዋዓ፣ ሰማያዊ ጽዋዓ ናይ ክርስቶስ የሱስ፣ እቲ ደም ደፍሰሰሉ ኣብ ውሽጥና ደሎ ነገር ኩሉ። ሃሌሉያ። እግዚኣብሔር እስከ እትዎ በሎ በቃ። እዘን 5 minutes ደለዋና እስከ እትዎ ንበሎ በቃ። በቃ እዚአናቱ በቃ ኣነ ሱቕ ኢለ ክኸይድ ኣይደልን እየ። ናብዝን ናብዝን እንዳበልኩ ኣይከይድን እየ። ሎሚ ራእይ ዘየልቦ እንተኾነ ህዝቢ ስዲ ከይድ ተባሃለ ህይወተይ ስዲ ነበረ። ሎሚ ናባኻ መለሶ። በታ ትኸድ ኸዳ ኣርእየኒ። እንታይ ከም ድገብር፣ ንመን ከም ድዛረብ፣ ንመን ከም ድረድእ። ሃሌሉያ። ሃሌሉያ። ጎይታ ናብ ጽዋዓና ኣትወና። ተጸዋዕና ኣለና። ጌርና ክንከይድ ንቀዳደም ከምዚ ዓለም ትገብሮ ደላ ደይኮነስ እታ ድገበርናያ ኣብታ ተሓንጸጸተልና መስመር ጌርና ክንከይድ ጎይታ። ሃሌሉያ። ነዚ ህዝቢ ምርሓዮ። ንህዝቢ ምርሓዮ። ንህዝብኻ ምራሕ ጎይታ። ርድኣና ጎይታ፣ ርድኣና። ኣብቲ ወፃና ኣተና ከይኮና ኣብዚ ጎይታ የሱስ ድምለሰሉ ግዜ። ሃሌሉያ። እዚ ሓያል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። ኣዕጥቐኒ እስከ በልዎ ኣሕዋተይ፣ ኣዕጥቐኒ። ጀጋኑ ንበሃል ናይ እግዚኣብሔር ነገር ጌርና ክንከይድ ኮልና እምበር ከም ህዝብና ንብረት ኣኪብና ቢዝነስ ጌርና ደይኮነሲ እቲ ድበለና፣ እቲ ቢዝነስ ኣብ ቦትኡ ክውሰኽ ጸገም የለን፣ ኩሉ ናቱ እዩ። ግን እቲ ድበልካኒ፣ ኣብታ ድበልካኒ ክርከብ። ሃሌሉያ። ጎይታ መንፈስ ቅዱስ ተመላለስ። ሃሌሉያ፣ ሃሌሉያ። በዘን ደቃይቕ እዚአን እስከ ለምንዎ ንእግዚኣብሔር። ኣብ ውሽጠይ እተው፣ ኣብ ውሽጠይ እተው፣ ኣብ ውሽጠይ እተው። በቃ እንዳሰራሕኩ ክሓስበካ፣ እንዳኸድኩ ክሓስበካ። ኣሕዋተይ፣ በቃ heaven on earth ዝበሃል ላይፍ እሱ እዩ። በቃ ኣብ ጻውዒትኩም ምስ ኣተኹም እቲ ሩባታት ማይ ህይወት፣ እሱ እዩ ድበዝሓልና። በቃ ሩባታት ማይ ህይወት እዩ ድበዝሕ። በቃ ኣብ ውሽጥናስ ሩባታት ማይ ህይወት ዶ ስምዓና ኣሎ? ሩባታት ማይ ህይወት በተከፈተ ሰማይ ግሎሪ ክወርድ እንድሕር ኮይኑ እንታይ ክገብረና? ጎይታ ክንእዘዞ ክንክእል ኣለና። ኦ፣ ሃሌሉያ። ነገራት ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደ መንፈስ እንድዩ ኣብ ውሽጠይ ኮይኑ ተዘምረኒ መመሊሱ። ቅብኣቱ እንዶ ኣብ ውሽጠይ ኮይኑ ተዘምረኒ መመሊሱ። እንደገና ነገራት ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላተይ ሓሊፈ ዝኸደሉ፣ ንቐጽርታት ዘሊለ ዝኸደሉ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ነሳግር ኣምላኽ ይደለና። ሃሌሉያ። ኣይሰጥምን ኣሎ እንዶ ምሳይ ንቕድሚት እዩ ኩሉ መንገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓይሊ ነፍሱ ኣየስተማንዩ መርከበይ ከቶ። ጎይታ ህይወተይ ኣብ እንዲ ዘሎ ኣይትሰጥምንያ መርከበይ ከቶ። ጎይታ ህይወተይ ኣብ እንዲ ዘሎ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይሓፍርኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከመስግነኒ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ ኢየሱስ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣይፈርህኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ፣ ከለምልመኒ። እንዳረኣኹሞ ደብፅዓና ኣሎ። ለለለመ ማዕበል ዘኺደኒ፣ ኣውሎ ንፋስ መፅዩ ዘየስጠመኒ። ለለለመ ማዕበል ዘኺደኒ፣ ኣውሎ ንፋስ መፅዩ ዘየስጥመኒ። ቃል ኣሎኒ እተዋበኒ፣ ኣብ ልዕሊ ማያት ዘሰኩመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ ኢየሱስ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይሓፍርኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ፣ ከበርትዓኒ ኣሎ ምሳይ፣ ከለምልመኒ፣ ከበርትዓኒ። ሃሌሉያ። ህዝቢ ኣምላኽ ኣይንፈርህን ኢና። ደብጽሕ እግዚኣብሔር እዩ። ደብጽሕ ክርስቶስ ወዲ ኣምላኽ እዩ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ መንፈስ እንድዩ ኣብ ውሽጠይ ኮይኑ ዘቐጽለኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። መንፈሱ እንድዩ ኣብ ውሽጠይ ኮይኑ ዘቐጽለኒ ሓይለይ ሓዲሱ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ እመመሊሱ ኣይሰጥምን እየ ኣሎ እንዶ ምሳይ ንቕድሚት እዩ ኩሉ መንገደይ ከምቲ ዝመጾ እቲ ኣውሎ ንፋስ ተገኒሑ እዩ ብሓይል ስም የሱስ ኣየስጥማን እዩ መርከበይ ከቶ ጎይታ ህይወተይ ኣብ ዓንዲ ዘሎ ኣይትሰጥምንያ መርከበይ ከቶ ጎይታ ህይወተይ ኣብ ዓንዲ ዘሎ ደኽይድ እግዚኣብሔር እዩ ደብጽሕ እግዚኣብሔር እዩ ምሳይ ኣሎ ምሳይ ኣማኑኤል ኣሎ ምሳይ ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ በይነይ ኣይኮንኩ ኣሎ ምሳይ ኣይፈርህን እየ ኣሎ ምሳይ ከበርትዓኒ ኣሎ ምሳይ ከለምልመኒ ኣሎ ምሳይ ከበርትዓኒ ከበርትዓካ ክርስቶስ ወዲ ኣምላኽ ኣብ ውሽጥኻ ኣሎ ኣይፈርህን እየ ኣሎ ምሳይ ከበርትዓኒ ከለምልመኒ ከለምልመኒ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ሃይ ቃል ኣሎኒ ዝተዋበኒ ኣብ ልዕሊ ማያት ዘሰኩመኒ ቃል ኣሎኒ ሄይ ህዝቢ ኣምላኽ ክርስቶስ ኣለና ቃል ኣሎኒ ዝተዋህበኒ ኣብ ልዕሊ ማያት ስመኒ እንደገና ቃል ኣሎኒ ዝተዋህበኒ ኣብ ልዕሊ ማያት ዘሰክመኒ የለን ዶ ዘብለኒ ኣሎ ምሳይ ትሰዓሪ የለን ዶ ዘብለኒ ኣሎ ምሳይ ትሰዓሪ ኣሎ ምሳይ ትሰዓሪ ኣሎ ምሳይ እስከ ህዝቢ ኣምላኽ 5 minutes ኣሎ ምሳይ ደብጽሓካ ክርስቶስ እዩ ባዕልኻ ኣይኮንካን የለን ዶ ዘብለኒ ኣሎ ምሳይ ትሰዓሪ የለን ዶ ዘብለኒ ኣሎ ምሳይ ኣሎ ምሳይ ትሰዓሪ ኣሎ ምሳይ ትሰዓሪ ኣሎ ናባይ ትሰዓሪ ኣሎ ምሳይ ትሰዓሪ ኣሎ ምሳይ ትሰዓሪ የስ ሎሚ ኮሊንግና ተኸፊቱልና እዩ ደገ ተኸፍተ ኣሎ ሎሚ ደገ ማዕጾታት ንዘመናት ዝተዓጾ የለን ዶ ዘብለኒ ኣሎ ምሳይ ትሰዓሪ የለን ዶ ዘብለኒ ኣሎ ምሳይ ትሰዓሪ ኣሎ ምሳይ ትሰዓሪ ኣሎ ናባይ ትሰዓሪ ኣሎ ናባይ ትሰዓሪ የለን ዶ ዘብለኒ ኣሎ ምሳይ ትሰዓሪ የለን ዶ ዘብለኒ ጸላይ ተወቂዑ ሎሚ የለን ዶ ዘብለኒ ኣሎ ምሳይ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ ኣዋጅ ብኣዋጅ ፈሪሱ ቤተይ እልልታ ኣዋጅ ብኣዋጅ ፈሪሱ ቤተይ ብኢየሱስ መሊኡ ኣዋጅ ብኣዋጅ ፈሪሱ ቤተይ ብኢየሱስ እልልታ መሊኡ እልልታ መሊኡ እልልታ መሊኡ እልልታ መሊኡ እልልልልልል ሎሚ ዝተፈትሐ ነገር ኣሎ ኣሕዋተይ ጎይታ ከምዚ ዝብለና ዘሎ እልልልልልል እልልልልልል ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ ኣዋጅ ብኣዋጅ ኣብ ቤትካ ዘሎ ሎሚ ከምዚ ይኹን ኣዋጅ ብኣዋጅ ቤተይ ዝሸፈነና ተኸፊቱ እዩ መጋረጃ ሎሚ ሄይ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ እልልታ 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 ሓድሽ ነገር ኮይኑ ሎሚ እልልታ ኦ እታ መሊኡ እልልታ እቲ ደላይ ነፍሰይ ኣብ ባሕሪ እንድዩ ሰጢሙ እቲ ደላይ ነፍሰይ ኣብ ባሕሪ እንድዩ ሰጢሙ ከበሮ ኣልዒልካ መዝሙር ጥራይ ኮይኑ እቲ ደላይ ነፍሰይ ኣብ ባሕሪ ሰጢሙ፣ እቲ ደላይ ነፍሰይ ኣብ ባሕሪ ሰጢሙ፣ ከበሮ ኣልዒልካ መዝሙር ጥራይ ኮይኑ፣ ከበሮ ኣልዒልካ የሱስ ጥራይ ኮይኑ፣ ከበሮ ኣልዒልካ በሎ ጥራይ ኮይኑ፣ ከበሮ ኣልዒልካ ጥራይ ኮይኑ። እቲ ብርሃን ምስ መጸ ጸልማት ከመይ ልሕዞ? እቲ ኢየሱስ ምስ መጸ ጸልማት ከመይ ልሕዞ? ሄይ! ጸልማት! እቲ ብርሃን ምስ መጸ ጸልማት ከመይ ልሕዞ? ጽቡቕ መዓልታት ኣብ ቅድመይ ዘሎ፣ ጽቡቕ መዓልታት እንዳኣወጅካ፣ ሄይ! ሰናይ መዓልታት ኣብ ቅድመይ ዘሎ፣ ሰናይ መዓልታት ኣብ ቅድመይ ዘሎ። እቲ ኢየሱስ ምስ መጸ ጸልማት ከመይ ልሕዞ? እቲ ጎይታይ ምስ መጸ ጸልማት ከመይ ልሕዞ? ጽቡቕ መዓልታት ኣብ ቅድመይ ዘሎ። ቤቴል፣ ጽቡቕ መዓልታት፣ ናይ ኣዋጅ ግዜ፣ ጽቡቕ መዓልታት፣ ጽቡቕ መዓልታት። ብሓጎስ ሓርነታ ትእውጅ ኣላ ነፍሰይ፣ ብሓጎስ ሓርነታ ትእውጅ ኣላ ነፍሰይ። ስለ ተሰብረ ኣርዑት ኣብ ክሳደይ፣ ስለ ተሰብረ ኣርዑት ኣብ ክሳደይ፣ ስለ ተሰብረ ኣርዑታት። ሎሚ ተሰብረ ነገር ኣሎ። ስለ ኣብ ቤትና ዝሓዘና ነገር ተሰብረ። ስለ ተሰብረ ኣርዑት ኣብ ክሳደይ፣ ስለ ተሰብረ። ቅንዕ ኢላ ትዝምር፣ ብእልልታ ትጭድር፣ ቅንዕ ኢላ ትዝምር፣ ብእልልታ ትጭድር። ኣምሊጣ ወፂኣ ከም ብተይ ትዘልል። ኣምሊጣ፣ ናይ 1 ሚኒት። ኣምሊጣ ወፂኣ ከም ብተይ ትዘልል። 1 more minute እስከ። ሎሚ ሓድሽ ነገር ኮይኑ ኣሎ። ንቤቴል ንሓዳርናን ሓድሽ ነገር ኮይኑ። ተቖርጸ ነገር ኣሎ፣ ዝሓዘና፣ ዝኸልከለ። እልልልል ክብል እየ፣ እልልልል ክብል እየ፣ እልልልል ክብል እየ። ዋ! እልልልል ክብል እየ። በሉ እምበር፣ ተቖርጸ ነገር ኣሎ። እልልልል ክብል እየ፣ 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 እልልልል፣ ሄይ! እልልልል በሉ። ገለ ተቖርጸ ነገር ኣሎ። ሎሚ ዝኸልከለና ኣብ ህይወትና፣ ኣብ ቢዝነስና፣ ኣብ ደቅና። እልል በሉ። እግዚኣብሔር ከምኡ ይብል ኣሎ። ሃሌሉያ። ናይ መወዳእታ። ሃሌሉያ። ሎሚ ደላይና የለን። እቲ ደላይና ሞይቱ እዩ። እቲ ደላይ ነፍሰይ ኣብ ባሕሪ እንድዩ ሰጢሙ። እቲ ደላይ ነፍሰይ ኣብ ባሕሪ እንድዩ ሰጢሙ። ከበሮ ኣልዒልካ መዝሙር ጥራይ ኮይኑ፣ ከበሮ ኣልዒልካ በሎ ጥራይ ኮይኑ፣ ከበሮ ኣልዒልካ የሱስ ጥራይ ኮይኑ፣ ከበሮ ኣልዒልካ መዝሙር ጥራይ ኮይኑ። እቲ ደላይ ነፍሰይ ኣብ ባሕሪ እንድዩ ሰጢሙ። እቲ ደላይ ነፍሰይ ኣብ ባሕሪ እንድዩ ሰጢሙ። ከበሮ ኣልዒልካ መዝሙር ጥራይ ኮይኑ፣ ከበሮ ኣልዒልካ የሱስ ጥራይ ኮይኑ፣ ከበሮ ኣልዒልካ፣ ከበሮ ኣልዒልካ የሱስ ጥራይ ኮይኑ። ዝሽኮር ኣምላኽ። ሰይ፣ ሰይ፣ የመፍታት ግዜ ነው ሎሚ። ሃሌሉያ። 1 more minute እስከ። እቲ ብርሃን ምስ መጸ ጸልማት ከመይ ልሕዞ? እቲ ጎይታይ ምስ መጸ ከመይ ልሕዞ? እቲ ኢየሱስ ምስ መጸ ጸልማት ከመይ ልሕዞ? ጽቡቕ መዓልታት ኣብ ቅድመይ ዘሎ፣ ሰናይ መዓልታት። 1 more minute። በልዎ፣ በልዎ፣ ተሰብረ ነገር ኣሎ። ሰይ፣ ሎሚ ምስጋር ኮይኑላ ንቤቴልና ንሓዳርና ስቕ ኢሉ ይኮነን ዝመጽእ። ኦሆ፣ ጽቡቕ መዓልታት ኣብ ቅድመይ ዘሎ፣ ሰናይ መዓልታት፣ ጽቡቕ መዓልታት። ህዝቢ ኣምላኽ ደው ደብለካ የለን። የለን ደው ዘብለኒ፣ ኣሎ ምሳይ ትሰዓረ። የለን ደው ዘብለካ፣ ኣሎ ምሳኻ ትሰዓረ። የለን። One more time እስከ። እዚኣ ኢልና ክንከይድና። ሎሚ ጸልማት ተቐንጢጡ እዩ ካባና። ኤይ! ነዞም መንእሰያትካ ምኽፋት ኮይኑሎም ኣሎ። በተከፈተ ሰማይ ወደ ዌስት ኮስት። የለን ዶ ዘብለን። One more time እስከ። ቢት። ሓንሳብ። የለን ዶ ዘብል። ንገርዎ ጸላኢና። ከምቲ ዝሓሰብካ ኢኻ። የለን ዶ ዘብለኒ ኣሎ ምሳይ ትሰዓሪ፣ የለን ዶ ዘብለኒ ኣሎ ምሳይ፣ ኣሎ ምሳይ ትሰዓሪ፣ ኣሎ ምሳይ። በልዎ እስከ ኣስምዕዋ። ትሰዓሪ ኣሎ ምሳይ ትሰዓሪ፣ የለን ዶ ዘብለኒ ኣሎ ምሳይ፣ ኣሎ ምሳይ፣ ኣሎ ኣባይ፣ ኣሎ ምሳይ። ኣስምዕዎ። ክርስቶስ ወዲ ኣምላኽ ዓብዪ ኣብ ውሽጥና ኮይኑ ብዙሕ ቅያ ክገብር እዩ። ሃሌሉያ። One more minute። ኣመስግንዎ፣ ኣመስግንዎ፣ ኣመስግንዎ። ሎሚ ኮሊንግኩም ክግለጸልኩም እዩ። ኣብ ቤትኩም ገለ ነገር ክኸውን እዩ። ዝተኣስረ ነገር ተበቲኹ። ኣብ ቤትኤል ነበረ፣ ኣብ ቤትና ደበለ ሲሪየስ ዝኾነ ሎሚ ካብ መጀመርያ ክጽለይ ከሎ ካብ ጸሎት ሰሚዕኩም ክብሪ ወሪዱ እዩ ኣብዚ ቦታ እዚ። ክብሪ ክወርድ ከሎ ኸዓ፣ ቅብኣት ክወርድ ከሎ ኸዓ ዓርዖት እዩ ዝስበር። የስ፣ ካብቲ ዓርዖት፣ ካብቲ ቅብኣት ተላዕለ ዓርዖት ተሰባበረ። ሎሚ ደው ደብለና የለን ቤትኤል፣ ብሓድሽ ክንትስእ ኢና። መንእሰያት ብሓድሽ ክትስኡ እዮም። ንሕና ብሓድሽ ክንትስእ ኢና። ሎሚ ኣገልገልቲ ክትስኡ እዮም። ፕሮፌታት፣ ኣፖስትላት ኩሎም ጻውዒቶም ክፈልጡ እዮም። እስከ one more minute ኣመስግንዎ እስከ። ሎሚ ጻውዒተይ ስለ ደፍለጥካኒ፣ ኣብ ገዛይ ከይደ ጻውዒተይ ስለ ደስተንትን ምሳኻ። ጎይታ ከምኡ እዩ ድብለና ደሎ። ኣብ ገዛና ኮይድና መንእሰያት ኮነ ኩልኹም ጻውዒትና ክንፈልጥ እግዚኣብሔር ደልያ ኣሎ። ጻውዒትና ክንፈልጥ እግዚኣብሔር ሎሚ ጻውዒትና ስለ ደፍለጥካና ተመስገን። ጎይታ ከምዚ ዓይነት ክብሪ ኣብዚ ስለ ንምጻኻ ተመስገን። ኣመስግኖ እስከ ኣሕዋተይ። የሱስ ክርስቶስ ወዲ ኣምላኽ ደም ይፍስሱሉ ነዚ ኣይኮነን ክኸብር እኮ ይመጹ። ክሞት እንዳኸደስ ወዲ ሰብ ክኸብር ኢልዎ። ሃሌሉ ጎይታ ነኽብረካ ኣለና፣ ነመስግነካ ኣለና። ሃሌሉያ። ክብሪ ለኣብ ለወልድ መንፈስ ቅዱስ፣ ክብሪ ንኣብ ንወልድ መንፈስ ቅዱስ፣ ክብሪ ንኣብ ንወልድ መንፈስ ቅዱስ። ሎሚ ፈውሲ ኮይኑ እዩ። ሎሚ ዝሓዘና ነገር ተበታቲኹ እዩ። ሎሚ ሓድሽ፣ ከም ብሓድሽ፣ ብፍቕሪ፣ ብሰላም፣ ብዓቕሊ ናብቲ ክርስቶስ ዝመደበልና በቲ ሕንጹጽ ዕላማና ክንበጽሖ ኢና። እቲ ደዕጥቕ ምሳና ኣሎ፣ እቲ ደብጽሕ ምሳና ኣሎ። ንኣና ንደቅናን ንዘለኣለም ጎይታ ንኣኻ ንበካ ኣለና። ንሕና ዓቕሚ የብልና፣ ንስኻ ግን ዓቕምና ኢኻ። እግዚኣብሔር ይባርኩም፣ ሓይሉ ይሃብኩም፣ ገጹ የብርሃልኩም፣ ጸጋ ኣምላኽ ይብዝሓልኩም፣ ሰላም ኣምላኽ ይብዝሓልኩም። ክትወጹ ብሩኻት ኩኑ፣ ክትኣትዉ ብሩኻት ኩኑ። ብስም ክርስቶስ ይባርኸኩም ኣለኹ። ብሩኻት ኢኹም። ብሰላም ውጹ። ወዲእና ኣለና። Thank you, Lord.